እንሆ ንበረከት ካብ ጆይ ሄር ኮሌክሽን ናይ ሙሉእ ዝተመርጸ ኣብ ሓደ ቤት በብዓይነቱ ሰብ ሰርሖ ጸጉርሲ እንክትሪኦ ዘደስት እናሓደረ ዝምስጥ ቤትክን እዩ። ሕርያ ድማ ናትክን። ብሸነን ክንጅምር። ኣቤት ክጽብቕ ከጸብቐላ። ለካ ሸነነነነነን። ሻሎም ንሰላም ዝዕድም ንመርዓ ዘቐድም ሃገር ኩለን ዝሓርይኦ ደቂ ሃገር። መለይ ኣንታ ሓላፍ መንገዲ እንተርኢኻያ መለይ ሰላም በለለይ ወይ ኣጋጣሚ። ዛውያ ናይ ቀዳሞትና ቅያ ናይ ዘመንና ማሕለፍያ። ዛራ ዝዛሪ ማይ ዶ ወይስ ዛራ መዐደኒ ወርቅና? ሳሊና ምልክት ሃብቲ ጨውና ሕላገት መኸተና። ሓረግ ኣቤት ኣቤት ከጸብቐላ። ለካ እንዶ ሓረግ ተባሂሉ ብልክዕ ሽኮሪና ንዓመታ መዓር። ብዘይካዚ ድሽ መጸውዒ ዝሓዘ ናይ ዘመንና ጸጉሪ ርእሲ ኣለኩም። ጆይ ብሬድ፣ ዱባይ ብሬድ። ኣይምነው እንድዩ ትጽቢት ክንድዚ ዘይጠጻ ግዳ ኣያምጾ እዚ ኣርባዕተ ነጥቢ ጌርኩሉ ድሮ ዓቕሊ ተጌርካስ ሓጎስካ ኣሎ ገና እዩ ገና። ሰላም ዝኸበርኩም ተኸታተልቲ ህድሞና ነባሪት፣ ከም ወትሩ ምዉቕን ዕዙዝን ሰላምታና ናባኹም እንዳብጻሕና፣ ንሎሚ እውን ከምቲ ኩሉ ግዜ ንገብሮ፣ ሎማዓንቲ ምቁር ውድድር ምስዞም ትርእይዎም ዘለኹም ኣዝዮም ህቡባትን ፍቱዋትን ዝኾኑ ኣርቲስት ኢና ሒዝናልኩም መጺና ዘለና። በዚ ጸጋመይ ኮሜድያን ኣለኒ፣ ተዋሳኣይ ኣለኒ። በዚ የማነይ ከኣ ዳይሬክተር፣ ደራፋይ፣ ተዋሳኣይ፣ ብዙሕ ፍልጠትን ብዙሕ ሞያን ዝሓዘ ሰብ ከኣ በዚ የማነይ ሒዘልኩም መጽየ ኣለኹ። ቅድሚ ንዕኦም ምልላየ ሽሞም ግን ንኣሮን ሓወይ ሰላም ክብለኩም ናብኡ ከሕልፈኩም እየ። እወ፣ ኣንቲ ራኪታ ሓፍተይ፣ ኣነሲ እስከ ዓበይቲ ይዛረቡ ገለ እዩ ዝበሃል እሞ፣ ሶም ዶ ይጅምሩ ኮኑ እንድየ ክብል ጸኒሐ። ግን ራኪ ስለ ዘይግድሻ ባዕላ ጥርሽ ጥርሽ ኣቢላቶ ኣላ። ጽቡቕ፣ ሰላምታ ኣይረሳዕናን ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ኣኣብ ዘለኹሞ ሰላምን ጥዕናን ንዓኹም እናበልና፣ እንሆ ከምዚ ራኪ ሓፍተይ ክትሕብሮ ዝጸንሐት፣ በዚ ተበልካ ተዋሳኣይ ኣላይ መደብ ከም ምምራሕ መደብ ከብርየኒ እዩ። ሎማዓንቲ እውን ኣብ ገሊኡ እንድሕር ብርትዕ ኢልዎ ሸጡ እንድሕር ሓይሉስ ክቕየር እየ። ስለዚስ ምስ ስኳርቱ እዩ መፂኡ ዘሎ ማለት እዩ ሸጡ ዓርከይ። ብየማናይ ዘሎ ድማ ሸጡ ካብቶም ኣለዉና ኢልና ንንየተሎም ደራሲ፣ ንፉዕ ዳይሬክተር ናይ ክሊፕ፣ ብፍላይ ድማ ኣብ ባህላዊ ንጥፈታት ዘይከም ኣተዓባቢኡ ኣብ ከተማ ዓብዩ ክንሱ ኣብ ባህላዊ ዳርጋ ኣብኡ ተወሊዱ ዝዓበየ ዝመስል። ብዘይቀልዓለም ሸጡ ሓወይ ኩሉ ግዜ ስራሓትካ ዘድንቖ፣ ዝገበርካዮ ቃለ መሕትት ከባቢ 3 ሰዓት፣ 2 ሰዓትን ፈረቓን ዝወሰደ ኣብ ድምፂ ሓፋሽ እውን ተኸታቲለ እየ። ብሉፅ ስራሕ ኣለካ፣ በርትዕ። ንድምፃውያን ናይ ሃገርና ትገብሮ ኣበርክቶ ከዓ ብቐሊሉ ዝጥቀስ ኣይኮነን። ስለዚ ብርክት ዝበለ ስራሓት ኣለካ፣ ሓደ ብሓደ ክንኣትዎ ኢና። ዕድሜና ኣኽቢርኩም ኣብዚ ምምጻእኩም ኣዝየ የመስግን። ሸቃ ሓወይ፣ ሓንቲ ተፍርሓኒ እታ ናይ ሰበኽ ሳግም ቡምባ ሒዝካ መጺኻ ከይትኸውን ይፈተሸለይ ቅድሚ መደብ። በሎም ክብለና እዩ። ነና፣ እሱ ምስ ኩነታት ኣቐሚጠ እየ መጺአ ዘለኹ። እወ። ምኽንያቱ፣ ኣብዚ ድዩ ተቐሚጡ ኣብ ገዛ ቅድም ርግጸኛታት ክንከውን? ና፣ ና፣ ኣብ ገዛ ድሕሪ እዩ ተሳዒርካ ተቐሚጡ። ክስታይ ትገብር ተኾይኑስ ክስታይ ክንገብር ኢልና እዩ ሸጡ ሓወይ ብምርዳእ። ዝኾነ ናይ ምስዓር ምልክት ተሎ ቀረባ እያ እታ ገዛ። ካብ ገዛ ድውንጨፍ እውን ኣሎ። ጸገም የለን እዚኣ። ብቐጥታ ናብዚ? እወ፣ በስ የለን ኢልካ ደይምቕሳንሲ ጽቡቕ ኣይኮነን። ብሪሞት ኢኻ ትቆጻጸሮ ኩሉ። እወ። ጽቡቕ፣ ጽቡቕ፣ ጽቡቕ። ስለዚ እዞም ፍቱዋት ኣሕዋትና ሎማዓንቲ ኣዝዩ በዳሂ ውድድር ይኸውን። ድሕሪ መድረኽ ዝጸንሐ ባእሲ ዳርጋ ልክዕ ከምዚ ተጻወትቲ ኩዕሾ ኣብ ትሪቡን ከለዉ ዝጅምርዎ ምትህልላኽ እዩ ጸኒሑ። ስለዚ ንመድረኽ መጺኦም ኣለዉ። ቅድም ገለ ሕቶታት ክህልወና እዩ። ብድሕሪኡ ብቐጥታ ናብቲ ጸወታ ኢና ክንኣቱ። ክልቲኦም ከኣ ተፈኻኺሮም እዮም ዘለዉ። ሓያል ውድድር እዩ ክኸውን። ኣብ ደገ ክሰምዖም ጸኒሐ እሞ ግን ኣብ ደገ እዮም ጀሚሮሞ በቃ ህልኾም። ኣነ ክኸብድ እዩ። ኣነ ተረዲእኒ እንዲ ብሓቂ፣ ሓፍተይ ክኸብድ ምዃኑ ፈሊጠ ከኣ ቢምቦሎ ቀዲምና ኢና። እሞ መማህርተይ ነይሩ፣ ፈልጦ እየ። ማለተይ መማህርተይ ነይሩ፣ ኣብ ነዊሕ እዋን እዩ ዝፈልጦ። ፈካሪ። ፈኪሩ እዩ ስቕ ድብል? ወላ ሓንቲ ደሓን ክንሪኦ እንዲና፣ ወላ ሓንቲ ግን ፈካሪ እዩ። ፊሸክ ዓርከይ መማህርቲኹም ነይርኩም? እወ፣ ኣነ እታ ትፍንጀር ድያ እታ ትውንጨፍ? ድሕሪ መደብ እንድያ ሓሲበያ፣ ቅድሚ መደብ ንኸይትኸውን ግን ተጠንቀቑ። ሰብ ዝሓዙለይ። እሞ ምናልባሽ፣ ሶሪ ሸቃ ሓወይ፣ ኣብኡ ከለኹ ከሕልፋ። ክቡራት ተኸታተልቲ፣ ንሎሚ ቀሪብናያ ዝነበርና መደብ ኣብዚ ዛዚምና ኣለና። ኢንዲን ክንገብር ኢለ እየ፣ ምናልባሽ ንደሓር ክትጠቕሞም እታ ቪድዮ። እወ። ዝኸበርኩም ተኸታተልትና፣ እቲ መደብ ኣብዚ ተዛዚሙ ኣሎ። እዞም ሰባት ከኣ ድሕሪ ቁሩብ መደብ ክዛዝሞም እየ ባዕለይ። ሸጡ ፈራሪሕና እምበር፣ ሸጡ እውን ደሓን። ኣነ ዝፈልጦ ብዙሕ እዚ ናይዚ ፕሮፓጋንዳ ገለ ወላ ሓንቲ ኣይኮነን ንዓይ። ከምኡ እዩ። ዋይ። ከይተጀመረ እዩ ዝጅምር። ንኺድ እስከ። ሸጡ ሓወይ ቦቦኻ። ዘራይ ዶ ይብሉ? ኣፈንጅርካ ከይትብል። ከምዚ ናይ እስራኤል መከላኸሊ ኣለዎ፣ ብዙሕ ኣይትሸገር። ሓሳብ ከዘራርበሉ? ደሓን። ከም መከላኸሊ ኣለዎ። ኣዘራሪበ። ከምዚ ናይ ራሻ መከላኸሊ ስለ ዘለዎ፣ ናይ ሓቂ። S-400 መከላኸሊ ስለ ዘለዎ፣ ወላ ሓንቲ ሸቃ ሓወይ ኣይንፈርሕን ኢና። ጸገም የብሉን። እታ ዘላ ክተውዕለና እያ። ጽቡቕ። የቐንየልና። ዕድሜና ከቢርኩም ምምጻእኩም ኣዚና ነመስግን። ምስ ኮሜድያን እንተለኻ ግድን ኢኻ ብዛዕባ ኮሜዲ ክተዕልል። ምኽንያቱ ክልተ ተዋዘይቲ መንእሰያት ክሳብ ዝሓዝናስ ብዋዛ እዩ ክዛዘም እዚ መደብ ራካ ሓፍተይ። ጽቡቕ በሊ ቅድሚ መደብ ምእታውና። ጥዑም ሰንበት ኢና ክህልወና መስለኒ ቅድም እዞም ዝሪኦም ዘለኹ። ተኸታተልትና ሰላም ክብሉ ዕድል ክንህቦም እሞ ብድሕሪኡ ሓራይ፣ ሓራይ፣ ዝበለጸ። ክቡራት ተኸታተልትና፣ ድሕሪ ቁሩብ ዕረፍቲ እንደገና ተመሊስናኩም ኣለና። ብሩኽን ጥዑምን ዝኾነ ሰንበት ምሳና ክትሕልፉ እንዳዓደምና፣ በዚ የማነይ ዘሎ ጎብለል ዝኾነ መንእሰይ ሚኪኤል ኣብርሃም ኢና ንብሎ። ብዓቢኡ ከኣ በታ ጥዕምትን ንስሙ ዓብሊላ ዘላን ሸጡ ትብል ሳጓ ኢኹም ትፈልጥዎ። ሸጡ ሓወይ ዳይረክተር እዩ፣ ተዋስኣይ እዩ፣ ድምጻዊ እዩ። መቸስ እሱ ዘይትንክፎ ስራሕ ናይ ጥበብ ኣሎ ኢለ ኣይሓስብን እየ ኣነ። ካብተን ብርክት ዝበላ ኣብ እዝኒ ሰማዕቲ ዘለዋ ክሳብ 300 ዝኸውን ደርፍታት ዝኣለየ ስነ ጥበበኛ እዩ ዘለና። በዚ ኣዝዩ ብዙሕ እዩ ብቁጽሪ ክንሪኦ ከለና። እተን ብሉጻት ብሉጻት ንብለን ኣብ እዝኒ ሰማዕቲ ዘይበኾራ ዘለዋ ዓበይቲ ደርፍታትና ከኣ፣ ናይ ነፍስሄር ስነ ጥበበኛ ዮናታን ታደሰ ዱላ ሰትየ ትብል ደርፊ ኣላ። ናይ ሰምሃር ዮሃንስ ወዲ ምስሌነ ኣዋርድ ድኾነት ስራሕ እያ። ንዓኣ ወሲኽካ ድማ ክሳብ ሸውዓተ ሸሞንተ ዝኸውን ደርፍታት ናይ ሰምሃር ዮሃንስ ዝኣለየ እዩ። ካልኦት ከኣ መቑንነይ ናይ ኣብርሃም ኣለም፣ ናይ ዳናይት ዮሃንስ ካብ ኮነ፣ ክልተ ሰለስተ ደርፍታት ካብአን ወሲኽካ፣ ኣሮን ሓወይ፣ ዝርዝር ክትሕግዘኒ ምደለኹ። ትሜኑ ብዙሕ እንዲ ዊኪፔድያ ኣቲኹም ወይ ጎግል ኣቲኹም ሸጡ.com ኢልኩም ረኸብዎ ምበልና ኢና። ብሓቂ። ግን ንዕኡ መእተዊ ዝኸውን ናይ ኤደን ከሰተ ክሳብ ሽዱሽተ ዝኸውን ስርሓት 300 እንተኢልናስ እዚአን እንድሕር ኣጉዲልናየን ካብ 300 ኮራካ ሓፍተይ ሱ ኢልና ኢና ንደክም ዘለና እምበር 20 ኣይኮናን እየን እዘን ንዝርዝረን ዘለና ተተደሚሩ። ናይ ኤደን ከሰተ ክሳብ ሽዱሽተ ዝኸውን ዝተፈላለየ ስርሓት፣ ናይ ሳባ ዓንደማርያም ሰለስተ፣ ናይ ህቡብ ድምጻዊ በራኺ ገብረመድህን ኣብቲ ብሉጽ ዝኾነ ናይ ዩቲዩብ ቪው ዝረአ ኣብ ናይ ባህላዊ ይኹን ዋላ ኣብ ናይ ሃገራዊ ማለትሲ ሸጡ ሓወይ ከነውሕደልካ ኢና ንሕና። ብዘይ ቀልዓለም ዕድመን ጥዕናን ይሃብካ። ክሳብ 300 ክሊፕ ኣልዩ ክበሃል ከሎስ ቀሊል ስራሕ ኣይኮነን። እወ፣ ብጣዕሚ ከምዚ ክብልዎ ዝጸንሑ እዞም ተኸታተልቲ 300 ብዙሕ እዩ። ናይ በዓል ናይ ዳዊት ኣይምልከቶን እዩ። ገረቤ ገረብ ኣይምልከተካን እዩ። ስቕ በል። ሓወይ ኣለ ምስ ስዑዲ ዓረብ ፈጺሙ ዓረብ ዘይዛረብ ትብል እውን ኣልዩ ኣብቲ ናይ ኮሜዲ ፓርት ማለት እዩ። ናይ ክብሮም ማእከል ወዲ ማእከል እውን ኣልዩሉ እዩ። ናይ ሰሎሜ መሓራይ እውን ብዙሕ ፍርያት ዘፍረየ እንኳዕ ደሓን መጻኻ ደጊመ። መቐናቕንትኻ ጥራይ ኣይኮነን፣ ካብቶም ቀንዲ ተዓዘብትኻ እዩ። እንኳዕ ደሓን መጻኻ፣ እንኳዕ ደሓን መጻኻ። እወ። ንእሽተይ ምፍርራሕ ኣላ። ናይ ብሓቂ። ውሽጣዊ ስምዒት እዩ፣ ብዙሕ ኣይትገደስ። ኣረ። ሸጡ ሓወይ፣ ናይ ብሓቂ። በዚ መዳይ እንታይ ተዓዚብካ ኣለኻ? ካብቶም መቐናቕንትኻ ንሎማዓንቲ ዘምጻናዮ ኣድነቕትኻ ዘይኮነሲ፣ ካብቶም ስራሓትካ ኣድኒቑ ብዕምቆት ዝከታተል መሳርሕትኻ ምዃኑ ኸኣ መጀመርታ ንዓኹም የመስግነኩም። ክብረት ሃበኒ ናትኩም ማለት እዩ። የቐንየልና ሸጡ ሓወይ። እኳ ዝበለኒ ኣይዋሕጠለይ እንድዩ። ክብረት ክሕልወለይ ነይሮ ካብ መጀመርቱ። መፋኾሲ ደልዮ። ፈሊጠ ኣለኹ። ከይትስዕሮ እዩ። ደሓን ባህሪ ይፈልጥ እየ ጽቡቕ ገይረ። ከምዚ ሓወይ እንድዩ ኢለ ክደናገጸሉ ስለ ዝደለየ ኣብ ውሽጢ። ደሓን፣ የቐንየለይ ዝበሃል። ኣሕሊፉ ክጸንሕ ይደልዩ። ጽቡቕ። ንስኹም ግን ክብረት ሃበለይ ኣሕዋት። ማለተይ ምሽ ከምዚ ሰብ እንዲ ዘዕብየካ ኩሉ ግዜ ማለት ኣብዛ ቦታ እዛ ዋላ እዚኣ ኣብዛ ስፍራ እዚኣ ኮፍ ኢልና ክብሪ ንኽንረክብሲ ናይቲ ኣብ ደገ ዘሎ ኦዲየንስ ናትና እዩ፣ ተዓዛባይ ናትና ማለት እዩ። ናይ ሕብረተሰብ ማለት እዩ። ናይ ብሓቂ። ውፅኢት ናይ ሕብረተሰብ እንተኾንካ ከዓኒ ትመፅእ ማለት ኢኻ፣ ምሽ ክብሪ ትረክብ። ኩሉ ከዓኒ ዋላ እቲ ክብሪ ናትካስ ሕብረተሰብ እዩ ድበካ። ሕጂ ቀዳምነት እቲ ሕብረተሰብ ንኩሉ ህዝቢ ኤርትራ ንኩሉ ተኸታታሊ ትግርኛ ከመስግን ደሊ ማለት እዩ። ብምቕፃል እቲ ደርፍታት ከም ዝበልኩሞ ምሽ ከምዚ ብዙሕ ከነፍሪ ንኽእል ኢና። ማለት ንኣሽቱ ደረፍቲ ኣለዉ፣ ዓበይቲ ደረፍቲ ኣለዉ፣ ኣብ ዝተፈላለየ ኣብ ደገ ኣሎ፣ ኣብ ውሽጢ ሃገር ከ ኣለዉ፣ ኣብ ውትህድርና፣ ኣብ ዝተፈላለየ ነገራት ማለት እዩ። ኩሉ ጽፍሕታት። ብዙሕ ኣፍሪና ማለት እዩ። ልክዕ እሱ ከዓኒ ምሽ ከምዚ እግዚኣብሔር መጀመርታ ዕድመን ጥዕና ስለ ዝሃበና ኢና ገይርናዮ። ናይ ብሓቂ። ኩሉ ክብሪ ንኣምላኽ ማለት እዩ ቀዳማይ። ኣሜን። ማለት ንሕና ድኹማት ኢና። ከምዚ ብናተይ ሓይሊ ኣይኮነን ሰሪሐዮ፣ ዓቕሚ የብለይን። ምሽ ከምዚ ዓቕሚ ሃሊካ ይኮንካ ከምኡ ተፍሪ ወይ ከምኡ ክብሪ ትረክብ ማለት እየ። ግን ኩሉ መዓልቲ ዝኾነ ሰብ ነናቱ ክበፅሖ ዘለዎ ኣብ ዓለም ስለ ዝበፅሕ፣ ኣነ ኸ ብፅሒተይ እዚ ክትበፅሖ ኢኻ ስለ ተባሃልኩ እየ በፂሐ ማለት እዩ። መጀመርታ ቴንኪዩ ንኩላትኩም ማለት እዩ፣ ክብሪ ስለ ዝሃብኩምና። የቐንየልና ሸጣ ሓወይ፣ የቐንየልና። ይግባኣካ እዩ፣ ይግባኣካ እዩ ሸጣ ሓወይ። የቐንየልና ሸጣ ሓወይ፣ ካብ ኩሉ ትሕትናኻን ልቦናኻን ደስ ዝብል እዩ። ኣብ ዕድመ መንእሰያት ክንሪኦ ንደሊ ነገራት እዩ እሞ፣ ዝበለፀ ስራሕ ንክንሪኤልካ ከዓ ዕድመን ጥዕናን ብዓብይኡ ይሃብካ ኣምላኽ ሸጣ ሓወይ። ብጣዕሚ ኣዝየ ዘድንቆ ንሸጡ ከም ስነ ጥበባዊ ኩሉ ነገር እዩ። ኣብ ርእሲኡ ሓንቲ ዘይጠቐስናያ ራካ ሓፍተይ፣ ሸጡ ለዋህን ሓጋዚ ሰብን ከም ምዃኑ መጠን ከዓ፣ ምክንያቱ እታ ኢንተርቪው ተኸታቲለያ ስለ ዝነበርኩ እንደ ኣብ ሬድዮ ዝተገበረስ ኣውደ ዓመት ነዊሕ ሸፈነ ተዋሂብዎ ነይሩ። ኣብ ዝተፈላለየ ኣጋጣሚ ዝኾነ ሰብ እንድሕር ሓሚሙ፣ ከምዚ ስነ ጥበባውያን ናይ ሃገርና ተኣኪቦም ገለ ነገር ንሓግዝ ምሽ ይብሉ፣ ኣብኡ ዘበርክቶ ኣበርክቶ ባዕሎም እቶም ሰባት እዮም ዘመስግንዎ ነይሮም። ስለዚ ኣብ ዝኾነ ይኹን ኣጋጣሚ ከዓ ከምዚ ሓገዝ ደሊና ኣብ ዝበሃለሉ እዋን ከዓ ብዘይ ቀልዓለም እጅግኡ ሰብሲቡ እንኮላይ ኦርጋናይዝ ናይቲ መደብ ብምግባርን ልዑል ዝኾነ ፃዕሪ ዝገብርን ሰብ ከም ምዃኑ መጠን ከዓ ናይ ብሓቂ ሸጡ ሓወይ ብስምቶም ኩሎም ዝሓገዝካዮም ውልቀ ሰባት፣ ስነ ጥበባውያን ዝሓመሙ ኩሎም ኮታ ብሓፈሻ ከዓ የመስግነካ ከዓ ሸጡ ሓወይ። እቲ ዘለዎ ሂማኒቲ ወይ ድማ ለውሃት ሰብኣውነት ሲ ብዘይ ቀልዓለም ካብቲ ስራሕ ወፃኢ ኣዝዩ ርህሩህን ሓጋዚ ሰብን ከም ምዃኑ መጠን ከዓ በዚ ከዓ ይምስክረሉ ኣነ ካብቲ ዝሰማዕክዎ ማለት እዩ። ስለዚ በርትዕ ሸጡ ዓርከይ፣ ካብዚ ንላዕሊ ከምዚ ክርስቲያኖ ሮናልዶ 1000 ጎል ክበፅሕ ቀሪቡ ገለ ዝበሃል ሲ ሸጡ 1000 ክሊፕ ክበፅሕ ቀሪቡ ክበሃል እዩ ዝቀረባ ግዜ። ኣብ ቀረባ እዋን ክንሰምዕ ኢና። በዚ ዘለዎ ናይ ስራሕ ናህሪ ቀረባ እዋን እዩ ናይ ብሓቂ። እንደገና ኣዋርድድ ወዲ ምስሌነ ካብተን ኣዋርድ እየን፣ ካብተን ብሉፃት ዝኾና ስራሓት ምሽ ይሰርሕ ከም ምስራሕ ብዙሕ ስራሓት ብሉፅ ዝኾነ ስራሓት ግን ከምዚ ስለ ምስራሕ ኣይኮነን ስርሑ ከዓ ኣዝዩ ተሰማዒ ክሳብ እዚ ክንጠቕሶ ዝፀናሕና ሲ ብሉፅ ዝኾነ ስራሓት ይሰርሕ። ስለዚ ሽልማት ዝበቅዕ ስራሕ እዩ ከዓ ዝሰርሕ። ስለዚ ነመስግነካ ካልእ ንብሎ የብልናን ሸጣ ሓወይ። ኣብ እዝኒ ሰማዕቲ እውን ዕድመ ዘለዎ ናይ ብሓቂ። ስራሕ እዩ ዝሰርሕ። ሽቃ ሓወይ ኣኽ እስከ ናብ ሽቃ ስገራኪተ ሓንቲ እስኪ ትሰርሕ። ኤርሚ፣ ንዑ ጥራይ ኢኻ ዘይሰራሕካሉ ዘለኻ ደርፊ። ክደርፍ ኢኻ ድመስል ዘሎ በዚ። ንኩሎም። እዋ፣ ተዳልየ ኣለኹ። ሕጂ ንኣብነት ብፋ ሜጀር እየ ዝዛረበኩም ዘለኹ። ኣብቲ ናትኩም ክስታይ ወሪደ፣ ኣብቲ ናትኩም ቮካል ወሪደ እየ ዝዛረብ ዘለኹ። ምስ ሸጡ ከዓ በዚ ዘሎ ስራሕሲ እንተ ደኣ በቲ ስኬል ናይ ዶሮሚ ፋሶላሲሎ እንድሕር ኬድናስ ንኩሎም በፂሕዎን ዘይሰራሓሎም ሲ የለን። የለን። ናቱ ከማን። ናቱ ከማን ውስኸሎም። ሸውዓቲኡን ሰሪሑ እዩ። ሰሪሑ እዩ። ንዓኻ ጥራይ ደይሰርሓልካ። 300 ክሊፕ ከፍርስ መማህርቲ ከለኻ እንታይ ኮይኑ ደይሰርሓልካ ሸቃ ሓወይ? ኣይሓተትካዮን ከዓ ትኸውን። እንዳ ሕተት ድዩ? ኣነሲ ርአይ በል። ኣጋጣሚ። ኣብዚ እንዲ ደኣ። እወ፣ ኣነ እኳ ሕጂ ዝሰርሐሉ ጽብቕቲ። እወ። ቅድም ከዓ ነይራቶ ኣብ ሃይስኩል ተምሃሮ ከለና ዝደርፋ ነበረት። ብፍላይ እሳ ተምፂለይ። እንታይ ትብል ሸቃ? እወ፣ ሃይስኩል ከለናስ ሓንቲ ኮሜዳዊት ደርፊ ነይራትኒ እንድያ። ወይ ኣነ እያ ትብል። ወይ ኣነ ከምዚ ብዙሕ ተፀሪፈ ንዓኽን ኣፍቂረ ዘፍቀርክዋ ወላ ህበይ ትኹን ኢለ ንዕባ ግደፊ ንኻልኦት ምሰሊ። ገዲፋት እያ ጥራይ? እወ፣ ገዲፋትኒ ገለ እያ ትብል። እወ፣ ክብረ ኣብካ ዘኪርከን። ግን እታ ህበይ ኢና ንረኺበ እያ። ረኺብካ ኣለኻ? ረኺበ ኣለኹ፣ ሒዘ ኣሲረ ኣለኹ። ህበዩ? ክረክብ እየ፣ ፀገም የብሉ። ምስ ክሊፕ ጌርካ? እስኪ ኣብታ ክሊፕ ክረክብ። ሳርፕራይዝ ክገብሮ። ሳርፕራይዝ ናይ ብሓቂ። ገና መማህርቲ ኢኹም ከዓ ናይ ኣጋጣሚ። እወ፣ ስለዚ ፍቅረለይ ቁርቴ እቲ ክስታይ ኮይና እምበር እወ። ሓወይ ድዩ? ሓወይ ድዩ? ግን እታ ፈኸራ ኣሎ፣ ሽግር ኣብዚ ክፍክረለይ ጸኒሑ። የፈራርሐካ ዶ? ሰላም ደይበለኒ ጽቡቅ ገይሩ። የፈራርሐካ። ሳብ ሕጂ ርእሱ ንቕንቐለይ ኣለኩ። ተበጥሪምልካ ከይድ ከሎ ርእየ ኣነ። በቃ ርኣይ ለሓፍቲ። ምስክር ኣለኹ። ምስክር ከ ኣለኹ። ብሓቂ። ክትኮስ ዘሊኡ ሓሊፉ ኣነ ኸኣ ቅድሚኡ። ኣብቲ ሜዳ እንደ ዝፈልጡ፣ እቲ ጉዕ፣ እቲ ዝመጽእ ብሕጂ ክመጽእ እየ ጽበየ ኣለኹ። ኣነ ታዋ ክገብረለይ ኣለኹ። በቃ። ጽቡቅ ዓው። በሊ ንሸቃ ንሕተቶ እሞ ጠዋል ናብ ጸወታና ክንኣቱ። ሕራይ፣ ሕራይ። ጽቡቅ ተወራኪ። ኤርምያስ ሓወይ፣ እንቋዕ ብሰላም መጻኻ ናብዚ መደብና። እንቋዕ ብሰላም ጸናሕኹም። ኤርምያስ በረኸት ሸቃ፣ ንበዝሕ ተዓዛቢና እኮ ብሸቃ እዩ ዝፈልጦ። እዞም ኣሕዋትና ካብ ስማቶም ዝበለጸ ብሳጉኦም ኢና ኣዚና ንጽውዖም። ዝበዝሕ ተዓዛባይ እውን ብኡ እዩ ዝፈልጦም። ኤርምያስ በረኸት ሸቃ፣ ጥዕምቲ ሳጓ እያ ዘላትካ። ናይ ዋላ ንዓኸ ፍክረልክሎ። ደሓን፣ ደሓን፣ ብዛዕባ እዛ ሳጓ ደሓን ክንገድፋ ኢና ጽንሕ ኢልና። ኣነ ንተዓዘብተይ ከይነገርክዎም ክሓልፍ ኣይደልን እየ። ሰንበቶም ብሰሓቕ ክሓልፍዎ እንድየ ድደሊ። ብዛዕባ ሳጓ ከይነገርክዎም ክሓልፍ ኣይደልን እየ። ትፈልጥያ ዲኺ ራኪ? ብጣዕሚ እየ ዝፈልጣ ኣወጻጽኣ። ኣወጻጽኣ ኣዝየ እየ ዝፈልጣ። ጸገም የለን፣ ክተውጽያ ትኽእሊ ኢኺ ራሄል። ደሓር ግን ክሳብ ንተዓዘብትና የስሕቖም እዩ፣ የደስቶም እዩ፣ ንሰንበቶም ፍስሃ ይፈጥረሎም እዩ ክሳዕ ዝበልኪ ክትነግርዮም ትኽእሊ ኢኺ። ቅድሚ ሕጂ እውን ኣብ ገለ ቦታ ተዛሪበላ ነይረ እዛ ሳጓ። ኣብ ኤርሚ ሓወይ እኮ ሓቂ ዘረባ ትሓይሽ፣ ኣነ ብውልቂ ሸቃ ኢለ ኣይጽውዖን እየ፣ ልምዲ ይብለይን። ግን እንታይ ኣታ ሸቃ፣ ዝበዝሕ ሰብ ሸቃ፣ ወላ ኣብ ማእከል ስድርኡ ሸቃ ሸቃ ኢሎም ስለ ዝጽውዕዎ፣ እንታይ ኢለ ክመራመር ጀሚረ። ድሓር እንታይ ኮይና ጸኒሓ፣ ኣብ ሕቶ መልሲ ኣብ መስመር ኣብ ኤሪ ቲቪ ዝቐርብ መደብ ኣሎ። እታ መልሲ መጽያትኒ። ሸቃ ዝብል ማዕርግሲ ንመን እወሃብ ትብል እያ መጽያትኒ። ብገለ እየ ማለትሲ፣ ናይ ቀረባ ዓርኩ ነጊርኒ፣ እወ፣ እንደገና ኸዓ ርእየያ። ኣሮን ሓወይ፣ ክነግረካ? እወ፣ ኖ፣ ኖ፣ ንገርና። ክነግረኩም። ኣፍቂድልና እዩ። በቃ፣ መኒነ ነብሰይ ክነግረኩም እየ። እወ። ሸቃ ትብል ማዕርግ ንጎሳሲ በቕሊ እያ ትወሃብ ነይራ ኣብቲ ናይ ግዜ ጥልያን። ግን ከኣ ኤርምያስ ሓወይ ገይሩ ዝገልጻ ከኣ ኣውቲስታ ማለት እዩ። ካብ ኣውቲስታ ንላዕሊ ዝዓቢ ነገር የለን። ከነጽረልኪ ብኣ ከላ ከይደጠርክያ እዚኣ። ሕራይ። ልክዕ እዩ። ሸቃ ማለት ኣብቲ ብግዜ ጥልያን ዝነበረሉ መጓዓዝያ ስለ ዘይነበረ፣ ነታ በቕሊ ናይቲ ንጉስ ዝጉጥጣ ዝነበረ ናይ ሸቃ ማዕርግ ነይርዎ። ሕጂ እዚ ብባህላዊ መልክዑ ክንሪኦ ከለና እዩ። ኣብዚ ዘመናዊ መልክዑ ዝመጸና ግን ኣውቲስታ ናይ ፕረዚደንት እዩ። ናይ ብሓቂ። እዚኣ ሓሳብ ዘለና መነረኽባ እዚኣ ረኻቢኣ ጥራሕ እዩ ዝረኽባ። ረኻቢኣ ናይ ብሓቂ። ብኸምኣ ተተኣረመኒ። ብዘመናዊ እንተተረዳእናዮ ይሓይሽ። በዚ ዘለናዮ ዘበን እንተተረዳእናዮ። እሞ እዚ ደኣ ምስ ሓደ ዓቢ ሰብ ኢና ንመያየጥ ዘለና። ናይ ብሓቂ። ኣውቲስታ ናይ ፕረዚደንት። ያ። ያ፣ ሸቃ ዓርከይ፣ ጽቡቕ። ኣነ ብግዜኣ ስሒቓትኒ እያ፣ ግን ጥዕምቲ እያ ከኣ። ንስምካ ዓብሊላ ትኸይድ ደላ ሽም እያ እሞ፣ ጥዕምቲ ሽም እያ፣ ኤርምያስ ሓወይ። ሳጓ። ሳጓኻ፣ ጥዕምቲ ሳጓ እያ። ይቕሬታ፣ ሓቅኻ ኢኻ። እወ፣ ኤርምያስ በረኸት ካብ እቶም ብንእሽትኦም ኣብ ጉጅለ ባህሊ ዋሪ እንዳተመልመሉ ዝዓበዩ፣ ካብ ብንእሽትኦም ተዓዛባይ እንዳሳለየ ዘዕበዮም ኣርቲስት ናይ ሃገርና እዩ ኤርምያስ በረኸት። ኣብ ጉጅለ ባህሊ ዋሪ ከም ተዋሳኣይ ኮይኑ እዩ ዝነጥፍ ነይሩ። ብድሕሪኡ እቲ ስራሕ እንዳማዕበለ እንዳማዕበለ ኣብ ዝኸደሉ ግዜ ከኣ ከም ኣላይ መደብ፣ ከም ዳይሬክተር፣ ብዓቢኡ ከኣ ከም ኮሜድያን ከኣ ኣብዚ ቀረባ እዋናት ከኣ ብሉጽ ኣዝዩ ደስ ዘብል ስርሓት ከኣ ክንርእየሉ ጀሚርና ኣለና። ኤርምያስ ሓወይ፣ ብዓቢኡ ኣነ ብዛዕባ ስራሕካ እየ ክብለካ ዝደሊ። ኣመጻጽኣኻ ከምቲ ኣነ ዝሓበርክዎ እዩ። ካብ ንእስነቱ እዩ። ካብ ብንእስነትካ እዩ። ቁሩብ ብዛዕባ ኣብ ዋሪ ዝነበርካዮ ግዜ፣ እቲ ዝነበረ ኣመዓባብላ ናይ ስራሕካ ቁሩብ ክትዕልለኒ ምደለኹ። ሸጡ እውን ኣብ ቤት ትምህርቲ ብሓንሳብ ነርና ይብል ስለ ዝነበረ፣ እዮም ነይሮም። ምስኡ ተኣሳሲርካ ከኣ እወ፣ እወ። እስከ ኩላ ሓበሬታ ክትበና። ሕራይ፣ ብመጀመርታ ህድሞና ነባሪት ኣኽቢርኩም ስለ ዝዓደምኩምኒ ብኽብሪ የመስግን። እቲ ናይ ብሓቂ ናይ ልበይ ክዛረብ ሎማዓንቲ፣ ህድሞና ከም ሽም፣ ህድሞ ናትና መንነትና መኹርዒና እዩ። እቲ ቀዳማይ ምምፀኢ ናብዚ እቲ ህድሞና ዝብል ሽም ደስ ኢሉ ምሽ ኣለካ። ኣብ ህድሞሲ ብዙሕ ቁም ነገር ኣሎ። ብህድሞ ዘይግበር ገለ ባህልና ናትና መፀውዒ መንነትና እዩ። ተወሳኺ ደስ ዝበለኒ ከኣኒ እቲ መወዳድርተይ ኢልኩም ዘምጻኹሞ ሸጡ ብዝያዳ ኣብቲ ንህድሞና ዝውክል ነገራት ፍርያት ኣብቲ ባህላዊ ስርሓትና ብዝያዳ ዝሰርሕን ዝዓይን ብዙሕ ፍርያትን ደበርክትን ስለ ዝኾነ፣ ኣዝዩ ናይ እቲ ናይ ቤትና ጣዕሚ ሒዙ ብብዝሕ ዝሰርሕ ስለ ዘሎ ኣብዚ ቅድመይ ከም መወዳድርተይ ኢኹም ኣምጺኹሞ። ኣነ ግን ከም መምህር ገለ ክወስዶ ዝኽእል እየ። ምኽንያቱ ኣብቲ ንብህጎ ክንሪኦ ንደሊ ክንሰርዓሉ ንደሊ ቲያታና ሸጡ ሓወይ ዕድመን ጥዕናን ሃብካ። በዚ ኣጋጣሚ ናብዚ ኣኽቢርኩም ስለ ዝዓደምኩምኒ ከመስግነኩም። የቐንየልና። ይግባእኒ። ክብረት ሃብኩም። ኣብቲ ናይ ስራሕ ዝበልክዮ ምናልባት ኣብቲ ናይ ብንእሽተይ ኣብቲ ናይ ምውሳእ፣ ኣብቲ ናይ ምልጋጽ ባህሪ፣ ኣብቲ ናይ ገዛውቲ ክራር ሃርሙልካ ንስኻ ትደርፍ ገለገለ ብኸምኡ እንዳበልኩ እየ መጺእ ኣብቲ ናይ ገዛውትና። ገዛ ካንሻ እየ ተወሊደ ዓብየ። ደሓር ኣብ ጋለ ኣጋጣሚ እዚ ሃይ ስኩል ምስ ኣተኹ መምህር ኤፍሬም ናብ ሕሩይ ዳንኤል ኢሉ መጽእ እሞ፣ ሕሩይ ዳንኤል ከኣ ኣብቲ ናትና ናይ ባህሊ ምስ ተኽለ መዝገብ ጠርነፍትና ገለ ስለ ዝነበሮ ኣብኡ ንላለ። ደሓር እዚ ሸቃ እኮ ከምዚ ኢሉ ናይ ምውሳእ ልምዲ ኣለዎ ገለ መለ ገለ ምስ ተባህለ እሞ ይምጻእ እንዶ ይፈተን ኢልኒ ናብ ጉጅለ ባህሊ ዋሪ ከይደ። ኣብኡ ከም ሰበይ ተወዳዲረ። በዓል ሕጂ ንፉዕ ሰኣላይ ኮይኑ ዘሎ ቢንያም ሰመረ ባቤዕ፣ ዋልታ መሓሪ ዝኣምሰሉ፣ ጸጉ ዘሜሮን ዝኣምሰሉ ተወዳደርቲ ነይሮም። ኣብኡ ምስ ተወዳደርና ደሓን ከኣ ሓሊፈ መስለኒ። መምህር ኤፍሬም ሽዑ ከምዚኣ ክብለኒ ይዝከረኒ። ናታ ውጽኢት ከይኮንኩ ኣይተርፍን እየ። ንላዕሊ እንዳደየብና እንዳደየብና ብኡ እንዳተመልመልና ናብዛ ሕጂ ንስኹም ኣዕቢኹም ርኢኹማ እሞ ንእሽተይ መደብ ክንስእ ዓዲምኩም ዘለኹ ባይታ ናብዛ ደረጃ እዚኣ በጺሐ ኣለኹ። ብዓቢኡ ኸኣ ኣብዚኣ ቦታ እዚኣ ክንደይ ዓበይቲ ስነ ጥበባውያን ዓዲምኩም ስለ ዘዘራረብኩም ወይ ኣንበሳ ምዃን እያ ወይ ኣንበሳ ኮፍ ዝበላ ኮፍ ምባል እያ ኢለ ኮሪዐ ኣለኹ እሞኒ በዚ ኣጋጣሚ እዚ ከመስግን። የቐንየልና ሸቃ ሓወይ። የቐንየልና ኤርሚ ሓወይ፣ የቐንየልና። የቐንየልና ክብረት። የቐንየልና። ሸቃ መሃርቲ እዩ። እወ። ኣበይ ቤት ትምህርቲ ኢኹም ተማሂርኩም? ሃይ ስኩል ገዛ ካንሻ ማለት እዩ። ገዛ ካንሻ። እሱ ከዓ ፈራሕ ስለ ዝኾነ ኣርሕቕ ኣቢሉ ይመሃርኒ። ኣብ ጥቓ ገዝኡ ተማሂሩ ወዲ። ህድም ኢሉ ገዛ ማለት? ኣብተን ከባቢ? ካብ ርሑቕ እየ ዝመጽእ። ማለት እዩ፣ ወላ ሓንቲ ይፈልጥ እዩ። ሓቂ ኣለኻ ሲ? እወ፣ ተጋጊኻ ኣለኻ ኣብዚኣ ሸጥ ሓው። ኣነ ቀዳማይ ነገር ክነግረካ፣ ካብ ቀዳማይ ክሳብ ሳልሳይ መደበር ተማሂረ፣ ራብዓይን ሓምሻይን ኣዱሊስ፣ ሻድሻይን ሻብዓይን ሓርበኛታት፣ ሻምናይ ቤት ትምህርቲ ብድሆ፣ ካብ ታሽዓይ ክሳብ 12 ኢሳቕ ተወልደመድህን፣ ክሳብ 11 ኢሳቕ ተወልደመድህን፣ 12 ከኣ ሳዋ። ሳዋ ደኣ ርሒቕካ፣ ሳዋ ኢልካ ርሒቕካ። ሳዋ። ርሒቓቶ እንዳ ካብ ገዝኡ። ሳዋ ደኣ ኣበይ ደኣ ትኮነልካ ዘላ? ሳዋ ደኣ ኣዱሊስ ድያ ትኮነልካ ዘላ? ሳዋ ደኣ ርሒቖሙ። መደበር ዋላ ብሓንሳብ ኢና ተማሂርና፣ ኣይዝክረኒ፣ ኣነ ዝክረ። ዲቪዛ ዋላ ኣይርሳዕን ይገርመካ። ግን ገልጸ ኣይደልን ናይታ ዲቪዛ። ሓቂ ኣለኻ ሲ? ቀጽላ፣ ቀጽላ፣ ሸጥ ሓወይ። ጽብቕቲ እያ ነይራ፣ ዲቪዛ ጽቡቕ ነበረ፣ ናይ ሸቃ ትርኢ፣ ዋላ እቲ ሽዑ ይመጽእ እዚ ካራባታ ገለ ሽዑ ተዋሂብና። ኣርሰናል እያ ትፈቱ ኔርካ፣ ገለ ጽሒፍካላ ኔርካ ምሽ? ኣነ ደሓን እየ ማለተይሲ፣ ኣርሰናል፣ ማንቸስተር ገለ መለ ኣይብልን እየ። መን ደኣ? ምናልባት ኣብ ታሕሪር ምድላው መግቢ ኣዱሊስ ገለ ክብል ይኽእል። ቀይሕ ባሕሪ ገለ መለ። ቀይሕ ባሕሪ ጽሒፉ ርእየ፣ ቀይሕ ባሕሪ ይፈቱ። ቀይሕ ባሕሪ። ሸቃ ካብቶም ዝነፍዑ ኣብ ቤት ትምህርቲ ገዛ ካንሻ ባይዞ ምሽ ከምዚ ብልቢ ኣብቲ ስነ ጥበብ ዝመጸናሉ እዋንሲ በዓል ተኽለ መዝገበ ቅድሜና ጸኒሖም ማለት ኣብቲ ቤት ትምህርቲ። እወ። ሕጂ ጽቡቕ ዛንታ ጸኒሕና ማለት እዩ። ንሕና ከኣ በቲ ጉጅለ ባህሊ ካብ ቤት ትምህርቲ ባሕቲ መስከረም ኣጋዝያን ምስ ሓለፍና ንገዛ ካንሻ፣ ዳንኤል ሞጎስ ማለት እዩ ብሓንሳብ ደቂ ክላስ ነይርና። ሽዑ በዓል ሸቃ ኣብቲ ናይ ባህሊ ነይሮም ማለት እዩ። ንሕና ኣብቲ ባህሊ ኣይነጥፍን ነይሮም፣ ግን ንፉዓት ነይሮም። እወ። ሕጂ ንሪኦም መጺእና ገለ ኣብቲ እሱ ጠርናፊ እዮም ነይሩ ናይቲ ክስታይ። ሸቃ። እወ፣ ሓደ መዓልቲ መጺአ ሓቲተ ኣነስ ምሳኹም ክጅምር ደልየ ገለ ኢለ ሓቲተ። ደሓን ናይ ምሸት ከምጽእኒ ገለ ኢልኒ። ዋይ! ዋይ! ክፍትነካ። ቀጽል፣ ሓቂ ጽቡቕ ኣሎ። ክፍትነካ? ባቂ፣ ባቂ። ዋ! ጠራፊ ነይሩ እሱ ሸቃ፣ ኣነ ዝዝክሮ። ሕራይ። ሽዑ ናይ ምሸት ምጻእ ኢልኒ፣ ቁሩብ ገጽ ኣይበካን መጀመርታ። እዋ። ክሳብ ዝፍትነካ ማለት እዩ። ምስ ፈተነና ሽዑ ደሓን ቁሩብ ተይ ምስ ረኣየልና ገለ፣ በቃ እሞ ኣይተቋርጽ፣ ካብ ጽባሕ ሰዓት ክንድዚኣ ክትመለስ ኣለካ ገለ ኢልና፣ ሕራይ ተባሂልና ጀሚርና ማለት እዩ። ኣብቲ መራርሓ ኻኒ ብጣዕሚ ንፉዕ፣ ኣላይ መደብ እዩ። እዋ። እዋ፣ እዋ። ጠርናፊ እዩ። ማለተይ ናይ ሸቃ ክበዝሐኒ ክገልጾ ንዓኹም ከ ክሕዘኩም እየ። ማለተይ ፈትዎ ስለ ዝኾንኩ ከዓ መመሊሰ ናብ ዝሕኹ ክሕዘኩም እየ። ናይ ብሓቂ። ሕጂ ክሕዘኩም ምእንቲ ዋላ ዘለዎ ውፅኢት ሕጂ ኣብዚ ሕጂ እዋን ክርኢ ከለኹ ኣንኮላይ ካኒ ኣይጎድለኒ ገርመካ። ምሽ ከምዚ ኣነ ዝርድአን ነበረ ግዘን እሱ ዝነበሮ ደረጃ ንፈልጦ ኢና። ማለተይ ብዝኾነ ጉዳያት እቲ ጉዕዞ በበይንና ስለ ዝኾነ እንታይ እቲ ቁርብተይ ጉድል መበሊ እዩ ዋላ ምኽንያት ኣይፈልጥን እየ። ግን እዚ ዘለዎ ኣይኮነን። ምሽ ከምዚ ውሽጢ ይዓቢ። ከምዚ ውሽጢ ኣለኩ። ሕጂ ብዙሕ ሰብ ኣሎ ኣብ ውሽጢ ብዙሕ ኣብ ደገ ጉዕ ትርኢ ኣሎ። ዘይወፀ ውሽጣዊ ዓቕሚ ዘለዎ ሰብ ኣሎ። ወራሓት ሰባት እዮም ከምኣ ድገብሩ። ይዛኑ ኸ ማለት ሒዞም መፅኦም ፍኑ ማለት እየን። ሽዑ ገለ ኣፕዴት ኮይኖም ከዓ ካሊእ እዮም ደምፅኡ። ሕጂ ብዙሕ ኣለዎ ኣውፅዎ በሎ። ኣውፅዎ በሎ። እቲ ዘሐጉሰካ ነገር ራይ ካብ መሰረት ስለ ዝፈልጦ ናይ ብሓቂ። ንሕና ዘይዳህሰስናዮ ዋላ እውን ብዘይብኡ ሸቃ ሓወይ እውን ዘይጠቐሶ ኩሉ ግዜ መተዓቢትኻን መሰተኻን እዩ ዝፈልጠካ። ስለዚ ናይ የቐንየልና ብሓቂ። ሸቃ ሓወይ። እወ። ሸቃ ሓወይ ከምዛ ክጠቕሳ ዝጸንሐ ብዙሕ ዓቕሚ ከም ዘለካ እዩ ጠቒስልና። ዝያዳ መሳርሕትኻ ስለ ዝነበረ ጽቡቅ ገይሩ ፈልጠካ። ክትብርትዕ ኣለካ፣ ካብዚ ንላዕሊ ከዓ ክትረአ ኣለካ። ሓቂ ከም ኮሜድያን ከም ኣላይ መደብ ንፉዕ ኢኻ ብዘይ ቀልዓለም። ናይ ብሓቂ። ስለዚ ካብዚ ዘለኻዮ ብዝተዓጻጸፈ ኣብ ገሊኡ ድንጉይ ትብል ኢኻ። ስለዚ ተኸታተልቲ እውን እዚኣ እውን ናቶም ርእይቶ እያ። ንሕና ኸ ተኸታተልትኻ ስለ እወ፣ ናትና እወ፣ ናቶም እወ፣ ማለት እዩ። እወ። ስለዚ ኣጆኻ እንታይ ኣሎ ዝተሓስበ ነዚ ሕጂ ዘሎ ኣብዚኣ መደባት ክትምልሰሉ ከዓ ንሸጣ ሓወይ ክቐስን ከዓ ስለ ዘለዎ። ቅድም ዶ ከብሎ ንኤርሚ፣ ኣብዚኣ፣ ብዓቢኡ ከምዚ ንሪኦ ዘለና ምስ ፍቕርኩምን ምስ ክብርኩምን የንብርኩም። ኣሜን፣ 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 ኣሜን። ብዓቢኡ ከምዚ ኢልካ ኣብዚ ዕድመ እዚ ብስራሕ ጸብለል ኢልካ፣ ከምዚ ተኸባቢርካን ተፋቒርካን ትነብረሉ ስራሕ ክጥዕም መዓት እዩ። ኣዚኻ ንኽትምዕብልን ስራሕካ ኣዝዩ ንኽድንፍዕን ከዓ ሓገዝ እዩ ዝኾነካ። ቅድሚ እዚኣ፣ ቅድሚ ምዝራቡ ኤርምያስ ግን ኣጉድል ዘበልክዋ ዘረባ ነይራትኒ እሞ ኤርምያስ ብዓቢኡ ካሜራማን እዩ፣ ሰኣላይ እዩ። ብሓፈሻ ኣስፋሕ ኣቢሉ ክገልጸልና ክጽበየ እየ። ግን ካብቲ ስራሕ ከዓ ንሱ ቁሩብ ኣጎናድብ ዘበሎ ኮይኑ ይስምዓኒ እሞ፣ እሱ ዶ ኸውን ቁሩብ ንድሕሪት ምልስ ኣቢልካ ጸኒሑ ካብ ስራሕ ቅድሚ እዚ፣ ቅድሚ ገለ እዋን ዝተፈነወ ስራሓትካ ምርኣይናሲ እሱ ዶ ኸውን ስሕብ ኣቢልካ ጸኒሑ? እወ፣ ሓቂ ሓይሽ፣ ክሳብ ክንዱ ይኮነን ማለት የቐኒለይ። እቲ ናይ ስራሕ ካሜራ ተራ ኣለዎ እዩ። ሓቂ ዘረባ ብፍላይ ኣብ ካሜራማን ጀማሪ ትኾንካ ከምቲ ንዓይ ዝርድእን ማለት እዩ። ጅምር ምስ ኣበልካ ሽዐን ትረኽበን ገንዘብ ኣለዋ፣ ጥዑማት እየን እተን ገንዘብ። እዚ መርዓ ኢልካ፣ ዓመት ቆልዓ ኢልካ፣ ገለገለ ኢልካ ተብሎ ንሱ ሒዝካ ይኸይድ እዩ። የጥፍእካ እዩ ካብቲ ሞያ። ሓደ ናቲ ክሳይ እሱ ክኸውን ይኽእል እዩ። ብዓብዩ ናተይ ግን ኣብቲ ዘለኽዎ ቦታ ማለት ማእኸላይ ቤት ፅሕፈት ሃማመተ ከም ሰኣላይ እየ ዘለኹ ኣብኡ። ሕጂ እቲ ናይ ሰኣላይ ጉዳይ ከዓኒ ስእሊ ናትና መገሻ ዝበዝሖ እዩ። ሕጂ ቀጻሊ መገሻ ንኣብነት ሎሚ ክዋሳእ ኢለ እንተ ደኣ ተቋጺረ፣ እቲ ኸኣ ሃገራዊ ስራሕ ስለ ዝኾነ እንተ ደኣ ጽባሕ ተበገስ ኢሎምኒ፣ ንዕየ ቀዳምነት ክህብ ዘለኒ በቲ ኣገባብ ማለት እዩ። ሃገራዊ ዕዮ ክሳዕ ዝኾነ ሕጂ ንሱ ገለ መጢጥኒ ክኸውን ይኽእል እዩ። ግን ከም ባህሪ ከዓኒ ብዙሕ ኣብዚሕኻ ምስራሕ ኣይፈቱን እየ። ብዙሕ ስራሓት ይፈርለይ እዩ። ንምህረሉ ዶ ኣለና ዶ ተልካ ግን ካልእ ሕቶ እዩ። ካብ ብዙሕ ፍረ ስራሓት ሰሪሕኻ ሰብ ዘይርድኦ ውሑዳት ሰሪሕኻስ እቲ ሰብ እንታይ ተረዲእዎ እንታይ ምሂርካዮ ትብል ኣተሓሳስባ ከዓ ስለ ዘላ ኣብዛ ርእሰይ ቀጻሊ ገለገለ ስራሓት መጸካ እዩ። ግን እስቲ ምስ ክብርታትና ጉድል ገለ ስለ ድብል ከምኡ ይኸውን እዩ። ብዓብዩ እቲ ስራሕ ናይ መገሻታት እዩ። ሰኣላይ ኢልኩም ከዓ ኣይተዕቢኒ፣ ከምዞም ኣብ ዘለዉ ሰኣልቲ ኣይኮንኩም ማለት እዩ። ኣብ መድረኽ ዓቢኻ ደኣ ስራሕ እምበር ብጣዕሚ ጽቡቕ። ጽቡቕ፣ ጽቡቕ ኤርሚ ሓወይ፣ ጽቡቕ፣ ጽቡቕ። ኣዝዩ ደስ ዘብል መዓልቲ ኢና ክንውዕል። ከምዚ ዝሪኦ ዘለኹ ጀማምሮ ኣዝዩ ምቁር እዩ ዘሎ እሞ ኣብዚ ምቁር ውድድርና ደጊምና እንቋዕ ብሰላም መጻኹምና፣ እንቋዕ ሎማዓንቲ ሰንበትና ከተማዕርጉ ምሳና ወዓልኩም። ካብ ኩሉ ስራሓትኩም፣ ካብ ዘለኩም መደባት ኩልፍ ኣቢልና ኢና ጸዊዕናኩም እሞ ንዓና ኣኽቢርኩም ኣብዚ ምምጻእኩም ከዓ ክብረት ይሃብኩም፣ የቐንየልና ክብል እደሊ። ኣሮን ሓወይ፣ እዞም ኣሕዋተይ ከይነድክሞም ቅድም ዶ ዕርፍ ከነብሎም ናብ ውድድር ክንኣቱ? እዋ። ድሓር እቲ ዘሎ ስራሓቶም ከዓ መሊስና ኣይውዳእን ኢና። ካልኣይ ሰንበት ከይንውስኽ ሳልሳይ ሰንበት እየ ድብል ዘለኹ። 300 ግዜ ክንራኸብ ኣለና። ናይ ብሓቂ 300 ሰንበት ክንራኸብ ኢና። ኩለን ስጋዕ ዝትንተና ማለት እዩ። ሰሙን ሃሪፎም ስለ ዘለዉ ናብዛ ውድድር ንክኣትዉ፣ እኪ ብቐጥታ ናብዛ ውድድር ኢና ክንኣቱ። ሕራይ፣ ሕራይ ኣሮን ሓወይ። ምስ ኩነታት ናይ ጾም ኣርባዓ እተን ናይ ስጋ ዝነበራ ውድድር ነካይደን ዝነበርና ቀይርናየን ኣለና። እዚአን ኣሸገርቲ እየን ነይረን ነቶም ካልኦት ተወዳደርቲ። ስለዚ በዚ ኣጋጣሚ እዚ ከዓ ዕድል ጌርኩም ኣለኹም ማለት እዩ። ብሓቂ። ስጋ ትጸልኡ እንድሕር ኮንኩም። ጽቡቕ ኣላ። ስጋ ትጸልእ ዲኻ ሸጣ? ኣነ ኣብ ላዛኛ ገለ ሓይለ፣ ኣብ ፓስታ ኣልፎርኖ። ፓስታ ገለ ሓይለ። ዋ። ቴክኒክ ኣይትንገሮ ሸጣ ሓወይ። ቴክኒክ ኣበይ ኣይትንገሮ። ትፈልጦም እዞም ላዛኛ ፓስታ ስ ኣበይ ትፈልጦም? ካባላ ሮሳ። ማርካቶ። ኣብ ሜኑ። ኣብ ሜኑ። ክድረክ እየ። ጀሚራ ኣላ፣ ሕጂ ጀሚራ ኣላ። ጽቡቕ። እዘን ንዕዘበን ዘለና እየን እተን ጸወታታት። ሕጂ ኣብዚኣ ብሊጋ ከርእየኩም እየ። እተን ዝርዝር። ኩሉ ግዜ እቲ ነካይዶ ፀወታታት በዚ እዚኣ ዶ ክኾን ኣብቲ ዝውሰድ፣ ኧረ፣ ኮፍ ኢልካ ሓወይ ተብሬና ከማን ሓሳብ። እዋ። ሕጂ ነብሲ ወከፍኩም ክትመፁ ኢኹም በብእብረ። ሓደ ተወዳዳሪ መፂኡ፣ እዚኣ ንኣብነት ኣብ ሑመራ ኣላ። ስለዚ ነዚኣ እታ ዝብራ ኣብታ ዝበፅሓቶ ዕጫ ከዓ ክልቴኹም ትወዳደሩ ናታ ውድድር። እታ ሒዛታ ዘላ ነጥቢ ንኣብነት እዚኣ ኩኩምበር ኣላ። ስለዚ 30 ነጥቢ ትሕዝ እዛ ውድድር እዚኣ። ካብ ክልቴኹም ሓዲኹም እንድሕር ተዓዊቱ 30፣ እቲ ካልኣይ ኮይኑ ዝወፀ ተወዳዳራይ ድማ 15፣ ፍርቂ ነጥቢ እዩ ዝሕዝ። ኦኬ። ስለዚ ኣብዛ ኩኩምበር እንድሕር በፂሓትኩም 30 ነጥቢ ኣለዋ እዚኣ። ነብሲ ወከፈን ከምኣ ማለት እዩ። ፅቡቅ። ሕጂ ኣብዛ ውድድር እዚኣ ጠቕላላ ከም ሕጊ ናይዛ ውድድር ኣርባዕተ ብዕጫ ኢና ንኸይድ፣ ክልተ ከዓ ዘይተርፋ ኣለዋና። ዘይተርፋ ሕጂ ቅድሚ ሕጂ እንታይ እየን ነይረን? እታ ሓንቲ ናይ ጉዕ፣ እታ ሓንቲ ከዓ ዝበሰለ ስጋ ናይ ደርሆ ኣዋዘ ጌርካ ምብላዕ እያ ነይራ። እዚአን ክልቲአን 40 ነጥቢ እየን ዝሕዛ ነይረን። መወዳእታ ንሰርዐን፣ ንምኽንያት ከዓ ጉዕ በሊዕኻ ክትዛረብ ስለ ዘይትኽእል መወዳእታ ንገብረን ብመንፅር ክብደት ናተን ማለት እዩ። ሕጂ ተወሳኺ ኣብዚኣ 300 ናቕፋ እንድሕር ኣብፂሕኩማ እታ ብዙረት ንክልቲኹም 300 ናቕፋ፣ ልክዕ ማዕሪኣ ድማ ካርድ ሞባይል ናይ 110 ኣላትና። እዚኣ እንድሕር በፂሓትኩም ከዓ ንክልቲኹም ካርድ። እዚአን ሕጂ እንድሕር በፂሐን ካብቲ ዕጫ ወፂኹም ኣለኹም ማለት እዩ። ሰለስተ ጥራሕ ትወዳደሩ። ሓደ ዕጫስ ብአን ሓሊፍልኩም ኣሎ ማለት እዩ። ኣስተኻኺልኩም ነዚአን ንምርካብ ከዓ ድሕር ኣይትበሉ። ፃዓሩ ኢኹም። ፃዓሩ። ስለዚ ነፍሲ ወከፈን ነናተን ኣለወን እቲ ውድድር። ናይ ኣራንሺ ኣለና፣ ባምያ፣ ዝበሰለ ድንሽ፣ ምግጥጣም ማናኩ ኣላትና። ሕጂ ሓደሽቲ ሎማዓንቲ ዘእተናየን ኣብዚ ውድድር እንታይ ምዃና፣ ሓንቲ እዛ ምግጥጣም ናይ ማናኩ ትብል ኣላትና። ድሓር ክትዕዘብዋ ኢኹም። ካልኣይቲ ኣብዚኣ ኩኩምበር ትብል ኣላትና። ሳልሰይቲ እዚኣ ራዲሽ፣ እታ ራብዐይቲ ድማ ዝበሰለ ስጋ ናይ ድንሽ። ይቕሬታ፣ ዝበሰለ ድንሽ። ዝበሰለ ድንሽ። እዎ፣ ዝበሰለ ድንሽ። ባምያ እውን ኣላትና፣ ኣሮን ሓወይ። ምኽንያቱ እንታይ፣ በዓል እንቃቑሖ፣ በዓል ስጋ፣ ኩሎም እቶም ናይ ስዕረት ዘበሉ ኩሎም ስለ ዝወፁ፣ ንዕኦም ዝትክኡ ብስድራ ቤት ኣሕምልትን ጎረባብቲ ኣሕምልትን ኣብዚ ኣትዮም ኣለዉ ማለት እዩ። ፅቡቕ። ነቲ ወቕቲ ዝመስል። ፅቡቕ ዕድል እምነየልኩም። ኣብዚኣ ነብሲ ወከፍ ተወዳዳራይ ብድምር ናይ ኩለን ሽዑ ዕዉት ናይዚ ውድድር ይጥቀስ ማለት እዩ። ስለዚ ቀዳማይ ዕዉት ከምቲ ኩሉ ግዜ ንገብሮ፣ ተዓዘብትና ይፈልጥዎ እዮም ነዚ ውድድር ተኸታተልቲ ስለ ዝኾኑ፣ ኣጋይሽ ስለ ዝኾንኩም ግን ክሕብረኩም፣ 5,000 ናቕፋ እዩ ዝሽለም ዕዉት ናይዛ ውድድር። እቲ ነጥቢ ድማ እንዳተደመረ ይኸይድ። ስለዚ ኣብ ሓንቲ ሰዒረ ኢልካ ተስፋ ደይምቑራፅ፣ ኣብ መወዳእታ ክልቲኤን 40 ስለ ዝኾና 80 ነጥቢ ኣለወን፣ እስካቶ ጌርካ እስከ ተርክብ ትኽእል ኢኻ ማለት እዩ። ኣርኪቦም ዝሓለፉ ክንደይ ተወዳደርቲ ኢና ርኢና። ኣብ መወዳእታ 90 ደቂቕ ሸቶ ዘመዝገቡ ማለት እዩ። ኣነ ሕጂ ከምኡ ይባህሪ። ከምኡ ይባህሪ። ኣብ 90 ደቂቕ። ክተዘንግዖ ኢኻ። ኣብቲ ሰብዓታት ገለ ዝብገስ። ኣዘንግዐ። ስቕ ኢለ ድፍኖ። ሸጡ ዘንግዐ። ኖ፣ ኖ፣ ስቕ ኢለ ድፍኖ። ፅቡቕ። ፅቡቕ። ስለዚ ኣብዚኣ ዝኾነ ሕቶ ወይ ዝኾነ ዘይበርሃልኩም ነገር እንድሕር ኣሎ፣ ብቐጥታ ናብ ውድድር ክንኣቱ። ኣብዚኣ ዘይተረዳእትኩም ኣብ መንጎ ዝኾነ ሕቶ ክትሓቱና ትኽእሉ ኢኹም። ብጀካ ኣብዚ። እዛ ኩኩምበር። ሕራይ፣ ራኬት። ኩኩምበር ዓሌት ኣሕምልቲ እዩ። ወዲ መን? ወዲ ኣቦይ ዝኩኒ ወደይ? ወዲ ኣቦይ ዝኩኒ እዩ። ንዕኦም እዩ ዝመስል ኢለ እየ እምበር እኳ ወዶም ድይኮነንስ እንድዒ ኣይፈለጥኩን። ሓደ እዮም፣ ሓደ እዮም፣ ሓደ ዓሌት እዮም፣ ሓደ ስድራ እዮም። ምቁር እዩ፣ ጥዑም እዩ። ጉርመጭ ድዩ እንታይ እዩ ድግበርካ እዩ? እሱ ናብ ደያኑና ኢና ክነሕልፎ ብመልክዕ ፅሟቕ ድዮም? ራሄል ሓፍተይ እንታይ ኩኩምበር ዝተረዲኽኒ ተፃዋታይ ናይ ቸልሲ ሰሚዕኒ ኩኩምበር። ኩኩምበር? ሉካኩ። ወይ ስኻ ተሓይሽ፣ ኣነ ናብ ፓምፐር በርገር ናብታ ተኸይደ ፀኒሐ። ኩኩምበር። ዓሌት ኣሕምልቲ እዩ እሞ፣ ኣዳለውቲ መደብና ከዓ ብምንታይ መልክዕ ይህብኹም ከዓ ክንሪኦ ኢና ማለት እዩ። ማለት እዩ፣ ሕሰቡላ በደንብ ኩኩምበር ብፍላይ ሲ ቁሩብተይ ሕስብ ኣቢሎም ሃቡና። ኖ፣ ኖ፣ ፀገም የብልናን። ድዕዮ ተይኩና። ኩኩምበር፣ ምሻለ ከምዚ ኩኩምበር። ብሓፈሻ እዚ ብሓፈሻ ኣብዛ ቦርድ ዘለዉ፣ ኣብዛ እታ ውድድር ምስ በፅሓትኩም እዚኣ ብከምዚኣ ከምዚ ከምዚ ኢልና ሙሉእ ሓበሬታ ናይ ነብሲ ወከፈን ከዓ ብዝርዝር ክንህበኩም። ብሓፈሻ ኣብዛ ቦርድ ዘለዉ ፅሑፋት ክንሪኦም ከለና፣ ጥዕና ዝህቡ ነገራት እዮም። ኣዝዮም ጥዕና ዝህቡ፣ ደይለመድናዮም ክኾኑ ይኽእሉ እዮም፣ ዘይነዘውትሮም ነገራት እውን ክኾኑ ይኽእሉ እዮም። እሞ ሕጂ ማይ ኣሎ፣ ኩኩምበር ኣሎ፣ ለሚን ብዓቢኡ፣ ድንሽ ኣሎ፣ ኣራንሺ፣ ባምያ፣ እዚኦም ሲ ተባሂግካ ክትበልዖምን ክትሰትዮምን ዘለካ ነገራት እንድዮም። ኣብዚኣ ኸ ኣመንጊግና ነስትየኩም ነብላዕኩም። ጥዕና ዝህቡ ነገራት እዮም ኢልኪ? ብምሉእ። እሞ ሸጡ ጥዕና ብሉኒ። ሰብኣይ። ጎዲሉኒ ኢልኪ ሸጡ? ዋይ። ከምዚ ወርሒ ሙሉእ ከዓ ትቕልብኒ ከዓ ትመስል እቲ ኣዘራርባኽስ። ከምዚ ወርሒ ሙሉእ በዓል ኩኩምበር ገዛ ደብፃሕክለይ ከምኡ እየ ትዛረብ። ሸጡ ሰፍኢ፣ ምሽ ምሳይ ጸኒሕካ ንኤርምያስ ክንበልዖ ጸኒሕና? ኖ፣ ኖ፣ ሓወይ ከና ኮንካ ዳ? መወዳድርተይ ሓወይ ከይምበር። ኖ፣ ኖ፣ ንኣካላትናስ ጥዕና ክህቡና ዝኽእሉ ነገራት እዮም እሞ ከይተሰከፍኩም፣ ተፈሲህኩም፣ ከም ድላይኩም ክትበልዕዎም ክትሰትዮም ትኽእሉ ነገራት እዮም ንማለት እየ። ዋ፣ ኣፍሪሖምኒ እኮ ክልቲኦም። ንሞራል፣ ንሞራል፣ ንሞራል። ዋ። ስለዚ ተረዳዲእና? ኣፈራሪሖምኒ። ኣረ፣ ብመን ንጀምር ሸቃ ሓወይ? ብዕድመ ዶ ክንጅምር? ሸጦ ከሎ? ሸቃ፣ ግደፍ፣ ግደፍ ሸቃ ሓወይ። እሶም ይዓብዩ። ብኹሉ ኣላየይ እንዳበልካ? ኣነ ፈልጥ እየ፣ ብዕድመ ከም ዝዓብየካ ገለ ይፈልጥ እየ። እሞ እሶም ከ እንታይ ትብሉ? ብስራሕ ንስኻ ስለ ትዓብየኒ፣ ስፔሻሊ ኣብቲ ባህሊ ዘለካ ክብሪ ኣብ ስለ ህድሞና ዝፈልጥ ምትእስሳር ጌርካ። ባህልና ኸኣ፣ እወ። እወ፣ ንስኻ ህድሞና ንዓይ ትውክል፣ ምሳይ ትጽጋዕ ማለት ኢኻ። ኣብኡ። ስለዚ ንዓኻ፣ ንህድሞና ኣቕርባና። ትቐርብ። ኣብ ህድሞና፣ እዚኣ ትቐርብ ሸጣ ሓወይ። ከምኡ ክትኮነልና ስለ እንደሊ፣ ናብኡ ምለስ ኢና እንደሊ። ኩልና ተሓጒስና ንቕበሎ ነገር እዩ እዚ። ጽቡቕ። ተን ሳርያ እናተይ ዶ ገብረ? ኣበይ እሞ? ምስ በትርኻ። ምስ በትረይ ገለ ምስ ቦርሳኻ ተትመጸና ጽቡቕ ነይሩ። ግን ዋላ እዚ ኣጥቂሩለዮም፣ ሴቲንግ ኣጥቂሩለዮም። ኣጆኻ፣ ንዓኻ ዘይኮነ ንመን? ገለ ጌርና ኢና። ኩሉ፣ ኩሉ። ብፍላይ እታ ሚዶ ናይ ሸጦ ዓርከይ ተኸይፈኒ። እወ። ብጣዕሚ እያ ተሐጉሰኒ። በቃ። ኣነ ኸኣ እታ ቦርሳ እንታይ ኮን ትህልዋ እየ ዝብል ኩሉ ግዜ። እሳ፣ እዚ ሸቃይ ይብልኒ። ካብ ሳልሳይ ብኣይ ተማሂሩ። በታ ቆርበት? እዋይ፣ ሸጣ ሓወይ፣ ተተሳእካ ከመይ? ከተወድኣና እንዲኻ ሎማዓንቲ? ስማዕ ሸጣ ሓወይ። ዝያዳ ክትጸቕጠለን ዘለካ፣ ካርድ ሞባይል ኣላ ኣብዚኣ። ሕራይ። እዚኣ 300 ናቕፋ ኣላ ኣብዚኣ። እወ። ካብአን ታርጌትና እሱ ክኾና። ካልእ ከ? ካልእ ከ? በዓል ሕሞር ኣለውኻ፣ በዓል ለሜን ኣለዉ፣ ኩኮምበር ብዓቢኡ ኣሎ። ሸጡ። ብመጠን እታ እዚኣ ትመርጻ ጉዳይ ባያ ክመዝነካ ንዓ። ቀዲመ ናብታ 300 ናቕፋ ትብል ዘላ ቁጽሪ ለዋህ ምዃንካ ፈልጥ። ናብኣ ጥራሕ ክስድ። እወ። ሕራይ። 300 ለዋህ ምዃንካ ፈልጥ። እስኪ። ኩኩ በጺሓ ትነግሮ ሸካ ሓወይ። ኩኩ፣ በቃ፣ ኩኩምበርኩም ሒዝኩም። ኩኩ በጺሕካ ትኸውን። ኣይዋ፣ ሸካ ሓወይ። ሕጂ ሸካ ሓወይ። ከምዚ ኢልካ ዓይነት ክረካ፣ ሓወይ፣ ኣጆኻ፣ ሓደራኻ። ብመጠን ትብሲ ትገብሮ ደጊመ ደጋጊመ ብኡ እየ ክመዝኖ። ብሓቂ? እዋ። ለኪምካዮ ዕዝር ክትብል ትኽእል ኢኻ። ኣጆኻ። ኣታ ኣሰሓሕባይ። ከም ድላይ። ከም ደስ ዝበለኒ። ወላ ሓንቲ ክስግር። ኣታ ሌባ። ሙሉእ ሓንቲ ክትዝውር ኣለዋ፣ ሸጣ ሓወይ። ሓንትስ ሙሉእ። ብውሕዱ። ሙሉእ። እወ። ካብ ሰዓት ፋዱስ፣ ክሳብ ፋዱስ ክሳብ 85 ሚእታዊት ከ ኣብ ዙረት። ደሓን ተኽኢልካያ ኣዛውራ ዳ። 300 ተኸተዋ ደሊ? ኖ፣ ኖ፣ ኣዛውራ ተኽኢልዋ። ክንደይ ዶ ተጠቕሙላ እዛ ቴክኒክ? ሓወይ፣ ደሓን 300። ሓወይ፣ ኣብዚ ዘለዋ ትንጸገም ዲኻ? ሳብትስ ከምፀ። ኣጆኻ፣ ኣጆኻ። ኣብ ድላይካ ተጀምራ ትኽእል ኢኻ፣ ሸጣ ሓወይ። ማርሻ ኣስተኻኽል ኣሎ። ኣበይ እዚኣ? ዳንኤል ተክለሃይማኖት? ናይ ዳን ግበር፣ ናይ ቢኒ፣ ናይ ዳን ናቱ ግበር። በቃ። ኣብዚኣ ናቱ። ኣጆኻ፣ ሸጣ ሓወይ። ኦ፣ ባምያ። ባምያ። እውይ፣ እውይ። ባምያስ። ካብ ቀጠለ መጠል መጠል ንባምያ። ሰለስተ ተሪፈና፣ ሸጣ ሓወይ። ን300 ክትኣትዋ ሰለስተ ተሪፈና። በቃ። ግን ሓቁ እዩ። ጥዕና እንድያ ራሄል ከዓ ጎስጓሳ። እወ፣ እወ። ግዜኡ እዩ ከዓ። ጥዕና ዝህቡ። ግዜ ቀጠለ መጠል እዩ ከዓ ሕጂ። ግዜ ኣሕምልቲ፣ እወ። ግዜ ሕልበት፣ ግዜ ሽሮ፣ ግዜ ዓደስ እዩ። ከመይ ኮን ኣሮን ኮይነ ተደይ ወፅየ ኣብዚኣሲ በዛ ክልተ ወርሕስ ክትርእዩኒ ኢኹም። ኣሮን። ኣሮን ዝኽደና ዓቐን ክኽደን እየ። ዋ፣ ሃክቲ ከይሰራሕኪ ኮፍ ኢልካ ዶ ኣሮን ክኸውን እዩ? ኤሮቢክስ ኣይትሰርሕ፣ ኣብዚኣ ኤሮቢክስ ኣላ ዳ ብጀካ ምዝራብ። ኮይለከ። ካባን ላዕሊ ኣላ። መልሓስካ ቀጢና ክትወፅእ እያ፣ ርግፀኛ እየ። ዋ፣ ኣዛ ሸቃ ዓርዋ፣ ኮፍ ኢልካ ባ። መልሓሰይ ክትዓብር እያ። እዩ ዘለዎ ዝነብስና። ኣይኮነን ዘድሊ። ራስ ገዝ ናተይ ናይ ሸጡ፣ ሸቃ ቁርብ ናባ። ኤርሚስ ናባይ እዩ። ናባይ እዩ። ናይ ሸቃ ዓርቢ ጀዋር። ኣነ ሰላ ዳሕና ዘለና። ጽቡቅ ኣለና። በሉ ክትርእዩና ኢኹም፣ በዓል ባምያ ዶ በዓል ኩኩምበር ዶ ወሲኽና፣ ኣብዚኣ ኮፍ ተደይልናኩም። ኣብዚኣሲ፣ ኣብዛ ናትኩም ስቴጅ። ንዓኺ ተምስልና ዲኺ ትሓስቢ ዘለኺ በዓል ኩኩምበር ሪብኪ? ኖ፣ ኖ፣ እሶም ተበሊዕካ እሞ ኸዓ። ሸጦ ሓወይ ዝበለፀ ጥዕና፣ ዝበለፀ ቅጥኒ፣ ቅርፂ ከመይ? ዝበለፀ መልክዕ። ዋ! ጥርሙዝ ኮካ። ውይ፣ ኤርሚ ሓወይ። ውይ፣ ሰንበት ሰንበት እባ ምፃእ ነብዛ ስራሕ። ሰንበት ሰንበት ምፃእ። በቃ። ኣጋጊካ ክኸይድ። የለን፣ ብሓቂ። ኣብ ምጽናት ዝርከብ ቅርጺ። ናይ ብሓቂ። ሰብ ነዚ ከጥፍእ እኳ ይቃለስ ዘሎ። ሳን ዓቂባቶ ኣላ። ኣይምነው እንድዩ ትጽቢት ክንድዚ፣ ዘይጠብጻ ግዳ ኣያምጾ እዚ፣ ኣርባዕተ ነጥቢ ጌርኩሉ ድሮ፣ ዓቕሊ ተጌርካስ ሓጎስካ ኣሎ። ክቡራት ተዓዘብትና፣ ድሕሪ ቁሩብ ዕረፍቲ ተመሊስናኩም ኣለና። እዚኣ ቀዳመይቲ ውድድርና እያ ክትከውን። ብሸጡ ዝገበራ ዕጫ፣ ባምያ መጺሓቶም ኣላ። ኣብዚኣ ብሓንቲ ዓይነት ሚዛን ኢና መዚንና፣ ሓንቲ ዓይነት ኢና ክንበኩም። መቸም ቅድሚ ሕጂ ባምያ በሊዕኩም ትኾኑ ኢለ እየ ዝሓስብ። ፈለማይኩምሲ ኣይኮነን ኢለ እየ ዝሓስብ። ተላኢኸ ከማን ኣይፈልጥን እየ ኣነ። ባምያ ክተምጽእ። ተላኢኸ ኣይፈልጥን እየ። ወላ በረድ ወይ ለካ ለካ በሊዕካ ኢኻ ትመጽእ ንባምያ ዝለኣኸኻ። እወ። ዋ፣ ንሓወይ። እወ። ኣሃዱ ይጉ እዩ። ኦኬ። ባምያ ዘይብሉ መግቢ ከኣ ባህ ኣይብለንን እዩ። ቻው። ኣምጽእ። ኣምጽእና። ሕራይ፣ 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 ሸጣ ሓወይ፣ ወላ ንዓይ ይፈራሪሑኒ ዘሎ። እዛ ውድድር እዚኣ፣ ብግዜ ገደብ ኢና ክንሕዘኩም። 1 ደቂቕን ፈረቓን ኣለኩም። ኣብ ውሽጢ 1 ደቂቕን ፈረቓን መን ቀዲሙ ዛዘማ ኢና ንብል። ክትዛዝምዋ ተስፋ ንገብር። ኣብ ውሽጢ 1 ደቂቕን ፈረቓን ክትዛዝምዋ እንተዘይክኢልኩም ከኣ፣ እቲ ዝተረፈ ኣብ ብያትኹም ዘሎ ተመዚኑ እዩ መን ተዓዋታይ ናይዛ ውድድር ንፈልዮ ማለት እዩ። እቲ ዝወሓደ ዘትረፈ ዕዉት ናይቲ ውድድር እዩ። እወ፣ እወ። ጽቡቕ። እሞ ሶፍት ሒዝና ንጸንሕ ዶ? ኣጆኻ፣ ኣጆኻ። ይወሃብ እስከ። ንሶፍት ዘይኮነ፣ ንዓኻ ዘይኮነ ንመን? ሕዚ ኤርሚ ሓወይ። 3:40። ባምያሲ፣ ኣሮ፣ ንመዓንጣ ዶ፣ ንገለ ዶ ትብለኒሲ፣ እንጣጢዕ ኣሎ ዶ? ናይ ኣዴታትና ወቒጠን ጽቡቕ ገይረን ደስትያና ነይሩኒ እንጣጢዕ። መወዳእታ ንኹሉ መላሊእኻ ምስ ወዳእካ ሓጻጺ እውን መታን በቦትኡ ክትሕዘልካ ፓርኪንግ ክገብረልካ። ንኹሉ ዝኣላልየልካ። እሱ መወዳእታ እዩ፣ ሻድሸይቲ። ድሕሪ ጉዕሱ እሱ እዩ። ንጉዕሱ ጥራሕ እዩ ደስምዖ። እንጣጢዕ ጥራሕ እዩ ደስምዖ ንጉዕ። እወ። ዋዕዲና እንድሕር እሱ እቲና ደኣ ክዓጽወካ እንዲ። ደሓን። ኣጆኻ። ኣጆኻ። ከምኡ ከኣ ባይተወሎ መሊሱ እንዲ ዲል ክረክብ ደኣ ኣጆኻ። ኣጆኻ። ሓንቲ ከይተትርፍ። ክበልዕዋ እንድዮም ደልዮም ከይተትርፍ። ኣይነትርፍን ኢና ደሓን ኣጆኻ ክበልዖ እዩ ሸጡ። ጽቡቕ። ቁሩብ ዶ ወስኸ ድያ ሸቃ ሓወይ? ኣብዚኣ ቁሩብ። ዋይ፣ እዚ ኩሉ ፈኸራ። ዋይ፣ እዚ ኩሉ ፈኸራ። ደሓር ኢልካ እንዲ ኣብ ጋሽ ባርካ መግበይ ይብለና ኣሎ። ጽቡቕ። በሉ ተዳለዉ። 1 ደቂቕን ፈረቓን እያ እታ ግዜ። ሕራይ፣ ተዳሊና ኣለና። ሸቃ ዕደናዊ ባምያ እዩ ደካ ይጉርጉር ኣሎ። ብሓቂ። እሳ እንድያ እሞ ኮይና ቅያር የብላን ካልእ። ንርእየክ እንደ ደለዋ ገጽ ከመይ ትገብሪ የለ? ባምያ፣ ባምያ ሓወይ። ባምያ ጥዑም እዩ። መዓር ዲኹም ትብላ? እወ። ብመዓር ዝስራሕ ወለላ። እወ፣ ወለላ። ባምያ ወለላ ባህሊ እዚ። እዚ ንወዲ ከምዝን ስለ ዝጸላእኩ እንዴ ደኣ ኮይነ ዘለኹ። እንድያሞ በለ ንጀምር ስራሕ። ተዳለዉ። ብሓቂ ክንበልዕ ኢና። ራሄላ ተበግሰና እያ። ካብ ሓደ ክሳብ ሰለስተ ቁጽሪ። ሓስኒ ባይ ሓስኒ ይኸል ግደፍለይ። ዋይ፣ ደሓር ኣሎ ነበር፣ እዚ ደኣ ጥዕምኒ። ደሓር ኣይትሓዝለይ ግዜ ኢኻ። ንኺድ ኣረማይ። ሕጂ ትሓዝለይ ትባል። ሓደ። ተዳለዉ። ክልተ። እንታይ ተሃወኹ፣ ተሃወኹ ኣለኩም፣ ቀስ ኢልኩም። ሰለስተ። ጀሚር። 1 ደቂቕን ፈረቓን እታ ግዜ። ኦ፣ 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 ሸጣ ዓርከይ፣ ከተገድሰካ። ኣይ፣ ከም ኣብ ክስታይ። ኣይ፣ ከም ፍርሑን። እዋ፣ ክትሕዛ ትኽእል ኢኻ ነታ ብያቲ። ኣይ፣ ከም ፍርሑን። ኣብቲ ስታድ እቲና ካብ ባምያ። ጥዑም እዩ ኤርሚ ሓወይ። ንፎ፣ ንፎ። ናብቲ ጉረሩ ካልእ። ፎርዛ ሸጣ፣ ቀጥል፣ ውድድር እያ፣ ኣጆኻ። ማታ ናተይ ምትሓዝ ኣቢንካ ውዒታ? ኣቕርብ ኣብሉ ናብ ኣፍካ። ኣይቆራረጽኩም ለይ ንዓይ። ሸጣ ሓወይ፣ እንጀራ ዶ ከምጻልካ? ናይ ተቆራረፀ ናት ነዊሕ እዋ። ስፓጌቲ እንታይ እዩ? ይጉይ ኣሎ ሸካ። ሕራይ፣ 1 ደቂቕ 55፣ 57 ዳብል፣ 1 ደቂቕ ልክዕ ኣኺላ ኣላ። 30 ሰከንድ ተሪፍና ኣሎ። እንታይ ክንውስኾ ኢና? ከምዚ ንዕዘቦ ዘለና ክቡራት ተኸታተልቲ፣ ሼካ ሙሉእ ብባምያ መሪሑ ዳርጋ ዓወት ናብኡ እያ። በቃ፣ በቃ፣ ኦይ፣ ሼካ ሓወይ፣ ኣኽለካ ድኻ? ኣኽለካ? ኣነሲ፣ እንታይ እሞ ክንብል ኢልና ደኣ? ከምዚ ዓይነት እኮ ዘይተራእየ። እዚ ኸዳ እዚ ኩሉ፣ ኣንታ ፈራሕ ኣይሓዝካ ዝብልዎ እባ ከምዚ እዩ። ፈራሕ ኣይሓዝካ ዝብልዎ ከምዚ እዩ። ኣታ ሕዛ ፈራሕ ኣይሓዝካ ነዛ ባምያ። ትሪኣ ኣለኺ? ክገርመኩም፣ ባምያ ኣይበልዕን እዩ ነይሩ። ቴክኒክ እዩ ተጠቒሙ። ጌርካ። ባምያ። ተማም ገይሩ ብባምያ መሊእዋ። ሰብኣይ ሸጣ ዓርከይ። ጸወታ እንታይ ደኣ? ፋርማሲ ናይ ዝዕውተካ ስልቲ ሒዝካ ምእታው። እቲ ጋሽ ባርካ ገለ ክስታይ ምስ በለ ሸጡ ሲ። ኣነ ፈልጦ ስለ ዝኾንኩ ቦትኡ ይኸውን ኢለ እየ ሓሲበ። ኣነ ካብ ምስ ከመይ ከምዚ ገይሩ ጸወተሉ ኢለ ግን ነቃ የበላ። ክልተ ክላሶ ይኹን እዩ። ክልተ ክላሶ። ነዚ ሕጂ ከመይ ጌርኩም 7.5 ነጥቢ ትህብዎ? እንዲ ፋርማሲ ናይ ዝዕውተ ስልቲ ተጠቂሙ። ሕጂ ቁሊሕ ናይ ምባል ናጽነት ኣለካ። ሓፍ ክትብል ነይርካ ሸቃ ሓወይ። ኣግዒዝካዮ እንዲኻ። ብማርካ እኮ ኢኻ ኣግዒዝካዮ ዋላ እቲ መኽዘን ኣሎ። ዝነበረን ናይ መጻእን በሊዐ። ዝሓለፈንን ዝመጸንን። ጽቡቕ። ባምያ በሊዐ። ራኪተይ። ክገርመካ ኣብ ህይወተይ ብጸብሒ ኸ ከምዚ ዝበልዕ ቆልዓ ገርመካ። ከምዚ ሸቃ ዝበልዖ። ብጸብሒ፣ ብዝተፈላለዩ ጸብሕታት ሲ፣ ክንዲ ሸቃ ዝበልዖ ብያቲ ኣይበልዖ። ተደሚሩ ናይ ኩሉ ውሉ። ውይ፣ ሸጣ ሓወይ ክትሓስብ። እ? ክትሓስብ። ኣብሊዕዎ። ኣብሊዕዎ፣ ነቢዑ። በሉ ኣፍኩም ክቐድወኩም። እዋይ። ሸጡስ ሓወይ በላዕካን ኣራንሺ እውን ደድልየካ ይመስለኒ። እዋ። ኤርምያስ ሓወይ ሕዝ። የቐንየለይ። ገንዘብካ። የቐንየለይ። ገንዘብካ። እዛ ማርካቶ እያ ትመጽእ ዘላ። ኣብ ውሽጢ ክንደይ ደቂቕ ወዲእዎ? 1 ደቂቕን 30 ሰከንድ። ብልክዕ እታ ግዜስ ወዲእዋ። ግዜ ወዲእዋ። ናይ ሓደ ስድራ ሙሉእ ጸብሒ፣ ኣብ ጸብሒ ዝኣቱ ከይበሊዑ ማለት ከ። ሸጡ ሓወይ ትበልዕ ዲኻ ባምያ? ብሓቂ? እንኳዕ ኣይትርእይኒ። ኣብ ሙቐት። ኣብ ሃሩር? ኣብ ሃሩር። ኣብ ቁሪ ትበልዖ ዲኻ? ኣብ ሃሩር እየ ዝበልዖ። ኣብ ሃሩር ዝሳምዐኒ። ብሓቂ ከምዚኣ ቴክኒክ ሓሙሽተ ወሲድካ ኣላ። ኣይረኣኹን። ኣብ ቅድሚ ሕጂ ዝተወዳደሩ ተወዳደርትና ከምዚኣ ቴክኒክ ኣይረኣኹን። ሌላ እኮ። ስልቲ እኮ እዩ ዝንረሱ። ክፋእ። ግን ኣይግብሪ ዶ? ቴክኒክ ስም ኣይትቐይር። ንኽፋእ እዛ ትገበራ እዚኣ። ናይ ኣብ ሱቅ ኣይግብርን። ናይ ዶ ዋና ዓባ ሸካ እንታይ ኢና ንበልዕ ኣለና? ነባልዐካ ኣለና ዶ? ኣራንሺ? ኣራንሺ ዶ ኩልና ነባልዖ? እዛ ባምያ ግን? ግን ኣባላልዑ ከዓ ደስ ክብለካ። ኪድ እዛ ቆልዓ ሓንቲ ኣየጽንሐንን። ቅንጥብ ቅንጥብ ከብለኒ ይርኢ ኣለኹ። እዋይ ኣንኪሱ ገዲፍዎ። ፍሉይ ጠለብ። ፍሉይ ጠለብ። ባምያ። እውይ፣ ከምኣ እያ። ባምያ። ከመይ ረኺብካያ? ሸቃ። እቲ ኣትኡ ከመይ? ውልልንኡ ከመይ ረኺብካያ? ኣይኣቱን ኣሎ ኢልካያ መጀመርታ። ኣብ ድብጻሕ ተብጺሕካዮ ናብቲ ትደልዮ መገዲ ክኸይድ ባዕሉ እዩ። ተብጻሕ ግን ኣለካ። ብሓቂ ጥዕና መዓንጣ ይርድአኒ ኣሎ። ኤርሚ ሓወይ፣ ተኾንካ፣ ተኾንካ፣ ዓይንኻ ተዓሚትካ ክትበልዖ ዘይከኣልካ። ዋ። ማስ በሊዕካ እንድሕር ዘይትፈልጥ ኮይንካሲ። እቲ ማይ ዝልክዕ ምሽ ሰትዮ ነይሩ። እዋ። እቲ ማይ ናይቲ ባምያስ ኣብ ዓይኑ ከም ዝርብጥ እዩ። ኣነ ዓይኑ ዝካቶ። ወለለለል ግን ግን ጽቡቕ ከፍተሉ እዩ እዚ ቢያንስ። ናይ ብሓቂ። እዋ፣ ጽቡቕ ኣበላልዓ ባምያ። ብልቢ። ዝተጠቀመላ ሪኢኻ? ኣይረኣኹዋን። ቀደመኒ ዶ ኢልካ? ሓቂ ሓቂ ከምዚኣ ገይሩ ክሰትያ ኣይመሲሉኒ። ብሓቂ። ምስቲ ተመክሮ ኣለኒ ዝበሎ። ክነግረካ ኣብ ኩሉ መራየኒ። ብሓቂ ጋሽ ባርካ ኣለኹ ዝበልካስ ካብዝን ጋሽ ባርካ ሓራካ ታደቀ። ሰፊሕ፣ ሰፊሕ፣ ሰፊሕ መናውራ። ሰፊሕ መናውራ። ኣብ ኩኩምበር ክሕጉሰካ እየ። ጸቐበ፣ ኣበይ ቦታኻ? ኣበይ ትብል ጋሽ ባርካ? እዚስ ጋሽ ባርካ ነይረ ክትብለና ኢኻ። ኩኩምበር። ኣነ ኣብ ገዝኦም። ኣብ መሬት። ኣብ መሬት ዝፈልጦ ኩኩምበር። ንወጥ ምስ ጥብስ ኣቢልና ንበልዖ። ኣብ ናይ ቸልሲ ጻጸ ኩኩምበር ዝበሃል በቃ ክልቲኦም ጥራሕ። ልኳኮ። ልኳኮ ምስ ኩኩምበር። ኣዝያ ጽብቕቲ ውድድር እያ ጸኒሓ። ዋው! ብጣዕሚ ሓይሽ ኣብዚ ውሽጢ ናይ መዓናጡ ንመድሃኒት ይኸውን እዩ፣ ንመዓንጣ ብሓቂ። ጽቡቕ የለስልሰካ እዩ ብሓቂ፣ ይበሃል። እወ። ካብቲ ክጥዕሞ እንዳደለኹ ዝፈርሖ ዝነበርኩ ዓይነት መግቢ እዩ ነይሩ። ኣብዚ ምጺኹም ስለ ደጣዓምኩምኒ ኸኣ ኣዝዩ ደስ ኢሉኒ። ሳላ እዛ ውድድር። ጥዑም ኢኻ። ኣጆኹም። ሳላ ውድድር ብድፍረት ጥዒምዎ እዩ። ሸጣ ሓወይ ከምቲ መጀመርታ ዝበሎ ከባቢ ጋሽ ባርካ ብብዝሒ እዩ ዝበልዖ። እወ። ባምያ ካብ ከባቢ ዞባ ዓንሰባ ስጋዕ ሙሉእ ዞባ ጋሽ ባርካ ኣዝዩ ተፈታዊ፣ ኣዝዩ ጠቓሚ፣ ዝውቱር። መኣዛዊ ዝኾነ ዝውቱር ዝኾነ መግቢ እዩ። ሸጣ ሓወይ ግን እንድዒ ኣብ ሃሩር ዲኻ፣ ኣሃ፣ ኣብ ሃሩር ኢኻ ኣብዚሕካ ትበልዖ። ኣብ ቁርስ? ሃሩር፣ ኣሽኪዕኻ? ኖ፣ ኖ። ኣሽኪዐ ኣይኮንኩን። ቀንዲ ኣብ ሃሩር እየ ትብህጎ። መግቢ ዝጥቀመሉ። እወ። ሓንቲ ቀዲመካ ነገር ኣብ ላዛኛ፣ ኣብ ኣስመራ ክመጽእ ከለኹ እወ። ሓሰባ? ፓስታ ስፓጌቲ። ነዛ ባምያ ምስ ጣዕሚ ኣዋዳዲርካ። ዲማርቲኒ ፓስታ። ፓስታ ስፓጌቲ። ስፓጌቲ፣ ኦ፣ እወ። እቲ ኣተዓባብያ ካብ ምስ ጥልያን እንድየ ዓብየ። ኦ። እሱ እዩ ሕጂ። ኣተሓሕዛ ገለ ኩሉ ይፈልጥ እዩ። ብኖርማል ዝሕዞ ከለኹ ማንካ ገለ ኣይትገብረሉን ኢኻ፣ ኣብ ፋርኬታ ጥራይ። ባዕሉ ዝተሓዝ ኣነ ተመጽየ። ጥዑይ ይብለልካ ባዕሉ። ባዕሉ ይብል። ወይ ህዳ። ከምዚ ዋንኡ ወላ ንዓይ ወዲእኒ በዚኣ። ዋንኡ ዝረኸበ ገበል። ገበል ልይ ይብለልካ። ይፈልጠኒ። ሸቃ ኣብዚኣ ንባዕሉ መሳቲተይ እንዲ ዝፈልጠኒ። ዋ። ነን ርእይቶ ኣላት። እቲ ዝበሎ ሓቂ እዩ። ኦ። ፓስታ፣ ላዛኛ። ላዛኛ፣ እቲ በዓሉ ጥውይ ዝብል ዝበሎ ሓቂ እዩ። ምኽንያቱ ጠውዮም እዮም ዘኸልስዎ ዝበዝሑ ሰባት። እወ። ወዲኹም ጠውዩ ስለ ዝመጦ ጥውይ ክብል ሓቂ እዩ። መዓስ እሞ ተጋጊዘ። እሱ ክጠወየ እምበር ጥውይ ክበልዕ ኢዱ ይጠውይ እዩ። ጠውዮም እዮም ዘኸልስዎ። ኢዱ ይጠውን እዩ፣ ሓቅኻ። ከምዛ ዝረኣኽዎስ ኢዱ ይጠውን እዩ። እዋይ፣ ሸቃ ሓወይ ናባኻ ኢና። ኣጆኻ ሸቃ ሓወይ። ሕራይ፣ ሕራይ ኣሮነይ፣ ሕራይ ኣሮን ሓወይ። ሸቃ፣ ሸቃ፣ ሸቃ። ይቕሬታ። እታ ባምያ ዝነበረታ ቦታ ደምሲሰያ ኣለኹ። ጽቡቕ። ናጻ እያ ዘላ። ኣብኣ እንድሕር በጺሓ ካልኣይ ዕድል ትደግም እዮም። እወ። ሕራይ፣ እሺ። ሕጂ ረኣያ፣ ኣጆኻ፣ ከምታ ኣብተን ዝዕውታኻስ መሪጽካ ኣብጽሓያ። ሕራይ። ኣጆኻ ዝዓርከይ። ተዳሎ፣ ኣብ ዝመቻካ ጌርካ ባዕልኻ ጀምራ፣ እሺ? በቃ፣ ኣብዚ ደስ ዝበለትካ? በቃ፣ ኖ፣ ኖ፣ ካባይ ኢና ንቕጽል። ምኽንያቱ ካብቲ ዘይብሉ ቦታ ናብቲ ዘለዎ ቦታ መታን ክበጽሐና እዩ እቲ ናትና ታርጌት፣ እዚ ዕላማና ሸጣ ሓወይ። ኣጆኻ ጥራሕ። ከም ኢድካ ኣይክፈልየካን እየ። ምኽንያቱ ሓዳጋት ኢና ንሕና። ሓዳጋት ኢና። ሸጣ ሓወይ ተዳልየ ኣለኹ። ኣጆኻ። ሕራይ። እዛ ቦርድ ፈሪሕኩም ኣለኹም። እንደገና ደጊማ። ባምያ ድገመለይ። ባምያ ትድገም እንድያ፣ ደጊምካያ እንድያ። ካብኣስ ብፍርቂ 340 እንድያ ነይራ። እወ። ሕጂ ክትጎድል 170 ጌርና ኢና ነድግመኩም። ነታ ባምያ። ዝኸበርኩም ተዓዘብትና፣ ደጊማ ናብ ባምያ ስለ ዝመጸና፣ ነዞም ክልተ ተወዳደርቲ ባምያ ክንህቦም ኢና። ኣብ ቦታ ኮፍ። ምስ ትገብርሉኻ ግብሪ ይኮነን። እዋይ። ትግባኣና እያ። ትግባኣና እያ ናይ ብሓቂ። ሓይሊ፣ ሓይሊ በረዶ ዋላ። ማራ ፈሪሕኩም ኣለኹም እዛ። ናይ ብሓቂ ዕድለኛ ኢኻ። እዚ ዶ ትፍደ እስኻ? 300 ከምጻልካ ኣይተወደአትን እታ። ኣይተወደአን እኳ። ኣይተወደአን። ሕጂ ካርድ በጺሓትካ ኣላ፣ እወ። ሸቃ ሓወይ። እስኻ ተዓዊትካ ኣለኻ ካርድ። ኣረ። ሸጡስ ኣይወደአትን ኣላ፣ ከምኡ ይተፈራርሓዮ። ምኽንያቱ ኣዝዩ ዶ ካብዚ 300 ከዕውተካ መታን ኣይትድሃል። እወ፣ ኣይትድሃሎ። ኣይትድሃለኒ። ኣይትድሃሎ። ቴክኒክካ ጥራይ ኢኻ ክትነግሮ ዘይብልካ። ካርድ፣ ናይ ካርድ እዚ ከምዚ ኣማጥጣ ትኽሕሎ ኣለዎ። እቲ ጽቡቕ ኣይንገሮ እምበር ራኪት። ኖ፣ ኖ፣ ክነግሮ የብሉን። ንሕና እባ ንሕና ኸ? እቲ እስኻ። ክሪኦም እባ ክበልዑን ክሰትዩን ከለዉ እባ ክንሪኦም። ኦ። ያ። ኤርምያስ ሓወይ ዕድለኛ ኢኻ። ብዕድል እዩ ሸር ኣቢሎም። ናይ ብሓቂ። እንታይ ተጸቢኻ ዝበጻሕካ ካብዚኣ? ሓቂ ሓይሽ ኣነ ታርጌተይ እታ 300 እያ ነይራ። እታ ዕላማይ ኣይኮነትን ግን ናብ ካርዲ ሞባይል በጺሓ። ኦ፣ ጽቡቕ። ኣብ ካልእ ዕድል ከመይ ኢኻ? ኣብ ካልእ ዕድልሲ፣ ኣብ ትገብሮ ነገራትሲ፣ ዕጫ ዘለዉ ነገራትሲ፣ እቶም ኣሕዋት ኣይትፈታትንዎ ባ። ዕድልካ ከመይ እዩ? ትበዝሕ ግዜ ጽቡቕ ዕድል ትፍትን። የብሉ ኣይትፈታትንዎ፣ ምሽ ከምዚ። ሸጣ ሓወይ። ሸጡ ግደፍ። ዕድሉ ፈልጡ እያ፣ ኣነ ኣየ ግደፍ። ተዳፋንቆ ማለት እየ። ንድሕሪት ከይምለስ። ከመይ ኢኻ ኣብ ዕድላት? ኣብ ዕድላት ከመይ ኢኻ? ዕድል ትገብሮ ዕጫሲ? ንኣብነት ንሰብ ብልቦና ክትምህሮ ኣለካ ድዩ? ብሓፃር ሸጡ ኣነ ኣብዚ ኣብ ቅድመይ ምህላው ዕድል እዩ። ቀዳሚት ዕድል፣ ከም ዕድል። Thank you, thank you. ኣብዚ መደብኩም እዚ ምምፀኢ ዕድል እዩ ንዓይ። ገለ እቲ ብቐረባ ክንጥቀመሉ ንኽእል ነገራት ማለት እዩ። ከይደሓና። ኣብ ከባቢና። ካብዚ ወፂኻ ከዓኒ ኣብ ሎተሪ ተበልካ ይበፅሐኒ እዩ። ዝኾነ እዚ ኣብ ዕጫ ነገራት። ጨረታ፣ እዚ ጨረታ ዘይኮነ እዚ ከምኡ ኣዝዮም ዕጫታት። ገለ ዝብኻ ጉዳይ እወ። ከምኡታት ናይ ምብፃሕ ዕድል ኣለኒ። ዕድለኛ እየ። ስለዚ ካልኣይ ልማደኛ ኢኻ ማለት እዩ። እወ። እወ። እዚኣስ ብትኽክል ርግፀኛታት ኮይንና ክንዛረብ ኣለና ማለት እዩ። ዕድል እዩ። ዕድለኛ ሕራይ ኣሮነይ። ኣነ ዶ ከምፃልካ? ኣነስ ስፖርት ክኾነኪ ኢለ እየ። ሕራይ ዝሓወይ። ምክንያቱ ኣነስ ቀጢነ ስለ ዝኾንኩ ስፖርት ኣሮን ሓወይ፣ ኣነ እኮ ብዙሕ፣ ኣኽ፣ እዋይ፣ ነዚ ድብህጎ ከዓ ክንደይ ኣሎ። ኖ፣ ኖ፣ ፀገም የለን። ኣነ ኣዝዩ ነዊሕ ድንቀሳቐስ። ከምኡ ዶ ኣይትዕበር ኢልኒ እምበር። ነዊሕ እየ ድንቀሳቐስ። ፅቡቕ። ኣሮን ሓወይ፣ እዚአን፣ ሸጡ ሓወይ፣ እዚኣ ከዓ ናትካ እያ። Thank you, thank you, ረራ። 110 ካርድ እየን። ንዓኻ ብዕፅፊ ስለ ዝመሰልካ ሽግር የብለይን። ብሓቂ። 300 ክትወያ ኣጆኻ። እቲ ፅቡቕ ነገር ናይዚ መደብ፣ ሞረኻ ኣይተሳትዩና፣ ካርዲ ኣይትወስዱና። በቃ፣ እሳ። ኩሉ ንዓና እዩ። ኩሉ ባኹም እዩ ዝተርፍ። ኩሉ ኣባኹም እዩ ዝተርፍ። ናይ ብሓቂ ሞራልኩም እንዲ ደረጃ ዝብፅሕና። ናይ ብሓቂ። ፎርማሲዮና ከዓ ጉሪሐካ ከዓ ምሽ ትራንስፈር ከይገበረኒ። ኣይገብርን። እዋ። ሞባይልና ኣብ ብሎክ ሊስት እቲናኩም ኢና። ትራንስፈር ማለት? ንክልቴኹም ትራንስፈር ከይትገብሩልና፣ ምእንቲ ከይስኮፍ ኣብ ብሎክ ሊስት እቲና ኢና። ትራንስፈር ማለት? ምሕላፍ ሰልዲ። ከተስጉር ካብዚኣ ወይ፣ ኣብያቶ። ኣይተረዳእኒ። ኣብያቶ። መሲልዎ እዩ። ምርዳእ ኣብያቶ። ትራንስፈር ሲ ከመይ ማለት? ካብ እዚኣ ሞባይልካ ምዝግብ ኣቢልካ ትእትዋ? ኣለኻ ትምህርቲ ንፉዕ ከመይ ይኮንካ? ዓዲ ተሪፈ ኢልካ፣ ሕጂ ኸዓ ትራንስፈር። ኖ፣ ኖ፣ ካብ ባንኪ ይመስል። ትራንስፈር ማለት ኣይተረዳእኒ ሸቃ ሓወይ። ካብዚኣ ድዩ እዩ ዝብለካ ዘሎ? ካብዚኣ ሲ እዚኣስ እንታይ ትሓቱ ማለት እዩ? ኣነ ተረዲኣትኒ እኮ። ትራንስፈር ናመን ማለት? ኖ፣ ኖ፣ እዚኣ ሞባይልካ ትእትዋ እሞ ሕጂ ንኣይሲ፣ ንኣብነት ፍርቃ ካርድስ 45 ናቕፋስ ክትሰደለይ ትደሊ ትኸውን፣ ግን ሸጡ ሓወይ ኣነ ብሎክ እትየካ እየ። ኣይቅበልን እየ ኣነ ከምዚታት ኣይፈቱን። ደሓን፣ ኣነ ፍርቂ ካርዲ ይደሊ እየ ዝበለኒ ክህቦ እኽእል እየ፣ ፍርቂ ሕጂ ናይ። ኖ፣ ኖ፣ ቆሪፁ በቃ እዩ። ቆሪፁ። እታ ካርዲ ትሪፉ ቆሪፁ በቃ። ደሓን፣ ደሓን። ዝኸበርኩም ተኸታተልትና፣ ድሕሪ ቁሩብ ዕረፍቲ እንደገና ተመሊስናኩም ኣለና። ካልኣይቲ ውድድር ብዙሕ ሃልኪ ዝነበረት ኣይኮነትን። ብዕድል ሸቃ ሸረር ኣቢልዋ ነታ ቦርድ እሞ ሞባይል ካርድ በፂሓቶም። ሃልኪ ዘይብላ እያ እዚኣ። ካብተን ዘይፈትወን ኣነ። ኣብዚኣስ እንታይ ፋይዳይ? ምስኦም ድየ ራንሽ ድበልዕ፣ ምስኦም ድየ ሞባይል ካርድ ስሒቐ ተሓጒሰ እንዳኣለ እዩ ዝኸይድ ኣነ እንታይ ኣለኒ? ግን እዚ ሃልኪ ደይብሉ ስራሕ ነዳለውቲ መደብ ባዕለይ ክመኽሮም እየ። ኣጆኹም። ስቕ ትብል ትኽእል ዶ? ስቕ ትብል ትኽእል ዶ? ስቕ ትብል። ሸጣ ሓወይ። ሸጣ ሓወይ፣ ስቕ ኣብለልና። በዚኣስ ኣይትብለለይ። እናትና ስቕ ንብል። ስቕ ኣብለና። ስቕ ንብል፣ ስቕ ንብል። በዚ ስቕ ትብል ኣለካ። ስለዚ ዕጉስ። ብጣዕሚ ትሑት ዕጉስ። ኣታ ግደፉ። ኖ፣ ኖ። ሕራይ በሉ። ዕድልኩም ክሪኣ እስኪ ሸጣ ሓወይ። ካርዲ ሂቦም ክወቕዑኻ ምዃኖም ፍለጥ። 75። ንኹልና። ኣርባዕቴና። እሰይ። እዚ ይበል ደስ ዝብለካ። 300 ንዓኻ ሸጣ ሓወይ፣ 300 ንዑ። 600 ጠቕላላ ተዓወት። ሞሞ ብዛዕባ 300 300። 300። ሎሚ 150ን ማለት እዩ። ኣይ፣ ጉዳይ ትምህርቲ መፅያ 75 ኢሉ በቒልዋ። ንዓዳ ሸጣ ሓወይ። ጥራሕ ዓወት መሲላ። ስምዕኒ፣ 300 ናቕፋ እዩ ፅሒፍዎ ኣለኹም። 300 ዓወት መሲላ። 300 ናቕፋ ነፍሲ ወከፍኩም እዩ ሸጣ ሓወይ። ነፍሲ ወከፍ ትብለና ራይ? ትምህርቲ ጎዲሉ ዘሎ ነፍሲ ወከፍ ኣላ ኣብዚኣ? ንሕና ባዕልና ንብለኩም። ባዕልና ንብለኩም። ንስኹም ትሓስብዎ? ትሓስብዎ? ናና ሸጣ ሓወይ፣ ኣርክበኒ። ኣጆኻ ሸጣ ሓወይ፣ ኣጆኻ። እታ ኣገባብ ከመይ ወሲድካ? እታ ቴክኒክ ሸጣ ሓወይ፣ ኣነ ክነግረካ፣ ተማዊትካ ከም ገለ ጌርካ ኣብታ 300 ከም ትበጽሕ ግበር። እዚኣ እታ ቴክኒክ። ወላ ተማዊትካ። ኣነ ኸ እንታይ ስርሐይ፣ እንታይ ኣምሲለ ዶ ሒዘ እየ መፅየ? ኣዳህሊልኩሞ ንኣሮን። ንኣሮን መይተ ይሰደኒ ኣነ ሕጂ። ኣብዘን ክልተ ዕንቁ ባይሩ ዝኾነ ሕብርታት ንኸይበፅሓ እዩ ኣነ ፃዕረይ ትፈልጡ ዘለኩም። ደምስስ እያ። ኣንታ ቦክስ ጌራ ክትመልሳ እያ። ሸቃ ዓርከይ። ቦክስ ጌራ ክትመልሳ እያ። እንዳዘረስት ቦክስ ክትመልሳ እያ። ወይ ሰብራ ወይ መልሳ። ሂብዎም። ሸጣ ሓወይ። ባላንጂኖ ጥራሕ የብፅሐልካ። ባላንጂኖ ረባባ ጥራሕ የብፅሐልካ። ቶክ። ሸጣ ሓወይ፣ ከም ዓንተወይ ዝገበርካያ ቴክኒክ፣ ኣብ ዝተደለኻዮ፣ ኣብ ኣይምልከተካን። ኣጆኻ ሸጣ ሓወይ። እታ ቴክኒክ ኖርማል እያ። ጥራሕ ተማዊትካ 300 ከም ትመፅእ ግበር። ቀላል እያ እዚኣ። ወላ ዓስቢ ኣይደልላን እያ። ኣሰሓሕባ እስከ ንገረኒ። ከምዚ ብሓምሻይ። ኣሳሕባ ኣድጊ። ብሓምሻይ። ከምዚ ናይ ሸቃ። ገርገ። ብሓምሻይ። ሰሪዕካ ኣንቲ ረእትዋ። በቃ። ኣጆኻ፣ ኣጆኻ። ኣብ ዝተዳለኻሉ ሸጦ ሓወይ ክትገብራ ትኽእል ኢኻ። ሕራይ። ሬዲ? እወ። ሓይሊ፣ ሓይሊ። ውይ፣ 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 ውይ። ኣይትሓዝን ኣዳለውቲ መደብ። ኖ፣ ኖ፣ ኢልና ሸጣ ሓወይ፣ ለሚ ትኹም ኢልና እኮ። ሓቂ። ከምታ ናይ፣ እዚ ትርክስ ናይ፣ ናይ ኩዕሶ እግሪ። ከምታ ናይ ሄንሪ። ብብርክኻ ክትከይድ። ብብርክኻ ክትከይድ። ሸጣ ሓወይ፣ ሪኢኻ ዶ? ሓጊዘካ ኣብዛ ፎርማ። ዝኸበርኩም ተኸታተልትና፣ ኣነ ደይተሓጎስኩ ስለ ዘለኹ ሎማዓንቲ ገዲፈዮ ኣለኹ እዚ መደብ። ኖ፣ ኖ፣ ራኪ። ኣሮን ሓወይ ምስ ኣሕዋቱ ተሓጎስኩ ስለ ዘለኹ ኣነ ቀጺለዮ ኣለኹ እዚ መደብ። ኣሮን ሓወይ ምስ ኣሕዋቱ ክቕጽሎ እዩ። ኣነ ግን ሕጉስቲ ኣለኹ ሎማዓንቲ። ራሄላ፣ እዋ፣ ባምያ በሊዕ ኢልካ ስሓቕ ጸኒሕካስ ወይ ሸሎ ተዓዊቶም ኣሎ። ንሕክምና ክኾኖም? ንሕክምና። መጽረጊ ባምያ። ኣነ እኮ ንባምያ ከም ሕክምና እየ ኣምጽኤዮ፣ ከም ጥዕና እየ ኣምጽኤዮ። ሕክምና የድልየኩም ድዩ? ትበልዕዮ ዶ? ሕጂ። ንባምያ? ሓጉዝኩም ከ? ኣነ እኮ እብል ኣለኹ፣ ቀዲመ ንተዓዘብተይ ይነግር ኣለኹ። ገዲፈኩም ጢጥ ክብል ምዃነይ ጥራይ ፍለጡ ካብዛ መድረኽ። ገለ ጥራይ ኣምጽኡለይ ካብዞም ኣሕምልቲ። መራሕቲ መደብ ሓንቲ ዶ ከሸግረኩም? ሕራይ። ይኣክል ይወዳእ እዚ መደብ። ብኣ ክትከይድ ሌባ። ክልተ ውድድርሲ? ኣብዚኣ ኣርባዕተ፣ ክልተ ከኣ ብላዕሊ ኣለዋ። ሕጂ ኦልሬዲ ክልተ ውድድርሲ ተኣሊናልኩም ኣለዋ። ብዘይ ሃልኪ። ሰለስተ ምስታ ባምያ። እወ፣ ሰለስተ ምስታ ባምያ። ጠቕላላ ሽዱሽተ እየን ኩለን። ሸቃ ሓወይ፣ ጽቡቅ ኬድና። ናይ ቦርድ ሓንቲ ተሪፋትኩም ኣላ። ቦርድ ሓንቲ ተሪፋትና። ሓንቲ እያ ተሪፋ ደላ፣ ኤርሚያስ ክገብራ እዩ። ኣሮን ሓወይ፣ እዚአን ናባኻ፣ እዚአን ድማ ናባየን። ኣቱም መህለኽቲ ተወዳደርቲ፣ እዚአን ንዓኹም እየን። እዚአን ንዓኹም እየን። ብሓቂ፣ ዋ፣ ብ100 ሱቕ ኣይብሎ ሎማዓንቲሲ፣ ምስ ሙሉእ ሕርቃን እየ ዘለኹ። ናዘርጋሕኻ። ባይብል ክራይ። ባይብል ክራይ። ኣቱም ኣብዛ ህድሞና ነባሪት ዘይተወዳደርኩም፣ እዋይ፣ እዚ ዕድል ዝተትረኽቦ ትሪእዎ ኣለኹም፣ ሽሻይ እዚ። ከምኡ እዩ። ኣብ ህድሞ ብዙሕ ነገር እዩ ዘሎ። ነባሪት ትንበረልና ኸዓ ብሓቂ። ናይ ብሓቂ። ከም ኣይለየ ጸኒሐ ባዕለይ ንባዕለየ ኣብኣየ ጸኒሐኪ ጸኒዐ ቃለይ። ከም እንደገና ተመሊስናኩም ኣለና ዝኸበርኩም ተኸታተልትና። ከም ወትሩ፣ ሰንበትኩም መቂሩ፣ ኩሉ ነገር ሕጉስ ኮይኑ ክሓልፍ ኢና ንጽዕርን ንደክምን እሞ፣ ንስኹም ከኣ ብኣኹም ወገን ሕጉሳትን ድሱታትን ኮይንኩም ክትነብሩልና ኢና ንደሊ። ኩሉ ግዜ፣ ድሌትን ባህግን ናይ ህድሞና ነባሪት ንሱ እዩ። እዞም ትርእይዎም ዘለኹም ተወዳደርትና ሎማዓንቲ ኣነ ምቁር ውድድር ደ ሒዘ መጺእ፣ ዕድለኛ ውድድር ኣይተረድኣንን። ኣሮን ሓው፣ ምቁር ውድድር፣ ኣይተረድኣንን ምቁር። ኣነ። ምቁር እዩ። ኣነስ ዕድለኛ ውድድር እየ ድብላ ዘለኹ። ጠርኒፎምና ከይዶም፣ ወዲኦሞ ጠርኒፎሞ ከይዶም። ከምዚኣ ድበለት ሓንሳእ ኣሮን ሓወይ ባምያ ምስ ኣብልዖም ብኣ ገይራ እታ ዕድል ስቱኽ ቱኽ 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 በቃ። ወላ እታ ዕድል እያ ሰቲኻ። ለምሊማ ከምታ ባምያ ደላ። ዘረባ ከይነድክመኩም ወይ ከይነብዝሓልኩም ዝኸበርኩም ተዓዘብትና፣ ናብ ዕላል ኣጋይሽና ክንኣቱ ኢና እንደገና። ሓፀርቲ ሕቶታት እዎ። ኣለዋና። ኤርሚ ሓወይ፣ ኣዝዩ ጽቡቕ ብሉጽ ዝኾነ ስርሓት ኣብዚ ዝሓለፈ እዋናት ተደጋጋሚ ይርእየልካ ነይረ። ብዓቢኡ፣ ሰበኽ ሳግም ትብል ስራሕ ነይራትካ፣ ስጋዕ ኣርባዕተ ክፋል ዝበጽሐት ተኸታታሊት ኮሜዲ ነይራትካ። ደራሲ ያዕቆብ ጃክ። ናይ ብሓቂ፣ እወ፣ ደራሲ ጃኪ እዩ ደሪስዋ። ኣዝያ ብልጽቲ ጽብቕቲ ስራሕ፣ ኣብ ሰብ እውን ብዙሕ ኣድናቖት ዝተረፋ ስራሕ እያ ነይራ እሞ፣ ግብረ መልሲ ናይቲ ህዝቢ ከመይ ርኢኻዮ? ከመይ መጺካ እታ ስራሕ ምስ ሰራሕካ እንታይ ከ ተሰሚዕካ ንዓ ምስ ስራሕካ? የቐንየለይ፣ ጽብቕቲ ሕቶ እያ። ከምዚ ኣሮን ዝበለኪ ደራስን ዳይሬክተር ናይታ ስራሕ ጃክ እዩ። ኣብታ ሰባ ሰገም ሒዝዮ ዘለኹ ገጸ ባህሪ ከኣኒ ከም ተኽሎም እዩ ትበሃል። ተኽሎም ምሽክን ከም ኩሉ ሰብ ስደተኛ ዝኸዶ ኢሉ ዝተበገሶ ናብ እስራኤል ኢሉ እዩ ተበጊሱ። ስለ ዘይፈልጥ ግን ነብሱ ኣብ ዒራቕ ጸኒሓቶ። ኣብ ዒራቕ ከኣኒ መቸም ዝኾነ ኤርትራዊ ብዝኾነ ከይዱ ዕዉት እዩ። ምስቲ ኣብቲ ዘጋጥሞ ኩነታት ናይ ምስታፍ ንዕኡ መሊኽካ ናይ ምውጻእ ባህሊ እዚ ናትና ባህሊ ብቕዓት ስለ ዝኾነ ከዓ ኣብኡ ኮይኑ ከዓ ኩናት ጸኒሓቶ ከኣኒ እታ ኩናት ከኣኒ ክደራግም ጀሚሩ ማለት እዩ። ንተኽሎም ቁሩብ ፍልይ ተብሎ ካብዚ ንስድርኡ ስደዱለይ ይብሎም ምንባሩ እዩ። እዚ ከዓ ብዝያዳ ሓሳባቱ ኣማሊእናሉ መስለኒ። ናይ ብሓቂ ናይ ልቡ ረኺብኩሞ ማለት እዩ። እወ፣ ፈቲዋ። ናይ ልቡ። ከኣኒ ክሳዕ ደዊሎም ኣብ መገዲ ጠጠው ኣቢሎም ዝህቡኻ ሓሳባት ግብረሎም በሎም ጥራሕ ብጣዕሚ ጽቡቕ ገለ መለ ወላ ተኽሎም በሎም ጥራይ እያ። ተኽሎም በሎም እዚኣ ተዘካሪት እያ ገለ። ተኽሎም በሎም። ከም ስራሕ። ሓቅኻ ኢኻ። ኣልግብ ኣቢለ ምስኣ ባህላዊ ስራሓት ዝበዝሕ ባህላዊ ስራሕ ከም ትሰርሕ እየ ዝሰምዓካ ኣብ ካልእ ዕላላትና ወላ ቅድሚ ሕጂ እውን ዘዕለልካዮ ዕላል ባህላዊ ስራሕ ኢኻ ትፈቱ፣ ኣብኡ ከተድምዕ ከም ትኽእል እውን ትዛረብ ኢኻ እሞ ከመይ ኢኻ ትፈትዎ እቲ ባህላዊ ስራሕ? ንምንታይ ኢኻ ንዕኡ ኣልዒልካ ትፈትዎ ካብቲ ዘመናዊ ስራሓት? እወ፣ ኣነ እንታይ ይርድአኒ መሲልኪ፣ ዝኾነ ስነ ጥበባዊ ወይ ከዓ ንሕና ተዋስኦ ስለ ትዋሳእ ወይ ስለ ትደርፍ ወይ ዳይሬክት ስለ ትገብር ብቐጥታ ምስ ኣብ ቲቪ ምስ ሰባት ስለ ትራኸብ ስነ ጥበባዊ ንብል እምበር ኣብ ዓለም ዘሎ ኩሉ ስነ ጥበባዊ እዩ። ሰኣላይ ከመይ ገይሩ ኣጣቢቡ ይስእለካ ጥበባዊ እዩ። መካኒክ ከመይ ገይሩ መኪና ዓዲ ይህበካ ጥበባዊ እዩ። ገለ መለ ግን እቲ ናትና ፍልይ ዘብሎ መሃርቲ ኢና። ካልእ ወላ ሓንቲ ስራሕ የብልና። ኣነ ትርደኒ ማለት እዩ። ብሓቂ። ብብዝሒ ኣብ ህዝቢ ስለ ዘለካ ነቲ ዘሎ ጉድለታት ናብ ሜድያ ተምፅኦ እሞ እቲ ዝምልከቶ ኣካል ከዓኒ ንዕኡ ክፅግኖ ንዕኡ ከዐርዮ እቲ ኣተዓብያና ከዓኒ ከምኡ እዩ ማለት እዩ። ዝኾነ ጎረቤት እንዳኣረመካ እንዳገናሓካ እንዳገናሓካ እዩ ብሓቂ ዝኸይድ። ብሓቂ። ሕጂ ከም ትኽክል እንድሕር መፂና እዚ ከም ሳት ዓይነት ክብርታት እናጠፈ ይኸይድ ኣሎ። ስድራኻ ተደይኮነ ምስ ጎረቤትካ ዝቐፅዐሉ ክቐፅዐሉ ብዘይክእል ደረጃ ኢና ንበፅሕ ዘለና ማለት እዩ። እቲ ባህላዊ ከዓ ብምንታይ እየ ዝፈትዎ? ንሱ ኢና ንሕና፣ ንሱ ኢና ንሕና። ኣዋልድና እኮ ንፈልጥ ኢና፣ እዚ ዙርያ ጌርክን ተቆኒንክን ዘለክን ግርማን ቆራፅ መራፅ ጌርክን ዘለክን ግርማን ንፈልጥ ኢና። ሕጂ እቲ ዝያዳ ስራሓት ናይ ፊልምና ከዓ ከምኡታት ዝዓብለሉ እዩ። ብሓቂ። ከምኡታት ዝዓብለሉ እዩ። ኣዝዩ ኣሰካፊ እንዳኾነ ዝኸደሉ ዘሎ ግዜ እዩ ሕጂ። Thank you። ዘመናዊ ስራሓትና። ናብ ዘመናዊ ኢና ነዕብል ዘለና። እቲ ዳሕረዋይ ወለዶ ንሕና እንታይ ሒዝናሉ ንፀንሕ ኣለና እዩ። እቶም ቀዳሞት ወለዶ ንዓና እታ ባህሊ ኣፅኒሖምልና ዓቂቦምልና እዮም። ትኽክል ከም ግቡእ። ብሓቂ። ከምዚ በዓል ሸጡ ዝፅዕር ዘለዉ ከዓ ኩሉ ሰብ እንተ ደኣ ኣበርክቶ ገይሩ ኣብቲ ባህሊ ንሕና ባህልና ኢና ክንወዳደር ዘለና እምበር ናቶም ባህሊ ምድጋም ኣይኮነን። ኣይኮነን። ዋላ እዞም ኣሕዋትና ኣብ ደገ ዘለዉ ብብዝሒ ዝፈትዎም ሲ ንሶም ሲ እቲ ሰልዶም እምበር እቲ ኣብኡ ዘሎ ባህሎም ናብዚ ክሰዱ ኣይደልይዎን እዮም ብሓቂ። ኣይደልይዎን። ኣብ ባህላዊ ስራሓት ከዓ ዝያዳ ልዑል ተኸታተልነት ኣለዎም። ምክንያቱ ባህላዊ ስራሕ ፈርዩ ክርእዩ ከለዉ ዝያዳ ይፈትዉ። ሸቃሕ ወይ ብኣካል እሱ እዩ ምስልና ንማለት እዩ። ኣብቲ ባህልና ኣብቲ ንሕና እቲ ንሕና መንነትና መለለይና ክብርታትና ገልፅ ብዝያዳ ኣብኡ ክፀቅጥ ስለ ዝደሊ ኣብቲ ባህላዊ ብዙሕ ኣይሰርሓኹን ሓቂ ሓይዝ ግን ኣብኡ ሰሪሐ ዘድምዕ ኮይኑ ይስማዕኒ። ብሓቂ። ኩሉ ከዓኒ ንባህሉ ንሃገሩ ንመንነቱ ንኽብሩ ምሽ ከምዚ መንነትናስ ንሱ እዩ። እዩ። ዜግነት እኮ ኣብ ዝኾነ ዓዲ ኣሎ። ብትኽክል። ኣብ ዝተፈላለዩ ሃገራት ዜግነት ኣሎ፣ ካልኣይ ዜግነት ኣሎ። ኣሎ። ኤርትራዊ መንነት ግን ኣብ ልቢ እዩ። የስ ብሓቂ። ዜግነት ዝኾነ ሰብ ክበካ ክእል። መንነት ግን ኣይበካን እዩ። እቲ ንሕና ኢና ከዓ እሱ እቶም ኤርትራዊ እቲ መንነት እሱ ስለ ዝኾነ ኢና ከዓ ኣብቲ መንነትና ዝያዳ ፀቂጥና ክሰርሕ ይደሊ ብምባል እዩ። ብሓቂ ሓቅኻ ኢኻ፣ ሓቅኻ። የቐንየልና ኤርምያስ ሓወይ፣ የቐንየልና። ኣብ ሓደ ሓዲድ ስለ ዘለዉ ከዓ እቲ ዝዓበየ ብልጫ ከዓ እሱ እዩ። እሱ እዩ እቲ ዝበለጸ ነገር። እቲ ሓወይ ኣብቲ ናይ ባህላዊ ልዑል ዝኾነ ኣበርክቶን ስራሓትን ኣለዎ። ሸቃ ከዓ እቲ ናቱ ወኒ ኣብኡ ክሰርሕ እዩ ዘሎ። ስለዚ ክልቲኦም ሲ ተመላሊኦም ጽቡቕ ነገር ከፍርዮም ኣብ ርእሲ እቲ ዘለዎም ልዑል ተመክሮ ማለት እዩ። ኤርምያስ ሓወይ፣ በዚ ኣጋጣሚ እዚ ነዚ ትብሎ ዘለኻ ኣብ ግብሪ ኣውዒልካ ሓደ ብሉጽ ዝኾነ ዓቢ ስራሕ ክትሰርሕ ኢና ንጽበየካ እሞ ፎርሳ ኣይትሕመቕ ኢኻ። እወ። ጽቡቕ ብጣዕሚ። ሕጂ ኣብዚኣ ክውስኸልኪ ራሄል ሓፍተይ። ሕራይ። ናይ ሸቃ ዓርከይ ዋላ ኣብ ምምራሕ መደብ ብዙሕ ኣይጠቐስናዮን እምበር ንፉዕ መራሕ መደብ እዩ። ኣዝዩ፣ ኣዝዩ። ምምራሕ መደብ ከዓ እቲ ዘለካ ዓቕሚ ክትቅጽሎ ከዓ ኣነ ይላበወካ ከም መራሕ መደብ። ብሓቂ። ናይ ብሓቂ፣ ናይ ብሓቂ። ናብ ሸጢ ክንሰግር ኢና፣ ናይ ምውሳእ ዓቕሚ። ሕራይ ሸጢ ሓወይ። ሸጢየ ከዓ ብዓቢኡ ቅኒት ትብል ፊልም ነይራ፣ ኣዝየ ዝፈትዋ። ሸጡ ንፈለማ ግዜ እየ ኣብኣ ርእየዮ ነይረ። ናይ ምውሳእ ዓቕሙ ከዓ ኣዝዩ ብሉጽ እዩ። እስኪ ውሽጢ ኣትየ ባዕለይ ከይተንተንክዎ፣ ከየጓድሎ ምእንቲ ከየንእሶሲ፣ ዝሰራሕካየን ስራሓት ከመይ ነይሩ ኣሰራርሐአን? እቲ ዝነበርካዮ ግዜ ከመይ ትዝክሮ ንዐአን ክትሰርሕ ከለኻ? እስኪ ኣስፍሕ ኣቢልካ ዕለኒ ሸጡ ሓወይ። ዝተታሕዘ መደብ ብሕጂ ኣብ ናይ ፊልም ከተፍርዮ ዝሓሰብካ ወይ ዝተሳእለ ከለኻ ኣብቲ ናይ ምውሳእ? ኣብቲ ናይ ምውሳእ ማለት ምሽ ከምዚ እቲ መጀመርታ ናብዚ ስነ ጥበብ ወላ ክጅምር ከለኹ መጀመርታ ኣፍልጦይሲ ኣብ ምውሳእ እዩ ነይሩ ማለት እዩ። ማለት እዩ ደይሓሰብካዮ ኢኻ እቲ ናትካ ተውህቦ ትረኽቦ ኣብቲ ጉዕዞ ኢኻ። ምሽ ከምዚ እቶም ምሳኻ ዘለዉ ሰባት የለልይዎ ማለት እዩ ነቲ ናትካ እምበር እስኻ ከምዚ ክኸውን ኢልካ ተበጊስካ እቲ ተበገስካዮ ኣይትበጽሖን ኢኻ። ብኡ ወላ ዓቕሚ የብልካን ክትበጽሖ ማለት እዩ። ግን እቲ እስኻ ክትኮኖ ዘለካ ግን ኣብቲ ጉዕዞ እዩ ትርከብ ማለት እዩ። መንገዲ እዩ። ኣነ ሕጂ ንራሄል ስቕ መዓልቲ ኣቲ ደይ ተርፊ ኣቲ ከም ደይ ትሰርሕ ብላ። ራሄል ሕጂ ድምጻ ፈልጦ እያ። ኣባላይ ምሽ ከምዚ ክትገብሮ ዘለዋ ነገራት ኮሜዲ ዛረባ ኣነ ብዛዕባ ድራማ ይሪኣ ዝኾንኩ ኣብኡ ኣይዛረባን እየ። ኣብቲ ግን ንዓይ ደስ ዝብለኒ ነገራት ስለ ዘሎ ካልእ ኣጠማምታ ስለ ትጥምታ ከምኡ ይብላ ማለት እዩ። ኣሎ ናይ ደርፊ ንዓ ናታ ደስ ዝብለኒ ብፍላይ ባህላዊ ምሳይ ክትደርፍ ከዓ ይደልያ እየ። ወይ እስኪ ቅልጥፍ ኢልካ እስኪ ቅርበለይ። ናይ መሽሙን ደርፍላ ምስኣ ኮይነ ክደርፋ እያ። ሓደ መዓልቲ ከምኡ ኢለያ ነይረ። እወ ናይ መስፍን እወ ናይ ማዕበል። ኣነ ተመዝጊበ ነይረ እንዲ ክደርፋ ምስኣ። የጀምረካ እኮ እዩ ኣይቐፅለካን። እሳስ ግደፍ ግደፈና። ናብ መን ከይድካ? ኣፍሪቃ ኣፍሪቃ በል ክቕበለካ። ደሓን ደሓን ኣነ ደይ መኽረኩም። ዩክሬን ምስ ከደ ደይ ትሰርሖ? ዝበለፀት እዚኣ ኸ እዚኣ ኸ ምኽሪ እያ። ኣዝያ ፅብቕቲ ምኽሪ። ኣብ ማዕበል ኸይድ ንማዕበል ኣነ ሓቶ ንዓይ ሓራይ ቴልነስ ብየ ንረኽቦ። እሞ ንራሄል ከመይ ክትረኽባ ኢኻ? ምስ ዩክሬናዊት ኮንካ ክትደርፍ? ኣነ ፅገ ረኽባ ፅገ ኣምሳና። ብዓብዩ። ፅቡቕ ፅቡቕ። ሕጂ ምሽ ከምዚ ኣድርሓወ እስኻ በቲ ትደልዮ ተበጊስካያ ኣይትበፅሖን ኢኻ ወይ ኣይናትካን ክትፀንሕ ትኽእል። እወ። ምሽ ከምዚ እቲ ዝበለፀ ነገር ዋላ ንብረት ካሜራ ክትሕዝ ትኽእል። ከምቲ ዓንቶ ይሽቃ ብሎ ነበረስ ካሜራዋን ክኸውን ኣነ ክደሊ ይኽእል። ግን እቲ ተውህቦይ ዓቕሚ እንድሕር ዘየለ ምሽ ከምዚ እወ ኣሎ እኳ ናትካ ተደይ ኮይኑ ይነፅገካ እያ። ኣርትኻት ያለው ምሽ ኢድ ኣለዎ። ናይ ብሓቂ። ክደፊ መዓት ኢድ ኣለዎ። እወ። ምሽ ከምዚ ስፖርት ከምኡ ምሽ ከምዚ እስኻ ድሌታት ናይ ስፖርት ክህልወካ ከሎ ኣብ ኩዕሾ ፎርማሲ ኢና ትስራዕ ትደሊ ድዎ ኮንካ ትፃወት ወይ ቺንካ ኮንካ ትፃወት እዛ ኩላ ሰብ ክትሓልፈካ ትውዕል ክሓልፈካ ግን ኣይትኣቱን ኣለኻ ኣብቲ ፀወታ ማለት ክትሕለፍ ኣይኮንካ ትኣቱ ኣለኻ። እወ ጠጢዒሶም ክኣትዉ። ዜሮ ኮንካ ትተርፍ። እንድሕር ተውህቦ ኮይኑ ግን ደወ ዋላ ሳካ ደይመፅእ ኣይሓልፍን ኣይሕልፎን ኣነ እንድሕር ሳካ ሕጂ መፅዩ ማለተይ ሲ ምሽ ከምዚ ተውህቦኻ ተኮይኑ ማለት እዩ። እወ። ሕጂ ኣርት ከዓ ከምኡ ኢድ ኣለዎ ምሽ ከምዚ ክንደይ ኣለዉ ብዙሕ ወረቃቅቲ ሒዞም ነዊሕ ዓመታት ዝተጓዓዙ። ኣነ ሕጂ ኣብ ኢደይ ወረቀት ሒዘ ኣይፈልጥን እየ። ሓደ መዓልቲ ከተማ ሳይልና ሓደ እዚ እንዲ ሸጡ ዳይሬክተር ገለ መታት ገለ ገለ ናይ መሽሙር እዚ ሰሪሕዎ ገለ ገለ እንታይ ናይ መሽሙር ሰሪሕዎ ስቕ ኢሉ ዝርእየኒ ትወዲ ኣነ ሕጂ ኣነ እንታይ ብዛዕባ ከም ዛረብሉ ኣይፈልጥኩ። ምስ በዓል ኣቢ ገለ ምስ በዓል ዳንኤል እየ ገለ ይዕልል ይሕክብ እታ ሓንቲ ጣውላ ኮይና ክዕልል ከዓ መዓት ኢኻ ስቕ ኢለ ዝዕልል ዶ ተደቢካ ይዕልል እየ። እሱ ኢኻ እቲ ጣዕሚ። እወ እንታይ ደኣ እሞ እሱ ካብኡ ኣብኡ ካዶ እቲ ናይ ብሓቂ። ኮይንካ ትቕበል ኢኻ ስለ ዝኣምነሉ ኣነ ኣይፀልኦን። ሓቅኻ ኢኻ። ዕልና ዕልና ዓለልና ከለና በቲ ኮይኑ ከዓ እዚ ሸጡ ከምዚ ከም ናይ ክስቶ ዘርኢ ገለ ዋላ ናይ መሽን ትምስሎ ኣለካ ናይ ክስቶ ገለ ገለ ኢሉ በቲ ከዓ ዛረቡ። ሕጂ ዛረቡ ሽዑ ተሲእና ንሕና ክንወፅእ ገለ ገለስ ካብ ዓርከይ ገለ ገለ ተውዒሉ ሰላማት ገለ ገለ እዚ ከዓ ሸጡ ገለ ኢሉስ ወዛ ዓርከይ ገለ ኢሉ ሰላም ይብሎ ኣለኹስ እንታይ ደኣ እሞ ኣዕዋላት መስል ክትውዕ መዓት ስቕ ኢልካ በዚ ከተማ ከምዚ ከምዚ ክትውዕ። ሚያ ዘለካ ዘይትብል እዚኣ። ወኽትውዕ መዓት ወላ እንታይ ኢልካ ገለ በለስ በዚ ከምዚ ትበረኻ ሪእካ ንቑስ እዛ ወዲ እንታይ ቁማርቹ ድያ ወይ እንታይ እያ ገለ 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 ኣቃላ ሓንቲ ገለ። ኦነስት ኮይኑ ፃዕዳ ኮይኑ ምዝራብ። ናይ ብሓቂ። ትረኣያ ምግላፅ ፅቡቅ ነገር እዩ። ከምዚ ክትብል ከለኻስ ገለ በቃ በዚ ጥቓ ስራሕና ኢኻ ትሓልፍ ኢልኒ። ስቕ ኢልካ ክትሓልፍ ናብ ትመፅእ ትኸይድ ገለ እዩ። ከምዚ ቁማር ድዩ ተበሊዑ፣ ጋብ ገለ ድዩ ከምዚ ተመሊሱ ዳምዳም ትብል ዘሎ ገለ ከምኡ ስቕ ኢልኒ። ዳምዳም ትብል ዘለኻ ትመስል ኢልኒ። እዚኣ ከምኡ ገለ ገለ ገለ። እስኻ ኸ ናይ ኩስቶ ሰሪሕካ እንታይ ትዛረብ ኣለኻ ወደይ ይብለኒ። ኦ ዝዓርከይ ገለ ገለ። ዋላ ናይ መሽሙ ኸዓ፣ ዋላ ናይ ኩስቶ ኸ፣ ሓደ ኸዓ ጽኒሑ፣ ዋላ ናይ ኩስቶ፣ እታ መሽሙ፣ እታ ናይ ኩስቶ ደርፊ። ዋላ እሳ፣ እዎ። ዋ፣ ገለ በለ፣ ገለ በለ። ሕጂ እንታይ ደሊኻ፣ ዋላ ሰብሲ ክፈትወካ ደሊኻ፣ ኣይፈትወካን እዩ። ብሓቂ። ሰብ ክቕበለካ ደሊኻ፣ ዋላ እቲ ቪው ትረኽቦ ኣለካ። ዋላ እቲ ኦዲየንስ ኣለዎ ብደገ ትረኽቦ። ዋላ ውሽጢ ሃገርና ማለት እዩ። ዓበይቲ ኣዴታት ኣለዋ ሕጂ ኣንስቲ። ይሪኣኒ ምሽ? ዘመድና ድዩ? ኣበይ ይፈልጦ ኢለን ጭንቕ ኢለስ። ወዲ መን ኢኻ ኢላትና ሓደ መዓልቲ። ወዲ ብርሃን። ኣበይ ዓድኻ? በዚ ማይ ወይኒ። እ? ዋ፣ እሞ ኣበይ ደኣ ፈልጠካ? ወይ እንድዒ ማማ ኣበይ ክብለኪ ነይ ገለ ገለ ገለ። እዋይ፣ ኣብ ገለ ዝፈልጠኪ እያ። እስከ ቁርብተይ፣ በየን ገዛውትኻ? ኣባሻውል። ኣባሻውል ካብ ገዛውቲ እያ ንኻ። ኣርሑት ኢለወን ሰበይቲ። ኩሉ ጠፊኤ። ኣብ ኩሉ ሳይጸንሕ ወላ ኣብቲ ናተን። ኩሉ ጠፊኤ እዩ። ምስ ጠፍኡ ኾን ጸኒሐን ጸኒሐን። እውይ፣ ዘኪረካ ኣለኹ። በዓል በለስ ኢካ ትደርፍ ስኻ። በዓል በለስ። በዓል በለስ ኢካ ትደርፍ ስኻ። ሕጂ እንታይ ምሽ ከምዚ ኣብ ርእሲ ሰብሲ ከምዚ ኣነ ህቡብ ክኸውን እየ። ብሓቂ። ኣነ ፌመስ ክኸውን እየ። ስራሕካ እዩ ገለ ዘምጻካ። ገለ ገለ። ወላ ሓንቲ ትበጽሕን ኢኻ። ናይ ብሓቂ። ማለት ብስታይል ተኾይኑ ደኣ እሞ ስታይል ክዳውንቲ ጌርና ኣይኮነን ካብ መጺና ንሕና ኣብ ስክሪን። ምሽ ሳርያ ናይ ኣቦታትና ክዳውንቲ ጌርና ኢና መጺና። እወ፣ ብትኽክል። ጨጉርና መሺጥና። ቀዳመይቲ ደርፈይሲ በዓል በለስ እያ ትብል። ኣታ በዓል በለስ ንኮላለስ ደሞ ንኮላለስ ገለ ገለ። ሮማንቲክ ኣይኮነን። ኣብ ባራት ክትስማዓለይ ወይ ኣብ ጠፈኒ ድዓይ። እወ፣ ሓቅኻ። ኣነ ግን ናተይ ክበጽሖ ዝደለኹዎ ነገር ስለ ዝነበረኒ ብሓቂ። ከምቲ ዝደለኹ ከኣ ጀሚረ ማለት እዩ። ጽቡቕ። ሕጂ እንታይ እዩ ምሽ ከምዚ ሰብሲ በቲ ዝደለዮ መንገዲ ዝተበገሶ ኣይኮነን ዝኸይድ። ኣይኮነን። እንታይ እዩ? ኣነ ከም ተዋሳኢ መጀመርታ ጀሚረ። ሽዑ ሰብ ኣብ ዘይብሉ ኮቦሮ ገለ በዓል ቺነስ ገለ ኣብ ዘይመፅሉ ድርባቡካ ኮቦሮ ገለ እንታይ ገለ ይፃወት ምስ ቦባ ማለት ምስ ጉጅለ ባህሊ። ምስኦም ኮቦሮ ገለ ክሃርም ጀሚረ። ኮንጓ ድርባቡካ ገለ ይሃርም ኣብኡ። ፀኒሐ ሽዑ በዓል ቺነስ ተመፂኦም ከዓኒ ትግርኛ ደርፊ ገለ ከዓኒ ድሕሪ ዘይመፁ ከዓ ኣነ ከዓ ይደርፍ ሓንቲ ገለ ፍርቂ ፍትን። በዓል ቤንሁር፣ በዓል ማኑቺ ገለ ገለ ደጉጅለና ነይሮም። ኩሎም ንፉዓት ሙዚቀኛታት እዮም። ዋላ ኣብቲ ሽዑ ሰዓት ንኣሽቱ ከድናስ ግን በላሕቲ ዘለዎስ ኣብቲ ሽዑ ሰዓት ንዓይ ኣይርደእኒ ነይሩ እቲ ዓቕሙ። እወ፣ እወ። ግን ዓበይቲ ሙዚቀኛታት ምሳኻ ፀኒሖም ውፅኢት ናይ ኩሎም ኢኻ ትኸውን። ናይ ብሓቂ። ሓያላት ዝኾኑ ዋላ ቴምፖ፣ ግዜ ቴምፖ ኣብ ምንታይ ትኣቱ ትሕምሞም ኢኻ። ኣታ ኣብዚ እቶ፣ ኣታ ኣብዚ እቶ፣ እቲ ቴምፖ ግዜ ከምዚ ዝበለ ትግምጥሎም። ኣብ ላይቭ ድራም ትግምጥሎም። ሸጡ ጥራሕ እስከ ሓንሳብ እስከ እሶም ኣይሕለሎም እዮም። እወ። ከምፁኻ ስለ ዝደልዩ፣ ነዚ ዘለናዮስ ከምፁና፣ ነዚ በፂሕናዮ ዘለናስ ከምፁና ስለ ዝደልዩ ነበሩ እሶም። የምፁኻ መልሱኻ፣ ከምዚ ግበር፣ ኣብዚ ትኣቱ፣ ገለ እናረድኡና ናብ እቲ ሙዚቃ ቅርቱ ረዲእት ናይ ሙዚቃ ጌርና ማለት እዩ። ብድሕሪኡ ኣብቲ ድራማ ይነጥፍ ነይረ፣ ናይ መድረኽ ድራማ ኣብ ሳዋ ኬድና ዘርአናዮ ብዙሕ ነይሩ፣ በዓል ዳዊት እዮብ፣ ተኽለ መዝገበ ገለ ምስ ብዙሓት፣ ካልእ ናይ ፈስቲቫል፣ ናይ ዝኾነ ጎስጓስ፣ ናይ HIV ገለ ዝኾነ ነገራት ብዙሕ ነይሩ እቲ ሽዑ እዋን ማለት እዩ። እዋ። ከምኡታት ንሰርሕ ነይርና። ብድሕሪኡ ናብ ፊልም ከዓ ቅኒት፣ ምስ ወዲ ኪኮ፣ ወዲ ኪኮ። ናይ በዓል ኣምለሶም ገለ ብዙሕ ፊልምታት ከዓ ዳርጋ ሽዱሽተ ዝኾን ከዓ፣ ሽዱሽተ ሓሙሽተ ዝኾን ፊልምታት ከዓ ሰሪሐ ነይረ ማለት እዩ ሽዑ። ብድሕሪኡ ግን ብዙሕ ናይ ፊልሚ ዋላ ኣብቲ ዕዳጋ ገለ ክደክም ጀመረ። ኣብቲ ናይ ደርፊ ነገራት ከዓ ቅርሲ ክደፍአሉ ጀሚረ ማለት እዩ። ምስ ጉጅለ ባህሊ ዞባ ማእኸል ንደሓን ዝኾነ ዓመታት ምስኦም ከዓ ኣብቲ ጉጅለ ባህሊ ክነጥፍ ጀሚረ። ምስ በዓል ጠዊል፣ ኤፍሬም ካሕሳይ፣ ወዲ ኳዳ ገለ እሶም ከዓ ፅቡቕ ሂቦምና ማለት እዩ፣ መጊቦምና። ሕጂ ኣነ ከዓ ምስ ተቐበልኩ ከዓ ኣነ ከዓ ክተፍእ ጀሚረ ምስኦም ፅቡቕ ርክብ ጀሚርና ማለት እዩ። እዋ። ደርፊ ሰርሑልና ብነፃ እዮም ድብሉኻ ይገርመካ። እንካ ሸጡ ሰዳ ስራሕ ያለት እያ፣ ደይ ትሰርሕ እዮም ድብሉኒ። ከምዚ ብክስታይ ከና ኣይኮነን። እዋ። ብፍቕሪ ኢና ንሰርሖ ማለት እዩ። ከየመስገንኩም ክሓልፍ ኣይደልን እየ ማለት እዩ። ናይ ብሓቂ፣ እዋ፣ ግብኦም። ከምኡ ኢሎም ናይ ኩሉ ውፅኢት ናይ ኩሉ ሰብ ኢኻ ትኸውን። ምሽ ከምዚ ሓንቲ ደርፊ ምስ ሃቡኻስ ሰልዲ የለን። እቲ ንኣሽቱ ክልና ማለት እዩ። ይቡኻ ሰም ሸበጉስኻ። ሽዑ ስኻ ገለ ምስ ኣርአኻ ገለ ዝድግፈካ ሰብ ከዓ ትረክብ ማለት እዩ። እዋ። ከምኡ እናበልና ከድና ኣብቲ ክሊፕ ምእላይ ከዓ ደይሓሰብናዮ በዓል ብስራት ኣረጋይ ገለ መለ ምሽ ኣብቲ ፅቡቅ ዝነበረቶ እዋን ብስራት ገለ ገለስ እዚኣ ደይ ትገብራ ገለ ትብለኒ። ቧ፣ ኣቲ ታኾንክ እቲ ገለ ገለ ኣነ ከዓ ቧ፣ ከመይ ገለ? ሕጂ እቲ ተውህቦኻስ ምሳኻ ደሎ ሰብ እዩ ዘንብቦ። ናይ ብሓቂ። የለልየካ። ኣለልዩ ምስ ነገረካ ስኻ ከዓ ትፍትን። ሽዑ ደይሓሰብካዮ ከምዚ ኣነ ክንድዚ ቪድዮ ክሊፕ ክሰርሕ ኢልካ ፈኪርካ እንካ ትመፅእ። ስቕ ኢሉ እዩ ዝኸይድ። ስቕ ኢልካ በቃ ስቕ ኢልካ። ስቕ ኢልካ ኣይትፅብፅብ። ኣነ ሕጂ ኣኪበ ኣይፈልጦን እየ ዝሰርሕኹ። ክሳብ እዛ ሎማዓንቲ ክስእል ውዒለ። ክሳብ እዛ ቅድሚ ኣብዚኣ ምምፀይ ማለት እየ። እንታይ ተይካኒ ምሽክ ኣነ ክገብሮ ዘለና ክሰርሕ ድየ ዘለና? ክሰርሕ ኣለኒ ክነብር። በቃ ይሰርሕ ይውህለል ክብሪ በቃ። ናይ ብሓቂ። እምበር ከምዚ ክትንየተሉ ገለመታት ኣነ ኣርቲስት እንዲ ኣነ እኳ ክስቶ እየ ገለመታት ወላ ሓንቲ ወላ ሓንቲ ማንም ሰብ ከዓ ዓቕሚ ዘለዎ ከዓ ሰብ ከዓ የለን ትርፎ ፈጣሪ ተረዲኻኒ። ምሽ ሕጂ ሰባት ንሕናስ ዓቕሚ ብልና እቲ ክትበፅሖ ድበለካ ኣምላኽ ድበለካ ዝኾነ ምሽ በፂሕናዮ ክብሪ ከዓ ረኺብናሉ ማለት እዩ። ብሓቂ። እምበር ኣጀማምራና ከም ዝመስል ብድራማ ጀሚረ ዳሕራይ ከዓ እዚ ዘለናዮ ደረጃ ኣብዚ በፂሕናዮ ዘለና ከዓ ቁርብተይ ከዓ ገለ መንገዲ ሒዝና ማለት እዩ። እዚ መስል። በቃ ሓወይ ብጣዕሚ ፅቡቅ። የቐንየልና ሸጡ ሓወይ፣ ኣዝዩ መሳጢ ዕላል ኢኻ ክተዕልለና ፀኒሕካ። ኣብዚ ዕድመ እዚ ከምዚ ዓይነት ፍርያት ክትፅበ ኣዝዩ ከቢድ እዩ ኣብዚ ግዜ እዚ። ፍሉያትን ብሉፃትን ሰባት እዮም ከምዚ ኢሎም ንኩሉ ነገር በዲሆም እሞ ከዓ ዕድሚኦም እኳ ኣይፈቅዶን ኣይንብልን ኢና፣ ግን ካብ ዕድሚኦም ንላዕሊ እንዳሰርሑ ዝኸዱ ከም በዓል ሸጡ ከዓ ኣዝዮም ንፉዓት መንእሰያት ኣለውልና። ንሶም ይበርክቱልና፣ ንሶም ይሰስኑልና ኢና ንብል። ኣብ ደርፊ፣ ኣብ ባህላዊ ደርፊ ከምዚ ሓንሳ ሓንሳ ክከታተሎ ክሪኦ ከለኹ ስራሕካ ብመፅናዕታዊ መንገዲ ትገብሮ ኮይኑ እዩ ዝስምዓኒ ሸጡ ሓወይ። ጥልቕ ኢልካ እቲ ባህላዊ ወላ እውን ኣበር ከተውፃሉ ክትደሊ ከለኻ ከም ስራሕ ኣበር እኳ ዘይኮነሲ ገለ ነገር ክትደልየሉ ከለኻ ክሳዕ ትስእነሉ ኢኻ ትኸውን ኣብ ገሊኡ ስራሕ እሞ ከም ቀደምካ ከምቲ ብሉፅነትካ ብሉፅ ኮይንካ ስጋዕ መወዳእታ ንበረልና ሸጡ ሓወይ። ዓበይቲ ስራሓት ከዓ ካባኻ ክንፅበ ኢና። ኣብዚኣ ከይጠቐስናያ ዝሓለፍና ዓንተወይ ከዓ ካብታ ብልፅትን ኣዝያ ምዕብልትን ዘመናዊትን ዝኾነት ጉጅለ ባህሊ ቦባ ዝፈልፈለ መንእሰይ እዩ ከዓ። እወ ቦባ ባንድ ኣዝዮም ብሉፃት ዝሰርሑ ዘለዉ ሕጂ ኣብ ንጡፍ ስራሕ ዘለዉ ሙዚቀኛታት ደረፍቲ ዝነበርዋ ኣላ ድያ እታ ጉጅለ? ይቕሬታ። እወ ኣላ። ትሰርሕ ኣላ ምሽ? እወ እቲ ማለት እቲ ፍርያት እኳ ኣየፍረናን ዘለና። እወ። ማለት ቀዲምካ ድሕሪ መጋረጃ ዝግበር ነገር እንዲ ቀዳምነት። ብሓቂ እወ። ከምዚ ትጽንዓኹም ኣብ ሪሰርች ምሻ ዶ? እወ እወ። እታ ጉጅለስ ከምዚ ተራ ጉጅለ ኣይኮነትን። ኣይኮነትን ሓቂ። ስራሕ ክትሰርሕ ትደሊ ጥራሕ ጉጅለ ኣይኮነትን። ሓቂ። ምስ ብሪሰርች ጌራ ሓደ ዓቢ ነገር ከተፍሪ ትደላ። እዚ ከምኡ ስለ ዝኾነስ ምሽ ከምዚ ቁርብተይ ድንጉይ እዩ እቲ ስራሕ እቲ ፍርያት ድወፅእ ማለት እዩ። ካብ ምርኢት ቁሩብ ርሕቕ ኢላትና ስለ ዘላ እቲ ዘረባ እውን ንተዓዘብትና ምድንጋራት ከይፈጥረሎም ኢለ ኣላ ድያ ኢለካ እምበር። ሕጂ መፅእ ሕጂ መዓት ስራሕ ዶ? ፅቡቅ። ከምቲ ትብሎ ዝፀናሕካ ኣዝዩ ብሉፅ ዝኾነ ስራሓት ተፍሪ ጉጅለ እያ እሞ ኣብ ንጡፍ ስራሕ ክትህልወልና ከዓ ንምነ ኢና። ካብታ ከምዚ ክብሎ ዝፀናሕኩ ካብታ ኣዝያ ብሉፅን ፅቡቅን ዝኾነ ስራሓት ትሰርሕ ጉጅለ ባህሊ ቦባ እንዳተመልመለ እዩ ዓብዩ ኣብ መስርሕ ሙዚቃ እውን። እዚ ስራሕ እዚ ንኸፍርየልና ሲ ባይታ እውን ኮይናቶ ክንብል ንኽእል ኢና እታ ጉጅለ። እሞ ዘረባ ይቕሬታ ኣሮን ሓወይ። ድምር ናይ ኩሉ፣ ድምር ናይ ኩሉ። ሕጂ ኣብ ርእሲ ሸጡ ሓወይ ኣነ ንመን ከመስግነልካ ደሊ መስለካ? ኣመስጊንካዮም እንዲኻ ንኩሎም ሙዚቀኛታት ናይ ሃገርና። ብሓቂ። ከምቲ ዝጠቐስካዮም ኣይሕለሉን እዮም ኣይርብርቡን እዮም። ብሓቂ። ምስ ጉጅለ ባህሊ ሰሲና እንዲ ኣነ ዝነጥፍ። ሕጂ ኣይርብርቡን እዮም። ዝኾነ ሃገራዊ ውድድር ድዩ ዋላ ናይ ሓድሽ ዓመት መደብ ናይ 24 ጉንበት መደብ እንድሕር ኣሎ ሓንቲ ጉጅለ ባህሊ ክልተ ወርሒ ሙሉእ እያ ናይ ንጎ ናይ ምሸትን ልምምድ ትገብር። ብሓቂ። ናይ መወዳእታ እዮም ዝደኽሙ ሙዚቀኛታት ናይ ሃገርና። በዚ ኣጋጣሚ እዚ ክምስገኑ ይግብኦም፣ ክብሪ ክወሃቦም ናይ ብሓቂ። ሓይሊ ናቶም እዩ ሓይሊ ኮይኑ ዘውፃና። ብትኽክል። ከዓ ንኻ ይምስክረሎም። እንታይ ሕጂ ኣሬ ሓወይ ፅቡቅ ኣለኻ ማለት እዩ ምሻለካ ሕጂ ኩሉ ግዜ ዝበዝሕ ክረዲት ኣብ ኣርት ደራፋይ ይወስዶ። ብራቮ። ምሽ ከምዚ ደራፋይ ይወስዶ። እዚ ኩሉ መዓልቲ ኣነ ድዛረቦ ድየ ማለት ሙዚቀኛታት ካብ ሜዳ ኣትሒዞም ክሳብ ዛ ሕጂ ከይዕረፉ ምስ ናይ ሜዳ ዝነበሩ ደረፍቲ ብድሕሪኡ ዝመፁ ክሳብ ሕጂ ዘለናዮ እዋን ብዝንኣሽቱ ንሕና ወለዶ ምሳና ዝሰርሑ በዓል ወዲ ሻውል መዓት ኣለዉ። ኣዝዮም እወ፣ ብሓቂ ብሉፃት ዝኾኑ እዚኦም ተይካ ከዓኒ ሙዚቀኛታት። ካብ መዓዝ እዩ ክሳብ መዓዝ እዩ ታሪኾም ርአ? 50 60 ዓመት ኮይኑ። እዎ ሕጂ ነዚኦም ግን ብዙሕ ክረዲት ኣይንብና። ናይ መሽሙ ደርፊ ወፂኣ ኣላ። መን እዩ ኮምፖዝ ገይርዋ? መን እዩ ሜሎዲ ገይርዎ? መን እዩ መን እዩ? ዳይሬክተር ናይ ኩርሶ ደርፊ ጥራሕ ተባሂላ ትኸይድ። ኣባላይ ሕጂ ደረፍቲ ኣነ ክትሕት ገለ ድልየ ኣይኮንኩን። ኣብቲ ናይ ሰብ ኣብ ርድኢት ሰባት ከምዚ መን እዩ እቲ ድሕሪ መጋረጃ ደጊፉ ነቲ ሓደ ኣብ ሜዳ መፂኡ ደሎስ ዝዕብዮ ዘሎ ኢልካ ተሓሲብካ። ገጣማይ፣ ብሓቂ። ዘያማይ፣ ሙዚቀኛ። ናይ ብዙሕ ሰብ፣ ሓደ ደራፋይ ሲ ናይ ብዙሕ ሰብ ውፅኢት ከምዚኣ ኢሉ ዝወፅእ እወ፣ እወ፣ ብሓቂ። ናይ በይኑ ይኮነን። በይኑ ወላ ሓንቲ ገብር ኣይክእልን፣ ዓቕሚ ንባል የብሉን። በይንኻ ወላ ሓንቲ ገብር ኣይክእልን። ጊታር ሒዝካ፣ ብሓሳብ ሓንቲ ኣቲኻ ክትገብሮ ነገር፣ ክትንቀሳቐስ ትኽእል ነገር የለን። ግን ነንሕድና ክብረት የድልየና። ናይ ብሓቂ። ማለት ንከባበር የድልየና። ብግቡእ። ቀንዲ ከዓኒ ከም ዝበልካዮ ሙዚቀኛታት፣ ካሜራማናት፣ ኦልሬዲ ብድሕሪ መጋረጃ ዝርከብ ኩሉ እቲ ብሓቂ። ነቲ ስራሕ ዝንጥፎ፣ ነቲ ኣብ ስክሪን ደምፅኦ ሰብ ካብቲ ዝተሓተ ክሳብ ዝለዓለ ማለት እዩ፣ ክብርን ምስጋናን ይግብኦ እዩ። ይግብኦ። ቀንዲ ብትኽክል። ብጣዕሚ ዝግብኦ እዩ። ሃልኪ ድኻም ብዙሕ ነገራት ኣሎ። ኣብኡ እዩ ዝበዝሕ። ኣብዚኣ ኣብ ውስኽ ከብለልኩም፣ ኣብ ሃገራዊ በዓላትና ብቐረባ ከዓ ምስኦም ስለ ንነጥፍ፣ ስለ ንሰርሕ፣ ኣነ ክሪኦ ከለኹ ከምዚ ትብልዎ ዘለኹም ኢልኩሞ እንዲኹም ቀዲምኩም፣ ግን ክብሪ ዝግብኦም ሙዚቀኛታት ኣለዉ። ናይ ሜዳ ይኹኑ ኣብዚ ኣስመራ ዝነበሩ ዓበይቲ ኣርቲስት ኣለውና። ምስኦም ብተወሳኺ ከዓ ተላሃይትና ኣዝዮም እዮም ዝሃልኩን ዝደኽሙን። ብጣዕሚ፣ ብጣዕሚ ኣብ ግዜ በዓላት ክንሪኦ ከለና፣ ካብ ሓድሽ ዓመት ስጋዕ ፈንቅል ግዜ ዝበሃል ኣይረኽቡን እዮም። ሙዚቀኛታት ክለማመዱ፣ ተላሃይቲ ንኽለሃዩ። ተዋሳኣይ ከማን ብመጠኑ እምበር ከም ናቶም ሃልኪ ብሓቂ ክንዛረብ እንድሕር ኮይንና ሕጂ ከም ናቶም ሃልኪ ብዙሕ ኣይንርእየሉን ኢና። ድምፃዊ። ድምፃዊ ናቱ ክፋል ወዲኡ እዩ ዝኸይድ። ብዓብዩ እሱ። ስለ ዝሪኦ እቲ ስራሕ ስለ ዘለና ኣብቲ መስመር ናይ ምምራሕ መደብ ስለ ዘለኻ ራካ ሓፍቲ። እወ። ክትቅፅል ኢኻ። እወ። ሓድሽ ዓመት እንድሕር ኮይኑስ፣ ዕለት 1 እንድሕር ኮይኑ፣ ወርሒ 10 ልምምድ ይጅመር። ይጅመር። ሓደ ድምፃዊ ኣብታ ናተይ እትዎ ንብለካ፣ በቃ፣ ንምንኣስ ኣይኮነን፣ እቲ ናቶም ክረዲት ናቶም እወ፣ ስለ ዝኾነ እቲ ሪያሊቲ እዩ፣ ኣብቲ መድረኽ ደለናዮ እዩ። በቃ። እሶም ግን 5 ሰዓት ኣለዉ ንኹላትካ የስሙርካ። ብሓቂ። ላስት ኣብቲ ርዲት ናይቲ ኦዲየንስ ኢና ንዛረብ ዘለና። እወ። ከምዚ እቲ ርዲት ክርድኦ ዘለዎ ምሻለካ። ብሓቂ። ክረዲት ዝበዝሕ ሲ ነቲ ደራፋይ ድምፃዊ እዩ፣ ንምባል ኢና ሙዚቀኛ እምበር እዩ። እወ። ከምዚ ደራፋይ፣ ብዘይ ደራፋይ ከዓ እሞ እቲ ኩሉ ንዛረቦ ዘለና ክገብር ኣይክእልን እዩ። ኣይከውንን እዩ። እሱ ደራፋይ ብሓቂ ኣይከውንን እዩ። እሱ ካብ መልክዕኻ፣ እሱ እወ፣ ሕብርኻ። እወ፣ እወ። ንዕኡ ንምንኣስ ኣይኮነን። ነቲ ካልእ ኦዲየንስ ግን ርድኢት ኣለዎ። ብራቮ። ምሽ ከምዚ ገለ፣ እንታይ ይገብር ዝብሉኻ? መዓት፣ መዓት ዝሰርሐ። እወ። ገለ ዓይነት ክብሪ ዘለዎ መዓት፣ መዓት፣ ብዙሕ፣ መዓት ደረፍቲ። ብዙሕ ሞያታት ዘለዎ። ብሓቂ። ስቱዲዮ ኣብ ሓንቲ ገዛ ተኮይኑ ብምሉእ እዚ ደርፍታት ኣሬንጅ ዝገብር፣ እዚ እወ። ኣሬንጅመንት ዝገብር ከምዚ ኢሉ ስቱዲዮ ማን እዩ። ክስቶን ክስቶን ባል ኢልካዮም። ማለት እንታይ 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 ገይሩ እዮም ዝብሉኻ ሕጂ ብሓቂ። ተኣፍልጦ ንኽዓቢ ኢና እዛ ሜሴጅ ልክዕ። ነመሓላልፋ ዘለና እምበር፣ ሓደ ካብ ሓደ ክንእስ፣ ሓደ ካብ ሓደ ክዓቢ ኣይኮነን። ኣይኮነን፣ ልክዕ። ሜሴጅናስ ርዱእ ነገር እዩ ማለት እዩ። ብሓቂ፣ እወ። ሃልኪ ዘለዎ ስራሕ ክሳዕ ዝኾነ ክብሪ ዝግብኦም ሰባት እዮም እሞ፣ እወ። ስጋዕ መወዳእታ ክብሪ ይሃቦም ክንብል ስለ ዝደለና ኢና። ፈጠራውያን ከኣ ንፉዓት። ብሓቂ። ምሽ ምስቲ ዘሎ እዋናዊ ናይ ዓለም በጺሓቶ ዘላ ናይ ሙዚቃ ደረጃ ይመጹ፣ ነቲ ባህላዊ፣ ነቲ ናይ ሰውራ ጽንሒ ንኹሉ ኣወሃሂዶም ሓደ ሕብሪ ኣትሒዞም ዘውጽኡልካ። ብማዕረ እዮም ዝኸዱ፣ ብሓቂ። ስጋዕ ንሕና ዘለናዮ ዕድመ ይሃልኩሎም እሞ ዕድመን ጥዕናን ስጋዕ መወዳእታ ይሃበልና ኢና ንብል። ይግብኦ። ዘረባ ከይነድክሞም ዞም ኣሕዋተይ። ጽቡቕ፣ ናብ ውድድርና ክንከይድ እወ። ኢና። ራብዐይቲ ውድድር ክንከይድ ኢና። ራብዐይቲ ውድድር፣ ኤርሚ። ኣቤት። ናባኻ ኣይመስለኒ ዶ ሓቀይ? ኤርሚ እንታይ ድዩ ዝርኢ ዘሎ? ትኾንካ ዳ ተፈራርሕ እንዳ። እንታይ ደሓን ኣነ ደይነግረክ ተረድኣኒ። ኣብተን ባዶ ቦታ ዘለዋስ 500 ግበሩለይ። ድሕሪ መድረኽ ረኺብካ ዶ ኮይኑ እዩ? ካርድ እንታይ ኣነ ወዲ እንዲ? ሕጂስ ዶኾን ይሓስብ እዩ። ኮን ዶኾን እያ እዚኣ። ኣነስ ኣይኮንኩን ክሓስብ ጸኒሐ። እንታይ ደኣ? ኣራንሺ ትብል ዶ ርእየ፣ በናና ዶ ትብል ርእየ? ኣለዋ። እወ። ማይ ከኣ ርእየ። እወ። እቲ ማይስ ክንደይ ሊትሮ ኸውን? 3። እቲ ኣራንሺስ ክንደይ ኪሎ ኸውን? 3 ሊትሮ። እቲ በናናስ ክንደይ ኪሎ ኸውን ኢለስ ብኡ እየ ድሓስብ። 3 ሊትሮ እዩ። 3 ኪሎን 3 ሊትሮን እዩ። ኣይኮነን፣ 3 ሊትሮ እንድያ። በናና ግን ኣብ ክልቴኹም 3 ኪሎ እንድያ፣ ከኪሎ ፈረቓን ማለት እያ። ክንበልዕ ኢና ኣብዚ? እወ። ኣቱም ክትበልኩ፣ ኣቱም ብርኻት። ኤርምያስ ሓወይ፣ ምሳይ ሒዘካ ክጓዓዝ እየ፣ ንዓ በል። ዓርኪ መን ንበል ኤርምያስ ሓወይ? ሓሳብ ግን ኣነ እዚ ባምያ ይፈልሕ ድዩ? ኣብዚ ውሽጢ ጽቡቕ ስምዐኒ የለን። ከም ናራ ተረቢሽካ? ረቢሽኒ። ፈሊሕዎ እዩ። ጽቡቕ ነገሩ እንቋዕ ምእታው ጥራሕ ኮነ፣ ምውጻእ እንቋዕ ኣይበልኩ። ምእታው ሰዓት ኢሎ ድሓር ተቐይመልኩም ካልኦትዮም። እንታይ ጌርና? እንታይ ጌርና? ሰበይቲ ቲፎዞ ሒዙ ክመጽእ። ዋ። ኣታ ሕመቕ ዶ ኸዓ ኣብዚ ክዝርዝረሉ ነገር ከምጽእ እታ እዚ? ግደፍና፣ ግደፍና። ኣነስ ቲፎዞ ነይሮምን እንዲ። መን ነይርካ ቲፎዞ? መን? መን ነይርካ? ኣደይ ኣላ። ሀረ። ማዘረይ ኣላ። ኣሕዋተይ ኩሎም ቤተሰብ ስድራ። ኩሉ ዓጽመ ስጋ ብምልእታ። ኩሎም፣ ኩሎም። ግን ደሓን በዚ ትከታተሉኒ ዘለዉ ይበዝሑ። ከም ኣሚነ እየ ከዓ ንዝዋደድ። ሕፂቱስ ንፋስ ኣየውቅዓኒ ደሓን። ስጋዕ መርዓቱ ትኸውን ኣየውቅዓኒ ንፋስ። ኣይትባእሰኒ ማለት ክትመፅእ ከለኻ? ከምታ ናይ ዓንቶ። ናብዚኣ ክትመፅእ ከለኻ ኣይትባእሰኒ። ኣጆኻ ሸጥ ሓወይ። ብፍቕሪ። ናይ ቀደም መማህርቲ፣ ናይ ሎሚ መቓፅፅቲ። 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 ኣብዚኣ ደይ መቓፅፅቲ፣ ኣብታ ሓንቲ መቓፅፅቲ። ኣበይ? ንዓረና። እቲኣ? ኣብዚኣ እኮ መቓፅፅቲ ይኮን፣ ኣብዛ 300 ዘምፅኹም። ኮለል፣ እወ። ኣብታ ናይ ነጥቢ ኣብታ ውድድር እያ መቓፅፅቲ። በቃ፣ ሓር፣ ሓር። ኣብታ ውድድር መቓፅፅቲ። ኣጆኻ ሸጥ ሓወይ። ንዓኻ ዘይኮነ ንመን ኢለ ዶ ወፊረ ኣለኹ እየ? ንዓኻ፣ ንዓኻ እንተ ደኣ 300፣ 110 ካርድ፣ 300 ሕጂ ሲ፣ በዚ ሕጂ ብፍላይ ኣብዚ ዓድና ሓሲርዎ ዘሎ ስቤዛ ሲ፣ ዋ! ናይ ሰለስተ ዓጽዮምልካ ኣለዉ። እዋ! ነባሪ ሲ ይንበሩልካ ንዓኻ። ወሽ። ሽጉርቲ፣ ሽጉርቲ፣ 25 ኪሎ እየ። ኩንታል ሽጉርቲ። ንኺድ ኤርምያስ ሓወይ፣ ኣብዚ ተዳለኻሉ? ሽጉርቲ፣ ኮሚደረ። ክንደይ ኮሚደረ? ዋ። እጃኹም ጥሒኖም ከማን እኮ ቀርዲዶም። ኣታ ጥሒኑ ከየስተኹኹም፣ ኣታ ስነ ስርዓት ግበሩ። ኣታ ጥሒኑ ከስትየኩም ኢኹም፣ ይደረ ግደፉ። ንዕና ይበሉ። እንታይ ክትበጽሓካ ደሊ? እስከ ገምታ፣ ኣየን ክትበጽሓካ? ገምት እስኪ። በቲ ኣነ ዓቂነ ዘለኹ ክስታይ መቸም እዛ ኩኩምበር። እንታይ እዚ ቦርድ? ሽጣ ሓወይ፣ ምስ ወዳእካ ከስትየካ እየ፣ ጽቡቕ ገይረ። ብስትሮ ጌርና ነስትየካ ኢና፣ እንታይ ደኣ እሞ ክበቃ። ቦርድ እንታይ? ቦርድ፣ ውድድር ቦርድ ኣሎ። ደሓን፣ ተበጺሓትካ ኣብ ትብጻሕኒ ቦርድ። ሃራይ። ቦርድ እየ ደልየ ዘለኹ። እወ። ወረቐት ምጥያስ ግን ኣይኮነን። ቦርድ ብገርም ጉዱ ዶ ጠፊኡና? ደሓን፣ ደሓን። ደሓን፣ ሳብ መሪጸ ኣለኹ ኣነ። ሃራይ፣ ኤርሚ ሓወይ። ትብጻሕካ፣ ትርሓሰካ ክንብል ኢና። ትኺድ? ትኺድ። ትኺድ ተዳሊኹም ኣለኹም? እንድያሞ። ትኺድ፣ ትኺድ፣ ትኺድ። እንታይ እዩ ዕላማኦም? ቦርድ እዩ። ቦርድ እዩ ዕላምኡ። ሓንቲ ክትበጽሐኒ። ካብዚ ናብዚ። ቦርድ ክትበጽሐና ኣለካ፣ ክንደይ ክትጠይሰና ኣለካ፣ ወይ ከዓ ማይ። ማይ፣ ምሽ? ቴራ እያ ነታ ሽቃሖ። እው፣ ሓራይ። ንኺድ ዶ? እንድያሞ። ሓራይ። ንኺድ ኤርምያስ። ተዳለዉ። ንኺድ። ኩላትና። ያ። ጎል! ኖ፣ ኖ፣ እዚ ገለ ዕድል ኣለዎ። ገና። ገና። ወሸቀ። ገና። ዝበልና ኢና ነተግብር፣ ከምኡ ኢና ንሕና። ዋ። ከምኡ ኢና ንሕና። ኣለና ድዩ ገለ ዝተጋገናዮ ኣሽሓት ንዓባ ደምሰለይ ከየብፅሐን ገሎ? ራጋ ሓቂ። ደጊምና ደጋጊምና ኢና ነምፅኦ፣ ከይንጋገ። ናይ ብሓቂ። ሰለስተ ሰብ ኢና ንሪኣ ነዛ ንዓና። ኤርምያስ ሓወይ፣ ከምዚ ዓይነት ዕድል ኣይረኣኹን። ኣነ ኢለያ እንዴ፣ ናይ ዕድል ውድድር ኢለያ። ሎቶ ረኣካ ሸቃ ሓወይ፣ 1 ሚልዮን ክትበፅሓካ። ሚልዮን። ሞት ሎማዓንቲ እዩ ዝበዛ። 500ና። ከይዕፀው 500 ሽሕና። ሰንበት ኮይኑ። ኖ፣ ኖ፣ ነጊረካ ኣለኹ ኣነ። ዕድላት፣ ዕድላት ኣብ ገለገለ ኣሮን ሓወይ። ሻዕሪ። እታ ሻዓ መዓልቲ ብርኽቲ መዓልቲ ኮይናትልካ፣ እወ። ከምዛ ብርኽቲ ሰንበት ትብሉ ኣለኹም። እወ። ከምኣ መዓልትኻ ምፍላጥ ጽቡቕ እዩ። በል ሕጂ ካብዛ መድረኽ ምስ ወጻና፣ ካብዛ ምስ ወጻኻ ኣብቲኣ ከይድካ ሎቶሪ ትሓክኽ። ሚልዮን ተበጺሓ 500 ሽሕና። ኣነ እውን ተመናይተ። እወ፣ እወ። እሞ ዘይተርፈላ። እ? ዲግም፣ ዲግም። ዲግም፣ ዲግም። ዲግም፣ ዲግም፣ ዲግም። ዲግም፣ ዲግም ንበለላ፣ እንታይ ደኣ? ናይ ኣማኻሪ 250 ሽሕ። ሸጣ ሓወይ። ዋ። ናይ ኣማኻሪ። 250 ሽሕ። እዋ፣ ንኣነ ኸዓ ናይ ተመናይት 500 ሽሕ ኢለ። ኮይና። 150 ሽሕ፣ 1 ሚልዮን። ኣርባዕቴና እኮ ኢና። 250 ሽሕ። ሚእታዊት ምስ ተቖረጸ። እሞ ሎቶሪ ደኣ ናይ ምሸት ትርከብ ድዩ ሕጂ ናይ ምሸት ሰዓታት? እዞም ድዘሩ ምሽ ኣለዉ? እዋ፣ እሞ ቤና እንደለ ንዖም ክንዘሩ ደኣ እሞ ትኾኑ። ንገርኒ። ንዓባ ኣዚርና ደይኮና ረኺብና። ሕጂ ኸኣ ንዘሩ። ወላ ሽሕ ነጥቢ ብላዕሊ። እቲ ኣነ እኳ እንታይ ድብል ኣለኹ? ተራዳድ ብርድ እሞ ንግበር፣ ኣብ ስምዒት ኣይትገቡ ግደፉ። ኣረ፣ ኣረ። ድሕሪ ኣብ ስምዒት ኣቲና ክንጠፍእ ጥራሕ። ዝርከብሉ ቦታ ንዘራረብ መጀመርታ። ባዕለይ ክወስደኩም እየ። ኣቲ ስኻ ኣብ ኢምፖሮ ናበይ ቦታ ሕልፍና ኢልኪ? እዚኣ ናይ ቦርድ ውድድር ከመይ መስለኩም? ኣብ ዝተፈላለዩ እዋናት ዝተፈላለዩ ውድድር ኢና ነካይድ። ኣብ ገሊኡ ናይ ዝተፈላለዩ ኣስማት ናይ ከተማታት፣ ሓውሲ ከተማታት፣ ዓድታት፣ ኣብ ገሊኡ ኸኣ ኣብ ናይ ህድሞ እንድሕር ክትከይድ ኮንካ ኣብ ባህላዊ፣ ኣብ ገሊኡ ካብ ዝብላዕ ዓይነት ኣእካል፣ ጥረታት፣ ኣሕምልቲ፣ ዝተፈላለየ ነገር ኢና ንሕብር። እወ። ኣዚኣ ሕጂ ተዳልያትልና ዘላ ኸኣ ዓይነት ዝስተዩ ፈሰስቲ። ሕጂ 1 ደቂቕን ፈረቓን ግዜ እያ ትወሃበኩም ንኽልቴኹም። ኣብዚ 1 ደቂቕን ፈረቓን ተዋሂባ ዘላ ግዜ ዝርዝር ካብ ዝስተዩ ፈሰስቲ ክትጽሕፉ ኢኹም። ስለዚ ኣብዚኣ 12 ተጻሒፈን ኣለዋ። እታ ግዜ ምስ ኣኸለት ሰዓት ኣኺላ ኢልና ምስ ደወልናያ ጠጠው ተብሉ። ብድሕሪኡ ራሄል ሓፍተይ ከተንብበን እያ ነተን ዝርዝር። ኩለን ምስ ኣንበበተን ምስታ ራሄል ዘንበበተን ሓደ ዓይነት እንድሕር ረኺብኩም ኣለኹም እንዳኣረምኩም ትኸዱ፣ ራይት ራይት ትገብሩ። ስለዚ ብዝሒ ዝረኸበ ንሕና ጽሒፍናየን ዘለና ዕዉት ናይዚ ውድድር ይኸውን ማለት እዩ። ቦርድ ድማ ሕጂ ዓይነት ፈሰስቲ ማለት እንታይ? ሕጂ ራኪተይ ዓይነት ፈሰስቲ ውዑይ ክኸውን ይኽእል፣ ዝሑል ክኸውን ይኽእል፣ ምስሩሕ እውን ክኸውን ይኽእል እዩ። ዝኾነ ፈሳሲ ዝስተ ማለት እዩ። ኣዝያ ቀላል እያ ከማን። ኣልኮላዊ ማለት እዩ። ዝኾነ ምስሩሕ ክኸውን ይኽእል፣ ደይ ምስሩሕ ክኸውን ይኽእል፣ ብቐረባ ክንረኽቦ ንኽእል፣ ባህርያዊ ከዓ ክኸውን ይኽእል ማለት እዩ። ሓራሽ። ጽቡቕ። ኧረ። ግዜ ኣሮን ክፈቕደልኩም እዩ። ኣራሺ። ግዜ እውን ኣሮን ክሕዘልኩም እዩ። ኣረ። ተዳሊኹም ዲኹም? እወ። ቅድም ብድሕሪት ደላ መፍትሕ ዕፀው። ናይ ሸጣ ሓወይ ጥራሕ ራእዩ። ኦኬ፣ እስኪ ሸጤ ተዓፅያ በግ። ሳጓ እንዳዓለለት እኮ ማይክ እስከ ክንብል እያ። ተዓፅያ ኣላ። ሚኪ ሓወይ። ኣበይ እሞ? ጠፊኣ እንድያ ሚኪ። እወ። ኣበይ እሞ? ጠቕሊላ እኮ ጠፊኣ። ካብ ማይክ ጥዕማ ኣላ? መን እሞ መልሰለይ? የለን። መልክዕ ማይክ ሓወይ። ንሕና ንብለካ። ማይክ እንዳበልኩ እዛ መድረክ ናይ ብሓቂ። ጽቡቕ። ተዳለዉ፣ 1 ደቂቕን ፈረቓን እያ። ሰለስተ፣ ክልተ፣ ሓደ። ሕራይ። ኣጋጣሚ ዕድል ገይሮም ሎማዓንቲ ቀላል እያ በፂሓቶም። ክብድ ክብድ ብሓቂ። ውድድራት ክትረአ ከላ ብሓቂ። ብሓቂ ቀላል እያ። ብኩሉ ኩሉ ኮይኑሎም እዩ። ዋ፣ እዚኣ ምቁር ውድድር ጥራይ ኣይኮነትን፣ ነዚኦም ዕድለኛ ውድድር እያ። ዕድለኛ ምቁር ውድድር። እወ፣ ናይ ብሓቂ። ዕድለኛ ውድድር እያ። ሕራይ 30 ሰከንድ በፂሕና ኣለና። እያ፣ እታ ክውድእዎ እዮም፣ ናብ ቅጫ ናብ ጎጎ ክኣትዉ እዮም። ናብ ጣይታ፣ ናብ ሃንዛ ምስ ክኣትዉ እዮም። መውሓጢኡ። ናይ ብሓቂ። እቲ ቀንዲ ምስ መባልዕቱ። ምስ መባልዕቱ። በዓል ማይ መውሓጢ ተጠቂምካ። ኣፅብባ ሸቂታ። ሕራይ 50 ሰከንድ በፂሕና ኣለና። ክንደይ እያ እታ ገደብ ግዜ ኣሮን? 1 ደቂቕን 30 ሰከንድ። ሕራይ፣ ልክዕ 1 ደቂቕ በፂሕና ሕጂ። 30 ሰከንድ ተሪፈናና ኣለዋ። 25 ዳርጋ። ዋ። ሸቂ ሓወይ ጠፊእና ካ ድን ተንስተ? ጠፊእና ኒ፣ እወ። እታ ገለ ትፈልጥ ኣለካ ድዩ ክትብል? የብለይ፣ ስኩፍ እየ ብነብሰይ። ዋ፣ ሸቂ ሓወይ ደኣ ኣብ ክዳኑ ቅፅሎ እዩ። ወዲእካ እኮ። ፅቡቕ። 1 ደቂቕን 22 ሰከንድን 5 ሰከንድ ተሪፋትኩም። ኣጆኻ ሸቂ ሓወይ። ሰዓት ቀሪባ፣ ቀሪባ፣ ኣኺላ ወዲኹም። 1 ደቂቕን 30 ሰከንድ። ኣሃይ፣ ከም ኣይለየ ጸኒሐ ባዕለይ ንባዕለየ ኣብኣ የጸኒሐኪ ጸኒዐ ቃለይ። ቀዳመይቲ ማይ። ርኢኻ ደኣ ብኣ ጀሚረ። ማይ። ካልኣይ ራይት ግበር ስዋ። ራይት ግበር። ስለ ዝቑጸር ስዋ። ካልኣይቲ ስዋ። ሳልሰይቲ እንጣጢዕ። እንጣጢዕ ትብሎ እንጣጢዕ ክትብሎ ኢልካ ሸቃ ዓርቢ። እንጣጢዕ ትብሎ ይበዓልካ እንጣጢዕ። ዋይ፣ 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 ዋይ። ራብዐይቲ ኣባዕኸ። ሓምሸይቲ ጽሟቕ። ሓደ ተመስገን። ሻድሸይቲ ቢራ። ሻውዐይቲ ኣረቂ። ክልቲኦም ረኺቦም ንቢራ። ነረቂ ዋላ ረኺቦማ? ሸቃ ኢላ ኣይረኸብኳን። ሻምነይቲ ብራሕ። ክዝክራ። ታሽዐይቲ ጸባ። ክሳብ ሕጂ ሓባ ኸዱ። 10ይቲ ሓሙሽተ ረኺቦም ኣለዉ። ሽዱሽተ ብሓሙሽተ። 11 ቡን። ውይ። 12 ኮኛክ። ዋ። ከመይ ጸንሐ እዛ ውድድር ሸቃ ሓወይ? እባ፣ ኣዝያ ዕዉት እንድዩ ዝጅመር፣ ግን ደሓን ጸገም የብሉን። ወላ ዕዉት ይተዓወት። በቃ ይጀምር። ይተዓወት። ሽዱሽተ ብሓሙሽተ እዩ ስዒርካ ማይ ካብዛ ውድድር። ብሓንቲ። ብሓንቲ። ስም እያ ስዒርካ ዘሎ። ሸቃ ሓወይ፣ እተን ዝርዝር። እተን ዝርዝር። ማይ፣ ስዋ፣ ሜስ፣ ሻሂ፣ ጸባ፣ ፈቅደልና። እዋ። ክንደይ በፂሕና? ሓሙሽተ። ሓሙሽተ። ዋይን። ሽዱሽተ። ቮድካ። ሸውዓተ። ሬድ ቡል። ሸሞንተ። ማይ ጋዝ። ትሽዓተ። ብላክ ሌበል። 10። ኦ! ሬድ ሌበል። 12። ኣርእስቲ ጌርካ ባር ሸጥ ኢልካስ። ሳይካ። ናተይ ማይ፣ ቢራ፣ ኮካ፣ ጸባ፣ ርግኦ፣ ጽማቕ፣ ካፕቺኖ፣ ወይ ክጥዕሙ። ማኪያቶ፣ ስዋ፣ እዋይ። ዓሲር፣ ዊስኪ። ገርመክ፣ ሓንቲ ጥራሕ። እዚኣ ጥራሕ። ስዋ እቲ እምበር ክነግረካ፣ ከምዚ ዊስኪ ከዓ ዊስኪ። ዊስኪ ከዓ እቲ ኣብ ነቢቱ ነቲ ከም ናይ ስፖርት ገለ ክለብ ገለ ዘሎ ካፌቴርያ። ስፖርተኛታት። ከምኡ ገይሩ፣ እሳስ ከመይ ጽኒሓትኒ? እስካፋለ ጥራሕ ምሻላ፣ ኖርማል። ጥራሕ ናይ ማይ ጋዝ ጥርሑን ናይ ኮካ ምሻ ናይ ቅድም ገለ። ከም ድኳን ዲኻ ትደለኻ ሕጂ? እዛ ባራትካስ ትመስል። ሸቃ ካፌቴርያ። ናተይ ምሽ ባር፣ እዛ ባር ምሽ ገዛ ናተይ። ወይተር ጎዲላታ በርበሮ። እዋ፣ ልቸንሳን ወይተርን ጥራይ። እሳ ተሪፋታ። ባርማን ኣለ፣ ባርማን ጋር ጽሒፈ ነይረ። በለካ ኤርምያስ ሓወይ። Thank you። ኣሮነይ። ተዛዚማ ኣላ። ዕላል ኣስፊሕና ኣዕሊልና እየ ድብል ኣነ። እዋ። እዞም ኣሕዋተይ ከኣ ከይነድክሞም ክብድ ዝበላ፣ ብዙሕ ነጥቢ ዘመዝግባ ውድድራት ኣለዋና ሕጂ። ልክዕ፣ 1:40 ነጥቢ። ቅድሚ ሕጂ፣ ዝበሰለ ስጋ ምስ ኣዋዘ እያ ነይራ። ምዚ ዘለናዮ ክቡር ዓቢ ጾም ከኣ ቀይርናያ ኣለና። እታ ጉዕጉዕ እያ። ጓዕ ሓወይ ኣብ ጾም ኣይቅየር፣ ኣብ ስዕረት ኣይቅየር። ኣይርሕቕን እዩ ካብዚ ገዛ። እቲ ተምጽኦ ገዛ ከይቀያየር ዶ? ኣይቀያየርን እዩ እሱ። በቃ ፍሉጥ እንዲ ዘርኦም። እታ ዘርኢ እኮ ፍልጥቲ እያ፣ ሚጥሚጣ። ኣወዳዲርና ኢና። በቃ። ብዙሓት እቶም ደወዳደርናዮም ሲስ እንዳበሉ ክሳዕ ሕጂ ብዚ መድረኽ ኣይመጹን። ብሓቂ? መዓልቲ ድለዩልና ከይንብል። ሓደ ንሽሮ ክኾነኒ ካብተን ጉዕኩም መቐሉሉ ዝበለና ሰብ የለን። ብኣ ገይሩ ምስ ከደ። ብኣ ገይሩ ምስ ከደ። ኩሉ በበሊዖመን ጥራይ ይኸዱ። ኣብ ገዛ ከይዶም ሽዑ ጓዕ ኣይትግበርላ ኣላትኒ ጉዕ ዳ። ሰብ ሰለስተ ወርሒ እያ ተብልዓካ። ብትዕለይቲ ሸቃ ዓርቢ። ጽቡቕ። እሞ ናብተን ናይ መወዳእታ ክልተ ውድድራትና ክንከይድና ኣሮን ሓወይ፣ በየን ኢና ክንጅምር? በታ መተካእታ ናይ ስጋ መጽያ ዘላ ኣብ መወዳእታ ብጉዕ ክንዓጹ። ሕራይ፣ ሕራይ። ስለዚ ክንቅርባ ሰዓት ድሕሪ ዝሓጻር መሰጋገሪ ክንምለሶ። ድሕሪ ዝሓጻር መሰጋገሪት ናባኹም ኢና ዝኸበርኩም ተኸታተልቲ፣ ቦታ ኣይትቐይሩ ኢኹም። ዝኸበርኩም ተኸታተልትና፣ ከም ተቐዲምና ዝበልናኩም ነታ ዝሓለፈት ውድድር ቀይርና ኣምጺናዮ ኣለና። ዝበሰለ ስጋ ደርሆ እዩ ነይሩ ዝሓለፈ እዋን። ብኣዋዘ ወይ ብሰናፍጭ ኣዚርካ ምብላዕ እዩ ነይሩ። ትፈልጥዋ ኢኹም ከመይ ዓይነት ስምዒት ነይርዎም ዝሓለፉ ተወዳደርቲ። ሕጂ እውን ካብኣ ትሓይሽ እያ መጽያ ዘላ፣ ትበልጽ ከኣ። ብዓብዩ ከኣ ንጥዕና ተሰሚዖምኒ እዩ። ንስኹም ጥራይ ኢኹም ትሰምዑኒ ዘለኹም። እዛ ትርእይዋ ዘለኹም ጽማቕ ዝበሰለ ሓምሊ እያ። በሲሉ ዝተጸምቀ ጽማቕ ናይ ዝበሰለ ሓምሊ እዩ። በዚኣ ዓቐን እዚኣ ንኽልቲኦም ክህቦም እየ። ክቕርባ ዶ? ሓምሊ እንታይ ምዃና እኮ እዮም ተጠራጢሮም። ይሸቃሕ ወይ ሕቶ ኣለካ ኣታ መሰለኝ። ክቕርባ እባ ብጃኻ። ክቕርባ። ጽቡቕ ኣሎ እቲ መደብ፣ ስቕ ክንደምርሕዮ። ሕራይ። ግድን ናብኡሲ። ሕራይ። እሞ ፈሪሐኩም እንዴ? ኣታ ፈሪሐኩም እንዴ? ሸጣወይ። ጣዕመላ ሰበይቲ ስዋ ንሱ እየ ድብል ዘለኹ። ኤርሚ ሓወይ። ሓምሊ እንዳቀዳሕኽሲ። ዓቂነ በዚኣ ንተዓዘብትና፣ ንዓኻ እውን ደስ ክብለካ፣ ዓቂነ በዚኣ ክገብረልካ። ደስ ክብለኒ ተንጠርክያ እምበር። ዓቂነ ክትብልኒ። ኣንቲ ራሄል ሓፍተይ፣ እንታይ ጥዕነይ ተምጽእ ኣሎ ምስጋ፣ ኣቲ ክንደይ ዋ፣ ኣብ ዓኻ ክንደይ የምጽእ ወደይ? ሓምሊ? ዋይ፣ ኣነስ ካብ ክሓስብ። ኤርሚ ሓወይ፣ ትሪኣ ኣለኻ ምሽ? ርእያ እውን። ሸቃዊ፣ ኣነ ነግረካ፣ ከም ገለ ክትላይ ገጺልካ፣ እዚ ሰሙን እዚ መልሓስካ ከይተውጽእ። ሸውዓተ መዓልቲ ሙሉእ ቀጠልያ ክትከውን መልሓስ። ክቡራት ተኸታተልትና፣ በዛ ትርእይዋ ዘለኹም ማዕረ ዝኾነት ዓቐን ኢና ቀሪብናሎም ዘለና። ኣብዚ ገዛን ክረምቲ ኣላ። ኣብዚ ገዛ ክረምቲ ኣላ። ማይ ወቅዕ ኣሎ። ባብያ፣ ሓምሊ። እንታይ እዩ እዚ ኩሉ? እዋኑ እዩ ሸጣ። ጀርዲን? እዋን? ጀርዲን እዩ። ኣብ ጀርዲን እዮም መፂኦም ሎሚ። ኣማዕቢል። ወላ ሪጥ እየ ዘላ ክረምቲ ኩሉ፣ ኩሉ። ኩሉ ለምለም እዩ። ኩሉ ለምለም ኢና ነቐም። እካ እንዲ ናይ ህድሞና ትርጉም። ቀጠልያ እንዲ። ኣታ እንኳ ቀጠልያ፣ ቀጠልያ ዓዲ ኸይድካ ትስእል። ናይ ብሓቂ ቀጠልያ፣ ቀጠልያ ክትደሊ? ዋዕ። ቀጠልያ ካሲና ኣለዎ ሕጂ። መሬቱ ቀጠልያ፣ ናሕሱ ቀጠልያ፣ ኩሉ ቀጠልያ እዩ ህድሞና። ደሓን ንሕና ጥራሕ ቀጠልያ ይንኹን ዝምሰተና እምበር ካልእ ጸገም የብሉ። ግን እዚ ቀጠልያ ትገብር ከይከውን እዩ። ኣጆኹም፣ ኣጆኹም። ኦኬ፣ ኣርገይ በሪያ ማለት ነው። ሸቶ፣ ሸቶ፣ ፎርማሲዮን ኣጻወት። ነዚኣ ውድድር እዚኣ 40 ነጥቢ እዩ ዘለዋ። እወ። ኣብዚኣ ክትጥንቀቁ፣ ሓንቲ ከጠንቀቀኩም፣ ካርድ ሞባይልን 300 ናቕፋን ስለ ዝበጻሕኹም ካብቲ ውድድር ወፂአን እየን። ስለዚ ክንጥንቀቕ ኣለና ኣብዚኣ፣ ምኽንያቱ ፍልልይኩም ኣዝዩ ጸቢብ እዩ ዘሎ። ፍልልዩ ክልተ ውድድር እየን ተኻይደን፣ እታ ሓንቲ 15 ነጥቢ እያ ትሕሰብ፣ እታ ሓንቲ ከዓ 20 ነጥቢ እያ ትሕሰብ። ስለዚ ሚዛን ክረአ ከሎ ክልቲኹም ማዕረ ኢኹም ዘለኹም። ናይ 2.5 ነጥቢ ፍልልይ ጥራሕ እያ ዘላትኩም። መን ቅድም ማለት? ጽቡቕ። ኣብታ ቀዳመይቲ ሕጂ ሸቃ ስዒሩ። ተረዳዲና ዶ? ኣብዛ ካልኣይቲ ኸ ሸቃ ሓወይ ስዒርካ። እታ ቀዳመይቲ 15 ነጥቢ ትሕሰብ ነይራ፣ እዛ ካልኣይቲ 20 ትሕሰብ። ስለዚ 7.5 ፍልልይ፣ ኣብዚ ኸ 10 ፍልልይ፣ 2.5 እያ ፍልልይኩም ዘላ ሕጂ። መን ቅድም ካብ ክልቲኦም? ንስኻ መሪሕካ ኣለኻ። ጽቡቕ። 2.5 ነጥብስ ሒዝካ ኣለኻ ማለት እዩ። 27.5 ኣለካ፣ 25 ኣለካ ሸቃ። እኹል። ምስ ሓምሊ። ኣጆ፣ ንሕና ሞራል ምሃብ እያ ስራሕ። እዋ፣ ብሓቂ። ክንጥዕማ ግን ኣለና እዚኣ ድሓን ምተወደአ። ዋ፣ ኣምሕለኒ፣ ኣምሕለኒ ዝሓወይ። ኣብ ስጋ፣ ኣብ ዓጽሚ ደርሆ ገለ ደይጠዓምካ ምሳዚ ከቐንየለይ። ሕራይ። ዋ። ተዳለዉ። ሰለስተ። ክትሕዝዋ ትኽእሉ ኢኹም ማለት ኢኹም ሕጂ። ክዳንኩም ከይጽየቐኩም ንጠንቀቕ፣ እንድሕር ተረፍ ተሪፋ ኸኣ ትረአ። እዋ! ክልተ። ኣታ እዚኦም ኣፍርሑና ኣለዉ። ኣታ ሶፍት በዝሕ ኣሎ፣ ሸቶ ሓወይ። ክልተ። ዝኾነ ጉዳያት ተጋጢሙካ ኣንፈትካ ናብዚኦም። ክልተ። በዚ መሬት ከይነባላሹ። ዘባላሹና ዘለዉ እዚኦም እዮም። ሓደራኻ። ተን ክልተ ጽላል ኣምጽኤን። ተን ክልተ ጽላል። ተዳለዉ በሉ። ሰለስተ። እታ ጋብር ኣቦይ። ክልተ። ሓደ። ናይ ሰከንድ፣ ናይ ሰከንድ፣ ናይ ሰከንድታት ቅልጣፈ። ቅድሚ ሞት ተረፍ ኢዳ። ደሓን ቅድሚ ምድናየና እስከ። ክደግመን ትኽእል? ኣራ፣ ጸገም የለን። ቅድም ከመይ ጸኒሓ እዛ ውድድር እሞ ብድሕሪኡ ርኢናያ ስለ ዘለና እዛ ውጽኢት፣ ክንሕብር ኢና። ከመይ ጸኒሓ? ቅድሚ ምስታይ ኣነ ከመይ ጸኒሐ ትነግሩኒ? ጽቡቕ ነይርካ፣ ሸቃ። ድሕሪ ምስታይ ከ እንታይ ኣለኒ? ሕጂ ትቕጥል ኣለኻ፣ የህተፍትፈካ ኣሎ፣ ሕቶ ሕቶ የብለካ ኣሎ። ይቕጥል ዶ ኣለኹ? ከምኡ እየ ጸኒሐ በሉ። ንሕና ሰብ ኢልና ኢና ጸዊዕናኩም እምበር፣ ምስ ዓንጤል ገለ ትሕወሱ ይበልና ንሕና። ክገርመኪ፣ እዛ ጽማቕ እዚኣ ዴለ ክትህሉ ኣብ ጎደና ሓርነት። ኣብዘን ኩለን እንዳ ጽማቕ ቁም ነገር? ብልቢ፣ ብልቢ ከም ትፈርሕና ኣይኮነን። ኣታ ሸጡ፣ ሙሉእ መዓልቲ ዲኻ ኣብቲ ጎደና ሓርነት ትውዕል ዘሎ? ምሽ ትወዲ ዓንተወይ፣ ክንደይ ግዜ ኢኻ ናብቲ ማለለስ ጥዑይ ዲኻ ጽሉል ዲኻ ኢልካ፣ ሕጂ ኸኣ ብሓምሊ። እዛ ሓምሊ ኣነ ክዘውትር እየ ድሕሪ። እወይ። እሞ ትኸውን ዶ? እ? ሽዑ እታ ናይ ኣሽሙ ናይ ፋይናል ክንገብራ። ኣቱም ድገሙልና እንዶ፣ ኣቱም ድገሙልና እንዶ። ድገሙልና እንዶ፣ ኣቱም ድገሙሉ እንዶ። ድገሙሉ እንዶ። ድገሙሉ። እስኻ ፍርቂ ደሓን፣ እሱ ፍርቂ ሃቦ፣ ንዓይ ምልእቲ ሃቡኒ። ብላዕሊ ደሓን ከተትሕዙ ድሓር፣ ድሕሪ ጉዕ፣ ድሕሪ ጉዕ። እስኻ ፍርቂ፣ ኣነ ሙሉእ። እዚ ኣብታ ናይ ምዝዛም ከኣ ኣፍቲና ማለት እዩ። ናይ ሰከንድ እዚኣ፣ እታ ቅያር ነይራ፣ ናብ ደያኑ ከይዱ ኣሎ ኣሮን ሓወይ፣ እተን ዝተረፋ ርኢና ከኣ፣ ክንሕብር ኢና። ምትራፍ እኮ ዳርጋ ዘባእስ የለን፣ ኣብታ ናይ ምውዳእ እታ ነጥቢ፣ ኣብዛ ውድድር እዚኣ፣ ብኣዝዩ ጸቢብ ናይ ቋሕ ሰም ደቓይቕ፣ ናይ ቋሕ ሰም ደቓይቕ ነዛ ውድድር እዚኣ ሸቃ ተዓዊታ። የስ! ወዲአ ክብለካ ከሎ፣ ተጣሓወ ሽዑ ፋይናል። ማለትሲ ኣብቲ ገሊኡ ውድድራት ከኣ ክንፍትኖ ኣለና እንድዩ። ሸጡ ሓወይ በዛ ክብለኒ ዝጸንሐ፣ ኣነ ኣይጠዓምኳን፣ ግን ክጥዕማ እየ። እሞ ብሓምሊ ዲኻ ተጥዕመና ኣብቲ ካልእ ደኣ? ነ፣ ነ፣ ትኾንካ ስቕ ኢልካ። ፈሪሕክያ እንዲኺ፣ ሓምሊ ኢልክስ ዶ ተቐቢልክኒ ኢኺ? ዋይ፣ እሱ ደኣ ምስ ተሳዕረ። ርኣየ። ጽናሕ። እንታይ ትመኽረኒ? ከጀምረካ። ኢድካ፣ ኢድካ። ሸጣ ሓፍተይ ተዳሊኺ? ተዳሊና። ሸጣ ሓፍተይ ተዳሊኺ ዶ? እዩ ዝሓስብ። ደም። ተወዲኣ። ሰኣን ቁሩብ። መን ወዳኢ ኢልካ? ጥዓማይ ኢና ኢልናካ ንሕና እምበር ወዳኢ የብልና። ኣነ ከዓ ትሪፉ ክበኒ እኮ እየ ፅቡቅ ፀኒሐ። ከዚ ዓርከይ። ኖ፣ ናይ ብሓቂ ሸጣ ሓወይ፣ ሰብኣይ። ብልቢ ብለካ ኣለኹ። ጥዕምቲ እያ። ወላ ሓንቲ ከምቲ ይኮነት እያ። ኖርማል ኣብ ገጽካ ወላ ሓንቲ የለን፣ ማራ ይጥዑም። ብደገ ክትሪኣ ከለኻ ስለ ደይ ንገብራ ነበርና። እወ። ከምዚ ዓባይ መሲላትና። ዋ። ተዓሚትና ኢና ኣቲናያ። ምስ ኣስተማቐርካያ ግን ዋ። ወስኽ መጸካ። ራሄል ከተቕጥነኪ እያ። ንሓምሊ ድዮም ክንዲ ዝድነድዎ ደለዉ ነዚ ሓምሊ ሓወይ? ወይለይ፣ ንባምያ ዲኹም ክንኢድ ክንኢድ ክንሸቃ ኣብሊዕኺ? ኣይነኣድኩን፣ ኣምሕለኒ። እዚኣ ፎር ኤግዛምፕል ክበልዓ። ሓምሊ ምሽ ብከምዚ ፈቲንኪ ኣለኺ? እወ። ፓፓዮ ቆሪጾም ከም ዱባ ኣብ ጸብሒ፣ ኣብ እንጀራ ተድጸብሑልኪ፣ እንጀራ ምኾለስኪያ ዶ? ንፓፓዮ? ያ፣ እታ ሸጣ ሓወይ ሎማዓንትስ ሕማቕ መዓልቲ ውዒለ ንዓኻ ዝዓደምኩኻ። ባኒ ጌርኪ ፓፓዮ ምበላዕኺ ዶ? ልክዕ ከምኣ እያ ክብለኪ እዩ። ውይ፣ ኣታ ናይ ኣቦኡ እንዶ ይትኽልእዎ፣ እታ ኩሉ እንዶ ናይ ኣቦኡ ይትኽልእዎ። ናይ ኣዲኡ ኢኹም ኣኽሊእኹማ እምበር ክነግረኪ። እዚ ካልኣይ ናይ ኣቦ ሓወይ ውርሻ እዩ እዚ። ኣብ ርሑቕ ማዕዶ ምስ ፍቕረይ ጸኒሐኪ ረአይኒ እንዶ በል ተሓጎስ ልበይ ረኺበ ዓስበይ። ዝኸበርኩም ተኸታተልትና፣ ድሕሪ እዛ ሓጻር መሰጋገሪት ሙዚቃ ናባኹም ተመሊስና ኣለና። ናይ መወዳእታን ኣዝያ ብባህጊ ትጽበይዋን ውድድር ኢና ሒዝና መጺና ዘለና። ውድድር ጉዕ እያ። ብባህጊ ከኣ ወሲኽክላ። ብባህጊ እንድዮም ተዓዘብትና ደኣ። ተወዳደርትና እዮም ደይብህግዋ እምበር፣ ተዓዘብትና ዝብህግዋ እዮም ደኣ። የሕዋተይ። ጸጥ ኢሎም ኣስቂጦም፣ ኣስቂጦም። ከምዚ ኩሉ ለለለለለለ ክብሉ ከም ዘይጸንሑ። ጸጥታ ጉዕ ክንድዚ ሰጠብል። ሞኒተር ደኣ ደየለ ኣብ ነብሲ ወከፍ ክላስ ደኣ ድረበሸ ጉዕ ከነብልዖ ኢና ደኣ ክተኣታቶ ኣለዎ ቤት ትምህርቲ። ጉዕ ሞኒተር። ሸቃ ሓወይ። ኣታ ምስ ፋታ ጓዛጒዝና፣ ምስ እንጀራ ጓዛጒዝና ደይከኣልናዮስ ራስ ብራስ ኣምጺኹምና ከመይ ገይሩ ስቕ ደየብለና? ጉዕ ጥዑም እዩ እዚ። ባዕልና ኢና ክንጉዝጉዞ ዘለኹም። ኖ፣ ኖ፣ ኣነን ኣሮንን ኣብ ትርፊ ግዜና ልክዕ ከምዚ ባናና ኢና ንበልዖ። ክነዕልል ከለና ንቆርፎ፣ ወላ ኣነን ኣሮንን ደኣ ድቕረፍ ነገር ነውጽኣሉ ኢና። ኣለዎ ምሽ ኣሮነይ? ኣለዎ፣ ኣለዎ። እወ፣ ሰብ እዩ ዘይፈልጦ እምበር። ነቲ ጉዕ። ነቲ ጉዕ። ከመይ ኢኹም ኣብ ጉዕ? ሞራል፣ ዋይ ሞራል። መዓስ ኢና ቀሪፍና እኮ እየ ድብል ኣለኹ። ዋይ! ጽቡቕ። ቅድሚ ምዝዛምና ራሄል ሓፍተይ፣ ድሕሪ ጉዕ የለን ዘረባ። ናይ ብሓቂ። ድሕሪ ለባም ዘረባ የለን፣ ከምኡ ድማ ድሕሪ ጉዕ ከኣ ዘረባ የለን። እወ። ቅድሚ ምዝዛምና ዝኾነ ተመሓላልፎ መልእኽቲ ንተኸታተልቲ፣ ንሕና ዝረሳዕናዮ ክጥቀስ ዝግብኦ፣ ናይ ምስጋና ንመሳርሕትኹም ድዩ? ኩሉ ኩሉ። እስከ ኣጠቓሊልና ሸቃ ሓወይ ብኣኻ ክንጅምር። ኣንተ ወይ ብማይክ ስለ ዝጀመርና፣ ብማይክ ኢና ጀሚርና ኣንተ ወይ ደሓን። ማይክ ጸገም የብሉን። ምጅማር ናይ ኣቕራቢ ሓሽ? ናይ ጉዕ ኣይኮንኩን ኢለ። ናይ ምስጋና እየ። ከነጸላ እየ። ጉዕ መሲላታ እያ። እወ፣ እወ። ምስጋና እያ እዚኣ። ለበዋ ክትከውን ትኽእል። ጉዕ ጥራሕ ኮይኑ ዝረኣየ ኣሎ። ንተኸታተልቲ ይኹን ኣብ ውሽጢ ሃገር ኣብ ወጻኢ ዝርከብ ዝደለኻዮ መልእኽቲ ተመሓላልፍ፣ ሸቃ ሓወይ። ሓራይ፣ ብመጀመርታ ደጊመ ንዓኹም ህድሞና ነባሪት ከመስግን ይፈቱ። ምኽንያቱ ኣብቲ ዝሰራሕናዮ ንእሽተይ ስራሕ ክንሱ ኣዕቢኹም፣ ኣጉሊሕኹም፣ ርኢኹም፣ ዓዲምኩም ኣብዚ ስለ ዘወዳደርኩምኒ፣ እሞ ኸኣ ምስቲ ኣብ ውሽጥን ኣብ ደገን ዘሎ ተዓዛቢ፣ ተኸታተሊ፣ ደጋፊና ፊት ንፊት ንኽትራኽቡና እዚ ባይታ እዚ ስለ ዝፈጠርኩም ደጊመ የመስግን። ብሓፈሻ ንተዓዘብቲ ድማ እቲ ስርሓት ንሰርሖ ኣለና። ዕላማና ኸኣ ንዓኹም ንምሕጓስ፣ ንዓኹም ንምድሳት እዩ። ንስኹም እውን በቲ ትህቡና ርእይቶ፣ በቲ ትገብሮ ኩሉ ነገር ሓገዛት በዚ ኣጋጣሚ እዚ ከመስግነኩም ይፈቱ። ብፍላይ ድማ ኤርትራውያን ኩላትና ኣብ ዝሃለና ሃሊና ሃገረይ በሃልቲ ስለ ዝኾንና እምነትኩም ከም ቀደምኩም ኣብኣ ክትህልዉ ደጊመ ይላቦ። ኣብ ዘለኹሞ ኩላትኩም ከኣ ዕድመን ጥዕናን ይሃብኩም። በዚ ኣጋጣሚ እዚ ደጊመ ከኣ ንዓኹም ራሄል ኣሬ ብዓቢኡ ከኣ ነዚ ቻነል እዚ ከመስግኖ ይፈቱ ማለት እዩ። ሓወይ፣ ብጣዕሚ። ኩሉ ዘለካ ጻዕቂ ስራሕ ብዙሕ ነገራት ገዲፍካ መጺኻና ኣለኻ። የቐንየልና ኤርምያስ ሓወይ። ብሓቂ የቐንየልና። ዕድመን ጥዕናን ኣብ ስራሕካ ከኣ ዓወትን ኣሳልጦን። ኣሜን፣ ኣሜን። ናይ ብሓቂ። ኩሉ እኳ ዳርጋ እቲ ዝበሃል ኢልዎ እዩ። ኣነ እኳ ንእሽተይ ክውስኽ፣ ማለተይ እዛ መደብ እዚኣ ብብዝሒ ሰብ ፈትዋ ምስ ፈተዋ እየ ኣነ ክሳተፋ መሪጸ ማለት እየ። ማለተይ ነዛ ዘይትረብሕ ንእሽተይ ክብሪ ዘለትና ኣብዚኣ መጺና ከኣ እታ ክብሪ ክንህብ ስለ ዘለና ነቲ ዘሎ ኦድየንስ ነቲ ተዓዛባይ ቀንዲ ከዓ ንክቡር ኢልና ኢና መፂና ማለት እየ። ብሓቂ። ማለት ዝኾነ ፈተና ኣብዚ ክትፍትን ደስ ይብለካ ማለት ኣይኮነን። ግን ከምቲ በቲ ካልእ ዝቕበለካ በዚ ከዓ ፍኹስ ኢልካ ከዓ ነቲ ሰብ ከዓኒ ተዘናግዖ። ተዘናግዖ ምርጫይ ስለ ዝኾንክ እየ ኣነ እምበር ከምዚ ካልእ ነገር ኣይኮነን። ብሓቂ። ክብርኻ ግን ኩሉ መዓልቲ ኣብ ውሽጥኻ እዩ። እቲ ነገራት ኣይኮነን ዝመዝነካ ማለት እዩ። ሕጂ ከዓ ነቲ ኦድየንስ ባህ ዝብሎ ፅቡቕ ነገራት ስለ ዘኺዳ ዘሎ ነዛ ስራሕ እዚኣ ኣነ ከዓኒ ነዛ ስራሕ እዚኣ ክሳተፋ መሪፀ በቲ ዝገበርኩና ምትብባዕ ስለ ዝኾነ ከዓኒ ቴንኪዩ ከመስግኖም እደሊ ማለት እዩ። የቐንየልና፣ የቐንየልና ሸጡ ሓወይ። ብዝያዳ ከዓኒ ቀንዲ ከመስግኖ ዝደሊ ከዓ ንሓይልታት ምክልኻል ኤርትራ፣ ንኩሉ ህዝቢ ኤርትራ ኣብ ደገን ኣብ ውሽጢ ሃገርን ዘሎ ማለት እዩ። ንኩሉ ከመስግን ደሊ ንኩላትኩም ኣሕዋተይ ካብ ዘለኹም ከዓኒ መስግነኩም። የቐንየልና ሸጡ ሓወይ፣ ክብረት ይሃብካ። ስራሕካ ዓወትን ኣሳልጦን ንምነየልካ። ኣሜን፣ ኣሜን። ዘለካ ከቢድ ናይ ክሊፕ ስራሕ ሕጂ እውን ካብ ስእሊ ኢኻ መፂኻና። ኣሞንጊና ኢና ኣምፂናዮ። ኢኻ መፂኻ ምስ ድኻምካ ክብረት ይሃበልና። የቐንየልና። ምስ ኩሉ ንጥፈታት ቀሊል ኣይኮነን። ነዚ ውድድር ምስ ተባሃልካስ ግድን ኢኻ ናይ ስእሊ ሰዓታት ሰሪዕካ ስሒብካ ኢኻ። እዚ ናብዚ ምሳና 2 ሰዓት 3 ሰዓት ኣብዚ ክትመፅእ ምሳና ኮፍ ክትብል ኣብዚስ ብሓቂ። ክንደይ ሰዓት ንቕድሚት ስሒብካ ኣለኻ ካብቲ ናይ ስራሕካ ግዜስ ርዱእ ነገር እዩ። ብሓቂ። ስለዚ ክብረት ሃበልና ማይክ ሓወይ፣ የቐንየልና። ክብረት ሃበልና፣ የቐንየልና። ዓወትን ኣሳልጦን ዕድመን ጥዕናን ንምነየልካ። ኣሜን፣ ኣሜን። ምስ ፍቕርናን፣ ምስ ፍቕርናን ምስ ክብርናን ከዓ ከምዚ ኢሉ የንብረና ኣምላኽ። ኣሜን። ኩሉ ግዜ ኣብ ፅቡቕ ይሓዋውሰና። ኣሜን። እሞ ናብታ ናይ መወዳእታ ዛዛሚት ውድድርና ኢና ክንከይድ። ጉዕ! ትኸውን እንደ ኢለ። ኣይርስዕን ንጉዕ። ሓንቲ ኩላሶ ተኩልስና ቀዲምኩም። ሞባይል ካርድ ምረሳዕ እኮ ነይረ። 300 ናቕፋ ምረሳዕ እኮ ነይረ ኣነ። ብትኽክል። ምዛ ጉዕሲ ሓንቲ ኩላሶ ኣብ ኣፍና። እንታይ? ድኾነ ድሕያ ማለት እዩ። ባናና በሊዕካ ክትጸንሕ። ባምያ። ባምያ ጸሚቕና ክንበኩም? ጀካ ስራሕና ኣላ በዓል ሻሂ ብላ ኣሎ። ጉዕ። ካበይ ኣተምጽኦ እቲ ጉዕ? ሰብ ኣሰኪሐ። ባዕላ ትዘርኦ ትኸውን። ዋላ ከረኽበኩም ኢለ ምሳኣ። እቲ ዝያዳ ተገዲሰ ዓይነት ርጉም ጉዕ። ትፈልጦ እያ። እዋ፣ ኣነ 5 6 ዓመት ዝፈልጣ ኣይቅየርን እዩ እቲ ጉዕ። እንታይ ይበሃል? ናይታ መሬት እዩ ትገርመኒ። እቲ ጉዕ ኣይኮነን። እዋ። እታ መሬት ቁሩብ ኣይትበቕበቕን። እንታይ ይመስለካ? ዕምባባ ካብ ሰሓቓይ ሰብ ጽቡቕ ዕምባባ ይዕምብብ ይበሃል። ካብ በሊሕ ሰብ ከኣ ጽቡቕ ጉዕ ይፈሪ እዩ ዝበሃል። ኣብ ትሕቲ ዝብል ቴማ ዲና ክንወዳደራ እዚኣ? ኖ፣ ኖ፣ ጉዕኩም ትበልዑለይ ኣነ ኣይፈልጥን እየ። ይነግረኩም እየ ዘለኹ፣ ብሂል፣ ብሂል እየ ዝነግር ዘለኹ። እዚኣ ሚዛን ምስ መትሓዚኣ 130 ግራም። ርኣያ ሸጣ ሓወይ። ሕራይ ዝዓርከይ። ጽናሓልካ ቅድሚ ውድድር። ክቕርቦ ባ? 130 ግራም። ናይ ብሓቂ ፍትሓዊ ዝኾነ ውድድር። እኮ። ኣታ ጥዑም እዮም ጥዑም። ኖ፣ ኖ። እሞ እንታይ ተጸሪቡ ከምዚ ናይ ዓካ ደኣ እሞ ተጸሪቡ እቲ ሓፍተይ። እንታይ ሚዛን ኣጸቢቕና ኢና ነምጽኦ። ኣብ ሳት ገይሩ ኣሎ ተዊ። ከምዚ ናይ ዓካትሲ፣ ከምዚ ቡኮ ተውፅኦ ዓካትሲ ራእይሞ፣ ተኣፉ። ሚዛን ማዕረ ንኽመጽእ እዩ። ኖ፣ ኖ፣ ሚዛን ማዕረ ንኽመጽእ እዩ። ሕጂ ኣብ ገሊኡ እንድሕር ዕብይ ኢላ ቆሪጽና ኢና ማዕረ ንኽመጽእ። ካብቲኣ ክትመልእ ትኽእል እኮ ኢኻ፣ ካብታ ታሕቲ ዘላ መትሓዚታ። ካበይ? ካብዚ። መትሓዚ ውድድር ኣይተኣትዩ። ድሕር በዚ ተወዲእካስ በዚኣ፣ ካብዚኣ ንእሽተይ ትመልእ። እዛ ጫፉ ታጉሮ። ኣበይ? ኣብዞም ገብረልኩም ወይስ ክንገብሮ? ጫፍ ወዲእኩም ኣብዚ ጣውላ። ኣብዚ ገብረልኩም። ኣብ ጣውላ እዩ። እዚኣ ሓንቲ መብርሂ ክህበኩም እየ። ብማዕረ እንድሕር ዛዚምኩም እቲ ተረፍ እዩ ዝረአ። ንኣብነት ሸቃ መሪራትካ ክሳዕ ኣብዚ ላዕሊ እዚ እንድሕር ኣትሪፍካላ፣ ማይክ ሓወይ ከኣ እንድሕር ኩላ ወዲዋ ማይክ እዩ ዝስዕረካ። ስለዚ ክሳዕ እታ ናይ ብሓቂ ክትብላዕ ዘይብላ በታ ሕጊ ምብላዕ ጉዕ ብኣ ተኸቲልኩም ሕጋጋት ናይ ጉዕ ጉዕሲ ክትውዳእ ክትክእል ኣለዋ። ንላቦ ንፈቱ ማለት እዩ። ሜላ ኣበላልዓ ከም ሜላኹም በብሓደ ክትበልዑ ትኽእሉ፣ ደሪቦም ብክልተ ብሰለስተ ዝበልዑ ከኣ ተወዳደርቲ ከኣ ኣለዉና። እወ። ማሴን እየ ዝነግረኩም ዘለኹ። 40 ነጥቢ ኣለዋ እዚኣ፣ እዛ ውድድር እዚኣ ትውስነኩም ነዛ ውድድር። ማይክ እንድሕር ተዓዊትላ፣ ሸቂ ሓወይ ትሰዓር ኢኻ ማለት እዩ። ማይክ እስኻ ኢኻ መሪሕካ ዘለኻ እሞ። ስለዚ ኤርሚ ኣጆኻ፣ ማይክ ሓወይ ከኣ ኣጆኻ። ምዝዛምያ በሊዕኩም ምስ ወዳእኩም፣ ቀዲሙ ዝወደአ ሃህ ኢሉ ከርእየና ኣለዎ። ጠዋል ምስ ወዳእኩም ኣራንሽን በናናን መዝሓሊ ብልዑ። ኩሉ ፍልስጥራታት ዕጹው እዩ። እዩ ንምንታይ? ብኡ ከይንነጥር። ዓጺና ኢና፣ ኣረጋጊጽና ኣጆኻ። ኣጆኻ። ራሄል ሓፍተይ፣ ተበግስና። ሓራይ፣ ሓራይ ኣሮነይ። ኣበግስዮም፣ ኣይትንጥዮም ራካ። ሓደ፣ ክልተ። ሰብዓ ኣለኹ ዕሉም እዩ። ተዳሊኹም ኢኹም ምሽ? ሰለስተ። ደሓን፣ ደሓን፣ ኣራንሺ ሸጡ ሓወይ፣ ምስ ወዳእኹም እየ። ጽንሓልካ ሸጡ። ሸጡ ሓወይ። ኖ፣ ኖ፣ ደሓን። ኣታ ወዳእዮ እንዶ ናትካ። ሸጡ ሓወይ፣ ጽናሕ፣ ጽናሕ፣ ጽናሕ። ንእሽተይ ልሓስ። ሚዛን ማዕረ ከምጻእኩም እየ። ኣብ ምውዳእ እዩ። ዛዚምካ ኢኻ፣ እሺ? ሕራይ። እስከ፣ ጽናሕ፣ ጽናሕ። ሕራይ። ወዲኡ። ሃየ በሉ። ደሓን፣ ሸቃዊ ኣለካ ጠረፍ መስለኒ። ብልዕሎ፣ ዋ። ኣለዎ፣ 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 ራይ። ከባቢኦም። ሕጂ ኣራንሺ ክትበልዑ ትኽእሉ ኢኹም፣ ኣራንሺ ክትበልዑ ትኽእሉ ኢኹም፣ መስሓል። መን ኢኻ ሽምካ ኤርምያስ? መን ኢኻ ኣታ? ኣንቲ ወይ። እሺ፣ ኣታ ሓወይ። ዋ፣ ሸጥ ኣርገ። ጓዕ ኣይፈቱን እንተበልካሲ። ዋ። ዋ። ከምዚ እንድሕር ዘይፈተኻ ደኣ፣ ተፈቲኻ ደኣ ከመይ? እንታይ ድዩ? ኣርሰናል ከምኡ እዮም ዝገብሩ። ኣሃ። ሸቃ ሓወይ፣ ከመይ ኢኻ ትድግፍ ካብ ጋንታ? ካብ ናይ ኣብዛ ሰዓት እዚኣ። ሓሙሽተ ግዜ ክደግሞ ኣለኒ፣ እዛ ሕቶ ክትርድኦ። ሸቃ ሓወይ፣ ኣቤት። መን ኢኻ ትድግፍ ጋንታ ካብ ዓዲ እንግሊዝ እየ ዝብል ኣለኹ። ተሰሚዕካኒ? ኣብዛ ግዜ እዚኣ መልሓስ እየ ድግፍ ዘለኹ። ኧረ፣ ደግፋ፣ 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 ሸቃ ሓወይ። መልሓስካ እያ ትድገፍ ኣብዛ ግዜ። እዋ። እዋይ ውድድር ጉዕ። ኖ፣ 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 ኖ። ሓያል ናይ ምጽዋር ዓቕሚ ኣለዎ። ብፍላይ ሸጡ ሲ ማይክ ሓወይ ከምቲ ዝፈራሕኩኻ ኣይኮንካን። ዋ። ኣፍሪሕካኒ፣ ኦይ ጉዕ ተንኪፈያ ኣይፈልጥን እየ፣ በሊዐ ኣይፈልጥን እየ ምስ በልካስ፣ ኦይ በቃ ዳርጋ ነዛ ውድድር ክሰዓራ ይመስለኒ ኢለ ነይረ። ከምታ ንዓንተወይ ናይ ባምያስ ፎሎ ትገድፋ ይመስልኒ። ወላ ሓንቲ ኣይትንከፍኒ ንብል ነይርና ኣብ ኣራንሺ። ወላ ሓንቲ ኣይትንከፍኒ ንብል ነይርና። ትብሉ ወሲዳ ተለይ ትብሉ። እስከ ፋጹ። ኣታ ንሓይሻ። ኣነ እዛ ውድድር። ሓቂ ዘረባ ናተይ ጓዕ ኣይኮነን ዳርጋ። ዝረብ ዝተዛረብና መወዳእታ ጌርኩማ። ብጣዕሚ ሰይጣን። ወሚና ካብ መወዳእታ ንገብራ እዚኣ። ጉዕ በሊዕኻ ናበይ ክዛረብ ሸቃ ሓወይ? ኣይዝረብን እዩ ዝበልዐ። እዋይ። እንታይ ሓሲብካ ትዛረብ? እንቃዕሪሩ ከምዛ ናይ ደርሆ ሸቃስ ማይ መሚዕጎ ከምዛ ናይ ደርሆ እንቃዕሪሩ። ይሪኦም እንዲ ዘለኹ ገጹ። ሸጡ ደሓን ኣሎ። እዚኣ ከምዚኣ ነይራ ዓርኩ። ሸጡ ሓወይ። ማይ ግን። ደሓን ናተይ ደሓን እዩ፣ ዝሕል በለ ናተይ ከዓ ሓቂ ዘረባ። ኣንዚዞሞ። ናቱ ክስታይ ገይሩ። ካብ ዓዲ ናተይ ስለ ዝቆረጽዎ። ኣምጺኣ ሂባቶም ከይትኸውን። ናይዛ መሳርሕትኻ እዩ። ሸቃ ሓወይ ሓንቲ መዳለውቲ መደብ ከኣ። ሓንቲ ራንች ዘይተለቅሓኒ። ኣጆኻ ኣሎ ጽናሕ ክንበካ ኢና። ክደፍር። ሓደ ጉዕ ድየ ትረፍካ ኣሎ። እዋ። ኣታ ዝራንች የወርተ ዕርዩ ወይስ? እዋ፣ የብለልካ። ባናና ከማን ይሓይሽ። የዝሕሎ ዶ? ባናና ቁሩብ የዝሕለልካ እዩ። ባናና ብላዕ ሸጣ። ባናና ሕሸካ ሸጣ ሓወይ። ኣብ ዒላ በርዕድ ኣሊኹ ሸቃ ዝበልዓስ። እንኳዕ ጉዕ በሊዕኻስ መደብ ዝምራሕ ኮይኑ። እቲ ስታር ናይዚ ምቁር ውድድር ሓደ ክስየም እዩ ማለት እዩ። እወ። ቅድሚ ሕጂ እውን ከምኡ ሓደ ጽቡቕ ሞመንት ረኺብና፣ ማለት ግዜ ረኺብና፣ ዝተወዳደሩ ተወዳደርቲ ኩሎም ብውልቀ። ኣኪብካ ኣብ ሓድሽ ዓመት ሓደ ህያብ ካብ ህድሞና ነባሪት ተዋሂብዎም ነይሩ። ውድድር ግን ኣይኮነትን ነይራ ሽዑ፣ ዕጫ መን ኣልዓለ እሞ እቲ በዓል ዕድል ዝኾነ ኸኣ መን ጽቡቕ ህያባት ወሰደ እዩ ነይሩ። ብሓፈሻ እቶም ተወዳደርቲ ዝነበሩ ኸኣ፣ ወላ በብመጠኑ ይኹን ደኣ እምበር ኣዝዩ ጽቡቕ ዝኾነ፣ ደስ ዝብል ንበዓል፣ ዝኾነ ነገር እንድዩ ደስ ዝብለካ፣ ወላ ንእሽተይ ነገር ትኹን ንበዓል ደስ ዝብለካ ህያባት ተሰሊሞም ከይዶም እዮም። ኤርምያስ ክደግመልካ እየ ካልኣይ መዓልቲ። እንታይ ግበሪ? ስቕ ኢለ ይዛረብ ዘለኹ። እዞም ካሜራማን ኣብ ገዛ ክሰምዓ ክንቡ ሕጂ ፍላሽ ፍላሽ ግበሪ። ሓዘን ኣቲኻ ክንዲ ዝነቢዕ ይፈልጥ እዚ። እዋ ሓወይ። ራኪ ተቀጽሊ። ሄርሚ ሓወይ። ክንዲ ዝበለላ ልዕሊ ነብሰይ በዲለ ይፈልጥ ኣይፈልጥ። ንቕረ በለላ ነብስኻ። ናይ መሳርሕትኹም ጉዕ ደኣ ዋላ ጥቑ ከማን ኣይትሓልፍ። ኣይሓልፍን። ተፈትፈተ። ሓቂ ዘረባ ኣበይ ኣየን ረኺብላቶ? እቲኣ እንዳ ረኺብላቶ? ኣይ፣ እንታ ናይ ባምያ። ባምያ? ባምያ ቆልዓ ድዩ ዝኸፍእ? መሪር ግን ኣይኮነን። ኣብ ባምያ ኣሕሊፉ ሰብ ጉዕ ቮላታ ክብል ሓቁ እዩ። እታ ዝወዲ? ኣሮን። ስምዓ፣ ስምዓ፣ እዚኣ ዕርያ። ቮላታ ክብል ሓቁ እዩ ዝወዲ። ኣብ 70ታት ዝጎይ ክብል? ኣብ 90ታት እምበር ጎዩ። ኣብ 90ታት፣ ልክዕ ኣብ 90ታት። ኣብዛ ናይ ሓምሊ ከይዱ ስዒርካኒ ነይሩ። እወ። ሓምሊ ከኣ ክነግረካ፣ ኣጀማምራ ይስዒርኒ። ኣነ ብዚ ነይረ ክነግረካ። ልክዕ ኣወራዳ ኣደያይባና ተሳዒርና። ሓዙ ኢለኩም፣ ስምዑ ሓወይ። ሓዙ ካብዚ ናብዚ ኣነ ይቐርብ። እ? ካብዚኣ ናብዚኣስ ኣነ ይቐርብ። ሓፂር። ነዊሕ ኢኻ። ኣነ ኣብዚኣ ጸኒሐ። ቦታ መንገዲ። ኣብታ ሓምሊ፣ ኣብታ ሓምሊ ኾነ ኣዘንጊዑኒ ይገርመካ። ኣዘንጊዑካ። ደይደግሙና፣ እዛ ሓምሊ ንድገማ ሽቃ ሓወይ። እ? እዛ ሓምሊ ንድገማ። ኣብታ ናይ ዕውታት ዕውት። ጸባ ምስ ሓለፍካ። የድግሙኻ፣ ዝሓወይ። ጽቡቕ፣ ጽቡቕ። ስለዚ ፍትዋት ህድሞና ነባሪት ምቁር ውድድር ከምዚ ክትከታተልዎ ዝወዓልኩም፣ ነዞም ፍትዋት ዝኾኑ ስነ ጥበባውያን ኣሕዋትና ሚካኤለ ሸጡ ከምኡ ድማ ኤርምያስ ሸቃ፣ ዘካየድናዮ ኣዝዩ ባህ ዘብል ንኹሉ እቲ ድሕረ ባይትኦም ኩሉ እኮ ጎርጊርና እንተዘይበለ ገለ ገለ ተንኪፉ ፈቲሹ ጎኒ ጎኒ ድማ ኣዛናዪ ዝኾነ ዕላላትን እቲ ዝጸንሐ ጸወታታትን ኣብዚ ብሓቂ። ተዛዚሙ ኣሎ። ስለዚ ዕዉት ናይዚ ውድድር ሕጂ ቀዳማይ ኮይኑ ዝተዓወተ ክንሽልም ስለ ዝኾና ድሕሪ እዚ ሓጻር መሰጋገሪ ምሳና ጽንሑ። ደጊምና ተመሊስና ኣለና። ዕዉት ናይዚ ውድድር፣ ደጊምና ደጋጊምና ብስም ተኸታተልቲ ህድሞና ነባሪት ኣብ ውሽጢ ሃገርን ኣብ ወጻእን ዝርከቡ ኣዚና ነመስግነኩም። ማይክ ሓወይ ከምኡ ድማ ኤርምያስ ሓወይ ክብረት ሃበልና። ብሓቂ። ኣዚና ኣብዚ ቦታ ብምርካብኩም እዚ፣ ማለት ዝጋነን ኣይኮነን። ንእሽተይ ነገር ክብለና መምለሲ ገዛ እንተዘይኮይኑስ እቲ ክብሪ ንስኹም ኣብዚ ምሳና ዝወዓልኩሞ እዩ እቲ ዝለዓለ ብገንዘብ ዘይትመን ከምዚ ክንስሕቆ ዝወዓልና። ብሓቂ። ስለዚ ኣዚና ነመስግን ብስም ኩሎም ተኸታተልቲ። ኣቐዲመ ኣነ፣ ብልቢ የመስግነኩም። ክብረት ሃበለይ፣ የቐንየለይ። ናይ ብሓቂ። ቀረጽቲ ካሜራማን ነዚ ስራሕ ክቐርጹ ዝወዓሉ ኣዚና ነመስግኖም። ቢንያም ቤንጆ፣ ካሜራማን ሻም፣ ከምኡ ድማ ካሜራማን ሶሎ። ሶሎ ቲ፣ ሶሎ። ሰኒ። ሶሎ ቲ፣ ኦ። ኣካያዲ ስራሕ ኣወሃሃድቲ ኩሎም ነዚ ቀረብ ዝገበረልና ከኣ ሙሴ ለኪያ ኣዚና ነመስግኖም። ስለዚ ዕዉት ናይዚ ውድድር ራሄል ሓፍተይ። ዕዉት ናይዚ ውድድር ሎማዓንቲ ክንገብሮ ዝወዓልና፣ ብ87.5 እወ። ነጥቢ ቀዳማይ ኮይኑ ተዓዊቱ እቲ ዕዉት ማለት እዩ። እወ። እቲ ካልኣይ ኮይኑ ዝተዓወተ ከኣ፣ ካልኣይ ኮይኑ ዝወጸ ከኣ ብ85። ናይ 2.5 ፍልልይ። እወ። 2.5። ስለዚ ዕዉት ናይዚ ውድድር ማይክ ሚካኤለ ሚካኤል ኣብርሃም ሸጡ ኮይኑለ። ሚካ ሓወይ እንቋዕ ሓጎሰካ። ማይክ ሓወይ። እንቋዕ ሓጎሰካ፣ እንቋዕ ሓጎሰካ። ሓጎሰካ። ሸጡ ሓወይ። ንዓ ሃቦ። ንዓ ሃቦ። በቃ ተሓጒስካ። 2.5 ነጥቢ ወላ እታ ሰልዲ? ስለ ዝተጠቐሰስ ዋላ ተሃብናዮስ ዋላ ሓንቲ። ኩሉ ሓደ እዩ። እዚ እንዲ ተባሂሉ ስለ ዝኾነ ንማይክ ኣረክብለይ። ሚካ ሓወይ፣ እዚኤን፣ ናትካ ስልማት ቀዳማይ Thank you, thank you። ስልማት እየን። ቀሊልና። እንቋዕ ሓጎሰካ። እዚኣ ኸኣ ካልኣይ ዝወጸ እውን ጥራይ ኢዱ ኣይንሰድድን ኢና። ህድሞና ነባሪት ክንድቲ፣ ኣኽቢርኩም ዝመጻኹምና እኳ ኣይኹን፣ ንዓኹም ይበቅዕ ዝበልናዮ ንእሽተይ ነገር ከኣ ኣብዚኣ ንኻልኣይ፣ ዕዉት ከኣ ናይ 2000 ናቕፋ ስልማት ኣብዚኣ ገይራ ኣላ። የቐንየልና፣ ክብረት ሃበልና። ልዕሊ እቲ ዝገበርኩሞ ነገር የለን እሞ ኩሉ ግዜ ክትከብሩ ንበሩልና ኢና ንብል። የቐንየልና። ንሕና እውን ስለቲ ኣኽቢርኩም ዝሃብኩምና፣ የቐንየለይ ራሄለይ። ኤርሚ ሓወይ። የቐንየልና። ካልኣይ ዕዉት ኮይነ ኣለኹ። ኣብ ዝመጽእ ከኣኒ ካብዚ ብላዕሊ ጽዒረ፣ ተማዊተ፣ ትሬኒንግ ገይረ፣ ሳልሳይ ወጺአ ከሐጉሶም ተስፋ እገብር። ጽቡቕ ሰላጣን ገለን በሊዐ። ሳልሳይ ወጺአ ኢኻ። ጽቡቕ ሳልሳይ ወጺአ ከሐጉሶም። ሳልሳይ ወጺአ። ኣብዚኣ ጽንሑና፣ ኣብዛ ኣብዛ ውድድር። ከይትትስኡ። ኣብዛ ህድሞና ነባሪት፣ ኣብኣ ጽንሑና። መጽእ። ጽቡቕ፣ የቐንየልና ሸቃ ሓወይ። ብተወሳኺ ኸኣ ናይዚ፣ ኣብዚ ዝጸናሕኩሞ ውድድር፣ ህድሞና ነባሪት ከም ንእሽተይ ህያብ ንዓኹም ዘይበቅዕ ህያብ ፍሬም የዕብያ ስእልኹም ከም ህያብ ትህበኩም እያ። ዝሓለፈት ተወዳደርቲ እኮ ተዓዘብትና ተኸታቲሎሞ ነይሮም እቲ ፍሬም። ከምኡ ድማ ንዓኹም ናይዚ መጺኹምና ምሳና ዝወዓልኩም ክብሪ የቐንየልና እንዳበለት ህድሞና ነባሪት ከተረክበኩም እያ ኣብ ቀረባ መዓልታት ማለት እዩ። ጽቡቕ። ቅድሚ ምዝዛምና ኣብ መወዳእታ ተመሓላልፎ መልእኽቲ እንተሎ ብኣኹም ክንዓጹ። ክብረት ሃበልና ፍቱዋትን ክቡራትን ተኸታተልቲ ከኣ ስለ ምክታልኩም ኣዚና ነመስግን። ብሓቂ። ንዝሃብኩምና ነዊሕ ሸፈነ ናይ ግዜ ብልቢ ኣዚና ነመስግን። ምስ እዞም ኩሎም ስነ ጥበባውያን ኣሕዋት። ሕራይ፣ ሕራይ። ብዕዉት ስለ እወ። ኣብ ብሸጡ ኩዕሾ ምሽ ክንጅምር። ማን ኦፍ ዘ ማች ገለ እዩ ሸቃ ኣሕዋት። እወ። ብኸምኡ እዩ። ሓቂ ሓይሽ እቲ ዝዓበየ ሽልማት እቲ ኣኽቢሩ ሰብ ዝዕድመካ እዩ። ብዓብዩ ምስ ሰዓብትኻ፣ ምስ ቲፎዞኻ፣ ምስ ደጋፊኻ ስለ ዘራኸበካ እቲ ዝዓበየ ሽልማት እዩ። ካብ ኩሉ ደስ ዝበለትኒ እዛ ድሒሮም ዝበልዋ ናይ ፍሬም ስእሊ ኣዕቢኻ ህያብ ኣብ ገለ ገለ እንዳተዋሰእቲ ገዛ ርእየያ እየ። ገንዘብ ተወዳኣይ እዩ፣ እቲ ፍሬም ግን ነባራይ እዩ። ሓቃ እያ እዛ ህድሞና፣ ህድሞና ነባሪት ኮይና ክትነብር ናይ ብሓቂ። የቐንየልና፣ የቐንየልና፣ የቐንየልና ኤርምያስ ሓወይ። የቐንየልና፣ ክብረት ሃበልና። ሸጣ ሓወይ። ሸጣ ሓወይ፣ ተመሓላልፎ መልእኽቲ ኣሎ ንተኸታተልቲ ብኣኻ ክንዓጹ። ብዝኾነ እኳ ኩሉ ኢልኩሞ እንዲኹም፣ ኩሉ ዘረባ ዳርጋ ተወዲኡ እዩ። ማለተይ ከም ዝበሎ ሸቃ እዩ። ቀንዲ እንታይ እዩ? ገንዘብ ጠፋኢ እዩ። ከም ዝኾነ ነገራት ግን ፍሬም ይኹን ካልእ ዓይነት ዝኾነ ጊፍት ምሻሎ ምስ ክብርኻ ትኸይድ ነገራት ምሻሎ። ማለተይ ሰብ ኣብ ክብሪ እዩ ዝነብር። ዋላ ተወራራሲ ነባሪ ነገር ሲ ከምኡ እዩ። ናይ ብሓቂ። ተበጊሱ ዘሎ ምብጋስ ሲ ዝበለጸ ነገር እዩ። ነቲ ዝመጽእ ኣርቲስት ኣብዚ ብብዝሒ ዝመጽእ ዘሎ ከምኡ ጌርካ ጽቡቕ ነገራት ክብሪ ክትቦ ከለኻ ዝበለጸ ነገር ማለት እዩ። እወ። ሕጂ ዋላ ዝሓለፈ ዝገበርኩሞ ተን ገለ ሽልማት ሲ ብጣዕሚ ባህ ኢለናኒ ማለት እየን። ጥዒመን ከዓ ስለ ዘይፈልጥ። ተመንሲ፣ እዎ። ኣይ፣ ንዓኹም ዘይበቕዓ ኣዝየን ንኣሽቱ ነገራት እየን። ጥዒመን ኣይፈልጥን ብዙሕ። ኣብቲ ኣርት ከዓ ኣይጸንሓን ተሪኢኹመን። እወ፣ ሕጂ እዩ ዝብገስ ዘሎ። እወ፣ እወ። እወ፣ ባህ ብለካ ማለት እየ። ምሽ ብሓቂ። ከምዚ፣ እንታይ ሪያሊቲ ሓቂ ክህልወና ኣለዎ። እወ። ከምዚ ብትኽክል። ትመጺኻ ብዙሕ መድረኽ ሰጊርካ። ኣብ ዝኾነ ትኸይድ ሲ፣ ዋላ ንኣሽቱ ቆልዑት ትፈልጦም ገለ ትኸይድ ገለ ኣብ ስፖርት ገለ ባስኬት ድዩ ቮሊቦል ገለ ሽልማት ናቶም ዝኾነ ነገራት ትርኢ። ክብር። መዳልያታት። ሽዑ፣ እወ፣ ዓቢ ነገር። ፋሕ ኣቢሎም ወፀንሑ። ኣነ እኮ ሓንቲ ቁርብቲ ኣላትኒ፣ እታ ናይ ሬማ ኣወርድ ፍሬም ኣላትኒ። ናይ ኣሜሪካ ተዓወትክዋ። ንዓ እናረኣኹ ቁርብቲ ከምዚኣ ለወጥ ክወፅእ ከለኹ ካብ ገዛ ክኣቱ ከለኹ ቁርብቲ ይዝከር እየ። ምሽ ከምዚ ገለ ዓወት ገለ እወ፣ እወ። ማለተይ ደፋእካ። ሓይሊ ይህበካ እዩ። ንላዕሊ ብዝያዳ ዝሰርሑ ኣለዉ። ዓበይቲ ኣያታትና ኣለዉ። ገለ ክብሪ ዘለዎም ምሽ ከምዚ ብቐዳማይ ክወሃቡ ምስ ረኣኹም ኣነ እዚ ናይ ህድሞና ኢንተርቴይንመንት መደብ ዝነበረ ብጣዕሚ ባህ ኢሉኒ። ማለት እንታይ እዩ? እሶም ክወሃቡ ክትሪኦም ከለኻ ምሽ ከምዚ ክብሪ ትረክብ ክትክእል ብሓቂ። ክትርኢ ከለኻስ ክብሪ ኣለዎ። ዋላ እቲ ሰብ ከዓ ብኸምኡ ዝገልጾ ነገራት ኣሎ። ብሓቂ። ሕጂ ባህ ስለ ዝበካስ ሎሚ ንዕኦም ጽባሕ እውን ናባና እዩ ናይስ። ኢልካ ኢኻ ሓይሊ ትገብር። ብክሎስ ዝበለጸ ነገር እዩ። ናይ ብሓቂ። እዚ ንዓኹም ዘይበቅዕ ንእሽተይ ነገር እዩ ሸጣ ሓወይ። ብዙሕ ስራሕ ኢኻ ኣዝዩ ኣፍሪኻ ውሑድ ዘለኻ ነገር። ኣጆኻ ሸጣ ሓወይ፣ ዕድመን ጥዕናን ንዓኻ። ሓወይ። የቐንየልና። መዳልያ ኣይኮነን ዋላ ክንዲ መኽደን ፊስቶ ዝኸውን መዳልያ ከማን ክስርሓሉ ይግብኣኩም እዩ። ናይ ብሓቂ። ናይ ብሓቂ። የቐንየልና ሸጢተይ። ክብረት ሃበልና ማዕረይ፣ እንቋዕ ሓጎሰካ። ኤርሚ ሓወይ። ኣብ ጸጽቡቑ የራኽበና። ኣሜን። ኣብ ጎጉዕ የራኽበና። ዋላ ተትገብሩልና ምሳዕሳዕና እሞ ምዛሐልና። ይግባእ ነይሩ እዩ። የቐንየልና። ከም ኣይለየ ጸኒሐ ባዕለይ ንባዕለየ ኣብኣ እየ ጸኒሐኪ ጸኒዐ ቃለይ።